ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። እሞ ክቡራት ተኸታተልቲ ህዝቦና ነባሪት፣ ሕጂ እውን ከምታ ቆጸራና ንሕና መጺና፣ ንስኹም ከኣ ጸኒሕኩምና ትኾኑ። ከመይ ቀኒኹም? ብፍላይ በቲ ትህቡና ርእይቶን በቲ ትጽሕፍዎ ኮሜንትስን በቲ ትድውልዎ ቴሌፎናት ናባናን ንዓና ምቖት እዩ። ንዓና ዝያዳ ንቕድሚት ክወስደና ዝኽእል ሓባሪ ስለ ዝኾነ ተተባቢዕና ንሕና ንኸይድ ኣለና። ኣባና ከም ልምዲ እዚ ባህሊ ህዝባዊ ግንባር እዩ። ብዝወዓልካዮን ብዝገበርካዮን ዘይምዝራብ ኣብ እዋኑ ጽቡቕ ባህሊ እዩ ነይሩ። ኣነ ኣንነት ብኡ ሪኦ ስለ ዝነበረ ተጋዳላይ ነቲ ክንድምባ ዝገበሮ ክንዲ እዚኣ ገይሩ እውን ካብ ኣፉ ክትመልቆ ኣይደልን እዩ። ሎሚ ግን ግዜኡ ኮይኑ ክሳብ መዓስ ትም ክንብል? እዛ ናጽነት በየናይ ዋጋ እያ መጽያ? ክንዲ ምንታይ ጸበባ እዮም ኣሕሊፎም ሰብ ውዕለት? በየን ገይሮም እዮም ሃገር ኣምጺኦማ? እዚ ዘሎ ወለዶና ክሰምዕን ክቕበሎን ክወርሶን እንድሕር ኮይኑ እቲ ትም ይኣኽለና ኢና ንብሎም ዘለና ነዞም ሰብ ውዕለት። በቲ ትህቡና ዘለኹም ርእይቶ ተተባቢዕና ከኣኒ ጉዕዞና ክንቅጽል መብጽዓ ኣቲና ኢና። ሓንሳብ ከምታ ቆጸራና ከኣ ምስ ገዲም ተጋዳላይ ፍረዝጊ ኣርኣያ ማንዲብል ናይ ትማል ሓደ ካብ ቀያሕቲ ዕምባባ ሰሓርቲ፣ ሕጂ ከኣ ሓደ ካብቶም ናጽነት ከቀላጥፉ ዝተወልዱ ውፉያት መንእሰያትን ተጋደልትን ብምዃኑ፣ ብምሉኡ ውዕለቱን ጉዕዞ ናጽነትን ከዘንትወልና ደሊናዮ። ኣነ ከኣ ሓደ ካብቶም ብታሪኽ ፍረዝጊ ኣርኣያ ማንዲብል ዝቐንኡ ቀይሕ ዕምባባ ብምንባረይ፣ ኩሉ እቲ ኣነ ብዕላል ዝሰምዖ ዝነበርኩ ናብዚ ወለዶ እዚ ክሓልፍ ትምኒተይ ብምዃኑ እዩ ንፍረዝጊ ትንፋስ ከሊኦ የቐንየ። እሱ ከኣ ከምቲ ሓንሳብ ቃል ዝኣተዋ እንሆ ሕጂ እውን መጺኡ። ማንዲብል እንቋዕ ደሓን መጻኻ። ሕጂ እውን እንቋዕ ደሓን ጸናሕኩም። ከመይ ቀኒኹም ከኣ ኩልኹም፣ ኩልኹም ኣባላት? እስከ ብቐዳማይ ኩሉ ጉዕዞ ንሳሕልን ምዝላቕን ሓሊፍናዮስ፣ እቲ ትህንጠየሉ ዝነበርካ በጺሕካዮ። እቲ ዕድመ ገና ካብ 16 ብዙሕ ኣይረሓቐን። እቲ ወኒ ግን ናይ ወዲ 40 እዩ። እቲ ትጽቢት ከኣ በጺሕካዮ ኣለኻ። በጺሕካዮ ዘይኮንካ ከኣ ካብ ኣሪኻ ትታኾሰሉ ዝነበርካ ብረታት ወጺኻስ ድሮ ምስ ንጥፈትካን ዋዒኻን መድፋዓጂ ብሬን ኢኻ ኮንካ። እስከ ኣብታ ቆጋይ ዝኸድኩምላ ክትኣትውዋ ከለኹም እንታይ እዩ ነይሩ እቲ ዕላማ? መን እዮም ከ ብህይወት ክህልዉ ዶ ኾኑ? እቶም ከምዚ ጌርካ ኢኻ ትጋደል ኢሎም ዘርኣዩኻ ብህይወት ተሃልዮም ጽቡቕ እዩ። ነታ ዝምነይዋ ናጽነት ኣርኪቦምላ ኣለዉ ማለት እዩ። እንተ ዘይሃልዮም ከኣኒ እኒኻ እንዶ ፍሬዝጊ ክንዲ ኩሉ ብህይወት ከተዘንቱ ትኽእል። እስከ ናይ ቆጋይ ነዕልል። መቸም ማለትሲ እቲ ኣነ ምባል ዳርጋ መፈወዚ እንዲኻ ክትገብረኒ ደሊኻ እንጂ ውሽጢ ኣቲኻ እኳ ገለገሊኡ ኣሰክፍ ኣብለካ እዩ። ምኽንያቱ ኩሉ ተጋዳላይ ምናልባት ዝዛረቦ ዘለኹ ውክልና ክኸውን ይኽእል፣ ግን ተጋዳላይ ኩልኹም እዩ ነይሩ፣ ውፉይ እዩ ነይሩ። ከም ኣብነትሲ ኣብዛ ናይ ቆጋይ ዝነበረት መጥቃዕቲ ኣብኡ ዝተረኣየ ናይ ነብሲ ወከፍ ተጋዳላይ ናይ ገዛእ ርእሱ ተበግሶ፣ ናይ ገዛእ ርእሱ ኣካያይዳ፣ ናይ ገዛእ ርእሱ ነቲ ናጽነት ምቅልጣፍ ዝገብሮ ዝነበረ ሓንቲ ክነግረካስ፣ እዚ በዓል ቆጋይ ቀልሃመት ከምኡ ኢልካ ማለት እዩ። ኩሉ እዚ ተኣሽሙ እንታይ ነይርዎ? ንሻድሻይ ወራር መዳለዊ ወይ ድማ መበገሲ ተባሂሉ ኣብኡ እንኮላይ መዓት ኣፅዋር እዩ ነይሩ። ቃንጫ ዝመስል ብረታት በቃ። ናይ ደርጊ። ናይ ደርጊ። ኣብኡ ዝፀንሓና ካላሽናትን ብሬናትን ሲ በቃ እንድዒ መስመስ እዩ ድብል ብረትካ ሰሰንዲኻ ንዑ ሓዚ ድመፀካ። ሕጊ ግን ኣላታ ናይታ ውድብ። እታ ቁፅሪ ብረትካ ምሳኻ ኣብዛ ሕቆኻ እያ። ምስታ ኦርኒካ። ምስታ ኦርኒካ። ሕጂ ንሃርፎ ግን ኣብዛ ኹናት ክንኣቱ ከለና ሕጂ ንዕኡ ቅድሚ ሻድሻይ ወራር ንፀላኢ ምብርባር ዝዓይነቱ እዩ እቲ ተኣሽሙ። ቅድሚ እሱ ምብጋሱሲ ከም ድብገስ ተዳሊና ወዲእና ስለ ዘለና ህዝባዊ ግንባር ክብገስ ኣለዎ። ምክንያቱ ምድላዋት እንተነዊሑ ምስቲ ዘለና ትሕዝቶ ቁሩብ ምድንጓይ ካልእ ናይ ባጀት ሽግራት፣ ናይ ኣፅዋር ሽግራት ክመፅእ ስለ ዝኽእል ተባሂሉ እዩ ብሰሜናዊ ምብራቕ ሳሕልን ኣብኡ ናይ መጥቃዕቲ ጉዳይ ተወሲዱ። ኣብዚ ንኣትወልካ ከሕፅረልካ። እቲ ኲናት ካብ ጎቦ ናብ ጎቦ እዩ። ብለይቲ ኣርባዕተ ወጠለን ንኸውን ኢና ኣቲና። ኣቲና ክስታይ ምስ ገበርናዮ ሕጂ ንብረት ኣብዚ ከም ዘሎ ውድብ ክትጥቀም ምዃና ተረዲእና ስለ ዘሎ ፉፉፍ እዩ ድብል እቲ ተጋዳላይ። ኩሉ እዩ ድጎይ። ኣቲና ንተሓዝ ሒዝና። እዚኣ ቦጦሎን ድያ? ኣርባዕተ ቦጦሎን እየን። ቦጦሎን 75፣ ቦጦሎን 73፣ ቦጦሎኒ 1 58፣ ቦጦሎኒ 1 77። ኣርባዕተ ቦጦሎኒ ኢና። ነብሲ ወከፈን እወ። ፋሕ ዝበላ እየን፣ ተተጨራሪመን ዝቖማ እየን፣ ተኣሽሙ ማለት እዩ። ሽዕኡ 50 ሰባት ዶ ገለ ዶ ብረታት ነይሩ ተኣሽሙ ሒዝናያ ዝኣተና መድፍዕን ገለመለን ጌርና ነዚ ቦታ ተቋፃፂርና ኮታ፣ ናብቲ ጎቦ ፋሕ ኢሉ ገሊኡ ናብቲ ዝባን ኮይኑ እዩ ይብል ኣብቲ ጎቦ ፋሕፋሕ ኣቢልና ናይ ፀላኢ። ተቋፃፂርናዮ። ተቋፃፂርናዮ ኮይና እቲ መዓስከር። ተቋፃፂርናዮ። ካብቲ ናብቲ ሕጂ መኪና ተመላለስ ነይራ፣ ካብዚ ናብዚ ገለ ተኣሽሙ ትመልስ ኣቑሑት፣ ካብታ ናይ ፀላኢ ማለት እዩ። ዳሕራይ እቲ ጎቦ መውፅኢ ስለ ዘይብሉ ብኩይኑ ከዓ ፀላኢ ስለ ዘሎ ካብ መስሓሊት ንኔው ፀላኢ ኣለዎ። ክትወፅእ ሕጂ ሕሉፍ ሓሊፉ እቲ ክልተ ኣፉ ተረዲኻን ዝነበረ ብረት ረሽራሽ ብገመል ተጋዳላይ ከምዚ እንዳገበረ ይውፅእዎ። ኣብዚ ግን ኣብዚ መስርሕ እዚ ግን ኣብቲ ኲናት ሓደ ነገር ይፍጠር። እንታይ ዝፍጠር ሕጂ? ቡምባታት ኣገዳሲ ናይ 81 82 ሞርታራት፣ ናይ 120 ሞርታር፣ ናይ መድፍእ 120 ገለ ዘለዎ ተኣሽሙ ዝፀዓነት መኪና ከመይ ዝበለት ኦራል ባል ይብል በቲ ቅድሚት። ሃሪሞማ ማለት እዩ። ኣብቲ ኲናት ተሃሪሙስ ተኣሽሙ ኸውን። ኣታ፣ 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 ንብረት ውድብ ጠፍአ፣ ንብረት ውድብ ጠፍአ፣ ንብረት ውድብ ጠፍአ ምስ ተባሃለ ሽዑ፣ ሕጂ ንብረት ውድብ ኣብ ኢድካ ዘሎ ናይ ፀላኢ ንብረትካ እዩ። ንብረት ውድብ ከምኡ እዩ። ዋላ ተዓጢቕዎ ዘሎ ፀላኢ ፀላኢ ናትካ እዩ። ናይ ውድብ ካበይ ኣምፂኻ ደኣ ተኣሽሙ ደ ካብኡ ኢኻ ጌርካ ትገብር። እወ፣ ከነሕድጎ ኢና ማለት እዩ። ተዓዲጉ ከም ዝመፅእ ወረ ቆቁርቡ ከም ዝመፅእ ድሓር ኢና ፈሊጥና እምበር ንሕናሲ ገና ምስኡ ከሎስ ንብረት ውድብ ጠፍአ። ንብረት ውድብ እዩ። ብኸምኡ እዩ ዝምዝገብ። ኣብ ሓንጎል ተጋዳላይ፣ ኣብ ርእሲ ተጋዳላይ፣ ኣብ ኣእምሮኡ ሲ ንብረት ተጋዳላይ። እንታይ እየን ዓጢቐን ዘለዋ እዝን እዝን በሉ ከይተሃርምዎ። ከይተሃርምዎ። ንብረት ውድብ እዩ። እወ። ሽዑኡ ተጓየ ኸውን። እዛ ኩላ ተጋዳላይ ፍንው ትብል ትመፅእ። ናብቲ ተኣሽሙ ማለት እዩ። ሆ፣ ሆ እብል ሕጂ። ሕጂ ሰሎሙን ዝበሃል መተዓልምተ እዩ ትወዲ። ናይ ስለያ እዩ። መተዓልምተ እዩ። ሰሎሙን ዝበሃል ክፅብቕ መዓት እዩ። ዕምባባ መሰል ወዲ መንእሰይ ፍልፍል እዩ ዝብል ክጎይ መዓት እዩ። ሆ! ጠፍአ፣ ንብረት ጠፍአ፣ ንብረት ውድብ ጠፍአ። ዋ! ሰዘሊልካ። ፍር! ኣነ ንሱን። ዋ። እታ ዝባና ንኣቱ። ሕጂ ኣብታ ትትኮስ ዘላ? በቃ። ዋ፣ ንብረት፣ ዋ፣ ጠፍእ እንዲ ዘሎ ንብረት ውድብ። ካብኡ እንዳመዛዕካ ምስ ሓዊ ተቐዳዲምካስ ከተውፅኦ ኣለካ። ግን ሓዊ ናይ ቀሸም ወይ ሓዊ ናይ ምሖፅ ወይ ገለመለ ኣይኮነን። ሓዊ ናይ ሓፂን እዩ። ሓዊ ናይ ቡምባ እዩ። ናይ ቡምባ እዩ። ሽዑ ግን ኣእምሮኻ ናይ ንብረት ውድብ ምድሓን እምበሪ፣ ንስኻ ኩሉ ግዜ ንውድብ ዝኸውን ንብረት ሒዝካ እንተኸድካስ እሱ እዩ። ድሕሪ ንብረት እቲ ውሕስነትካስ መስዋእቲ እዩ። መስዋእቲ እዩ ውሕስነትካ። ዋሕስካ ኩሉ ግዜ መስዋእቲ። ኮይኑስ መስዋእቲ። በቃ ዋሕስካ ዝተቐዳማይ ዋሕስካ መስዋእቲ እዩ። ሰሲሕብካ ናብዚ። እዛ ኩላ ሰብ፣ ሽዑ ወዲ መገስ ነይሩ፣ መርሓ ኢለ፣ ከመይ ዝበለ መርሓ ናይ ቀደም ኮማንድስ ዝነበረ እዩ። ፈልጥ ይኹን ወታደራዊ ተኣሽሙ ኣካይዳን ሳይንስ ዝተማህረ ናይ ወታደር ተኣሽሙ እዩ። ሽጉጥ ውፅኡ ብስዋኣት፣ ብስዋኣት ትብል። ሰንድዎ ጥራይ ኢልካ እዩ ነዚ ቡምባ ከዓ ንሕና። ሰንድዎ ኢሉ። ኣታ ደቂ ውረዱ እየ ዝብለኩም ዘለኹ። ውረዱ ኣእጋርኩም በዚ ገይረ ከምሽሩ። ብስዋኣት እየ ዝብለኩም ዘለኹ። ድሮ እቲ ቡምባታት ብፍላይ ንምብራቕ ገፁ ቡሕ፣ ቡሕ ይድብል ትም ኢሉ። ገና ኣብቲ ልዕሊኣ ከሎ። ኣብቲ ልዕሊ ንምንዛዕ ኣለና ሕጂ ንሕና። ንምንዛዕ በቃ ትም ኢልና ነውርድ። ንታሕቲ ኢኻ ተውርዶ። ከም ኣይሉ ሽዑ ወዲ መንግስት ቅርብ ኢሉ፣ "ትወርዱ ዲኹም ኣይትወርዱን ከየጥፍኣኩም" ኢሉ ቅርብ ምሰለ፣ ኩላ ብሓይሊ ናይ ትእዛዝ ማለት እዩ። ክትወርድ ኩላ ውርድ ክትብል ኮላ ሰሎሙን ናይ መወዳእታ ክወርድ ከምዚኣ ክብል ከሎ እታ ደይ ትርስዓኒ ልክዕ ከምቲ ቡምባ እታ ነብሱ በቲ ቡምባታት ፍንጥሕ። ሒዝዎ ከይዱ እቲ ቡምባ ማለት እዩ። ኣይቀበርና ኣይበልና ተዘርዚሩ በቃ የለን ተነፊኡ ከሎ። ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ ኧረ ብዳሚኡ ዋሕስ ፍቕርና ሰብ ዓቕሚ ይብሉን ክፈላልየና። ነዚ ስርሒት እዚ ጌርኩም ሰሎሙን ከፊልኩም እቲ መስዋእቲ ካብዛ መኪና እዚኣስ ሳላ እቲ ኩሉ ዝፈልጥ ኣዛዚ ሓይልስ ድሒንኩም ኢኹም። መዓስ ዓመተ ምህረት እዩ? መጀመርታ ሰሎሙን ወዲ መን እዩ እንታይ እዩ ካብ ምባል ወዲ ቅብሌቓት ኣዲኡ ከዓ ሻዕብያ እንተበልና ዶ ብኡ እንተደምደምናዮ እቲ ዝበለፀ። እሱ ደኣ እሱ እንዲ እቲ ሓደ እቲ ሓበንን እቲ ዋጋ ናፅነትን እኮ በዚ እዩ። ሎሚ ግን ሎሚ እየ ዝብለካ ኣብዚ ዘለናዮ ኮይናስ ሰሎሙን ዚ ኣበይ እሞ ተፈሊጡ? ንሰሎሙን ዝወለደት ሰበይትስ ኣብ ዓዲ ኩስቶ ኣላ ኢሎም ኸ ዋንጊኻ እምበር ትኸይድ። ብንጉኡ ምኸትኩ። ዛንታ ሰሎሙን እምበር መዘንተኻ ኣላ። እዚ እኮ ሎሚ ዘዋናውነካ ነዚ ንፈልጥ ነርና እቶ ንኸውን ዚ እቶም ዝተርፉስ ናይቶም ዝተረፉ ኩሉ ነገር ሒዞም ክኸዱ። መጀመርታ ግን ንስኻ ኢኻ ነብስኻ ከተላሊ። ስለምንታይ? ንስኻ ኢኻ ክትቅድሞም ስለ ትደሊ። እወ። ስለዚ መጀመርታ ኣብታ ፍቕዲ መን ምስ ተሰራዕካ? ሃብቶም። ስለምንታይ? ኣነ ክሓልፍ ስለ ዝኾንኩ ቅድሜኹም ሲ ክስቶ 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 ወዲ ክስቶ በሃል ኣብዛ ዓዲ ምበልካ ግን ኣይኮነን። ከምኡ ዝበሃል ነገር ኣይሰርሕን እዩ። ምኽንያቱ እታ ትተርፍ ሓንቲ ትፈልጣ እስኻ ወይ ኣነ ዝፈልጣ እንታይ እያ? ናጽነት እያ። ምኽንያቱ ናጽነት ደይ ትተርፍ ነባሪት ምዃና ክትመጽእ ምዃና ሙሉእ ንሙሉእ ምትእምማን እዩ። ስለዚ ሰሎሙን ከዓ በዚ እንድሕር ወሲድናዮ ሰሎሙን ቀይሕ ለማሽ ጸጉሪ ርእሱ ቂሕ ዝበለት ጨጉሩ ናብ ከምዚ ናብ ወርቃዊ ገለ ዓይነት ተኣሽሙ ዝኾነ ኣካላቱ ማለት ሙሉእነት ናይ ቅጥኒ ዝተሓወሶ እኹል ተኣሽሙ ማለት እዩ። ኣመላምላ ጽቡቕ ኣቃውማ ነብሲ ዘለዎ እዩ። ሕጂ ሓደ ቁልጡፍ እዩ፣ ኣብ ስፒድ ብጣዕሚ ቁልጡፍ እዩ። ስለዚ እዚ ኣብ 1982 ወርሒ 2 ወየን ካብ ድሮ ሻድሻይ ወራር ኮይኑስ ደንጉይኩም ኢኹም ትነዋንውዎ ዘለኹም። ነዋኑ ኢና ዘለና። ብርቱዕ ሕማም ካብ ሞት ነይሓልፍ ዝዓይነቱ እዩ። ዘይካርጀና ዘይካርጀና ዝዓይነቱ እዩ እቲ ስጉምቲ ናይ ቆጓይ ዘሎ። በቃ እታ ድሮ ሻድሻይ ወራር ካብኣሲ ንሂርና ናበይ ንኸይድ ኣለና? ኣብኣ ኮለና ጠጠው መጠው የለን። ትኽ ኢልና መፂናስ ቁሩብ ትለይ ብከረን መፂኡ ነቲ ደይወፀ ንብረት ገና ደይጋዕዘ ገለመልታት ብከረን ወፂኡ ኣብ ገንፈሎም ውግእ ጀሚርልና። ግደፍዎ እቲ ውግእ ተባሂሉ ኣብኡ ከለኻ ንናቕፋ ማለት እዩ። እዚ መገዲ ክትከይድ ከለኻ ንቅልጣፈ ምኽንያቱ ብሰራዊት ናህና ደይብሉ ሳልሳይ ግንባር ኣትዩ ስለ ዘሎ ጸላኢ ናቕፋ ናቕፋ ትረኣየኒ ኣላ እንዳበለ ሳልሳይ ግንባር ካብ ታባ ውፍያት ንኔው ዘሎ ብምሉኡ ቁሩብ ትለይ ንበዓል ኣንደብ ገጻ እያ ኺድ ትብል እምበር ካብኡ ንኔው ዘሎ ብምሉኡ እዚ በዓል ሳልፈር ኢልካ በዓል ቅድሚኡ ተታሒዙ ዘይፈልጥ ዘይነበረ ነጻ ነጻ ቦታ እዩ። ጸኒሑ ኣብ ሓሙሻይ ወራር ጥራይ ንኔው ወገን ውግእ ተኻይዱሉ ነይሩ። ስጋብ በዓል ደብዓት እዚ በዓል እበር ገለመለ ማለት እዩ። ከምኡ ስለ ዝኾነ ክንጎይ ኣለና። ስለዚ ብዝተኻእለ መጠን መካይን ሩብዓን ሰባ መፅየን ሩብዓን ሰባ መፅየን እቲ ዝኸፍአ ግን እንታይ ኣለካ? ለይቲ ክትጓዓዝ ኮለኻ ሽዑኡ ተለሚዱ ዝነበረ ናይ ለይቲ ነይረን ዘን ኒን ዝበሃላ ሰሰጉ ንብለን። ነፈርቲ እወ። ኣብኡ ዝተረኣየ ናይቶም ኣውቲስታታት ተኣምራት እዚ ክብለካ ኣይክእልን እየ። ይውንጨፉ ይኸዱ መብራት ተወሊዑ እዩ። ምኽንያቱ ቅልጣፈ ናይቲ ደኣ እዩ ድሕነት ናይቲ ደኣ እዩ ዝረኣየካ ዘሎ እምበሪ ብዛዕባ ናይ ነብስኻስ ዋላ ሓንቲ ኩሉ ዋላ ኣውቲስት እወ ከተርክብ ምጉያይ ጥራይ እዩ። ሕጂ እንዳጎየዮ ከሎ ትትኩስ ይዓልብ ልክዕ ከምዚ ምሻ ተኣሽሙ ኣለካ ፊዮሪ መስል ተኣሽሙ ባግ ኢሉ እዩ ዝመፅእ። ትድርብዮ እሳ። ትድርብዮ ምስ ወልዖ ሕጂ ምስ ተደርበየ ግምት ናይቲ ዝወሃብ ቦታ ልክዕ ከምዚ ኣብ ሚላት ክትወስድ ከለኻ ናይ ኣርቢጂ፣ ናይ ቢቴን፣ ናይ 60 ሚሊ ሜትር፣ ናይቲ ኢንቺ ትወስዶ፣ ልክዕ ከምኡ ነፋሪት ከኣኒ ኣብዚ እንድሕር ኣለኻ ኮይና እታ መኪና ናብዚ መፂኣ ኣብዚ ክትበፅሕ ኮላ ናብዚ እዩ ዝትኩሶ እምበር ናብዚ ኣይትኩሶን እዩ። ኣብዚ ተተኩሱ ክትሓልፍ እያ። ሕጂ እቶም ኣውቲስታት ቅድሚኣ እዩ ዝድርብዮ። ቅድሚኣ እዩ ዝድርብዮ። እቶም ኣውቲስታት እንታይ ይገብሩ መሲልካ? እቶም ፅዒኖምና ዝነበሩ ኢሎም ይኸዱ ምሽ? ሰዲዳ ምስ ገደፈቶ መስ ይድብል በቃ፣ እቲ ሰማይ ውልዕ ይድብል፣ ደስ ይድብለካ በቃ፣ ዋላ ክትሪኦ ከለኻ። ጉምባይ ግን። ጉምባይ ግን ረመፅ እዩ። ሕጂ ጠጠው ወብላ በቃ። ደው ብል። ጭጭጭ ኢሉ ጠጠው ወብል። ክትውንጨፍ ፀኒሓ። ኣብቲ ግዳ፣ ኣብቲ ቅድሜኻ ከይዱ ኒው ሽቱ፣ እዚ ኩሉ መሬት በራራራራ ኢሉ በቃ ኩሉ ተኣሽሙ ኾኖ። ኣለ ወላዓያ፣ እዚ ተጋዳላይ ከዓ ወላዓያ እንድያሞ ጥራይ ንኺድ፣ እንድያሞ ጥራይ፣ እንድያሞ፣ እንድያሞ ጥራይ እያ ትብል እዛ ሰብ። ነቲ ኸርክብ። ነቲ ኸርክብ ጥራይ። ትብገስ። እዚ ሃላኽ እዚ ብለይቲ እንዳተሓልፈ እዩ ኣግራዓት ኢና። ኣሕፅረልኩም ኢለ። እቲ ሰብሲ ኣብቲ ካልእ እዋን እውን ተሰሚዕዎ ክኸውን ስለ ዝኽእል ከይተኣሽሙ ከይኮነ፣ ግን ኣግራዕ ኣቲና። ኣግራዕ ምስ ኣተና ሕጂ ጎልጎል እዩ። ኣብቲ ጎልጎልቲ ናብቲ ፀላኢ ሒዝዎ ዘሎ ነግራዕ ተቐልቂሉ እዩ ዘሎ። ንወጀባ በዚ ከምዚ ኢሉ ተጠዊዎ ኣሎ ብሸነኽ ንዜሮ ደብል ወገን። ከይዱ ፋሪቕዋ። ከይዱ ሲ ደጀን እዩ ዝኣቱ ዘሎ። ፋሪቕዋ እዩ ደጀን። ፋሪቕዋ ኣሎ። ሕጂ ኣብኡ ናይ ክፍልታትን፣ ሓንቲ ሓይሊ ናይ እንዳ 44 ዘለዎ ተጋደልቲ ዝፀንሑና ተኣሽሙ ክኾኑ ኮርባዕ ክብሉ ሓንቲ ክገብሩ ኣይክእሉን እዮም። ንፀላኢ ምስ ሙሉእ ዓቕሙ ክፍለ ሰራዊታት እዩ ደይቡ ዘሎ። ንሕና ክንኣቱ ትኽ ኢልና ጎልጎል ኣግራዕ ክትሰግራ እንድሕር ኮንካ ሕጂ ነፋሪት ኣብቲ ጎልጎል ከፋት ጎልጎል እዩ። ዋላ ሓንቲ ዝግበሮ የለን። ሕጂ በዓል ዓሊ ሰይድ ድዮም ገለ መለ ስሒቦም ናብቲ ጎልጎል ደበልዋ። ከምዚ ቀደም እተሃርመት ከምዘን መኪና ዓይነት ታንክ ትመስል ገለ ነይራ። እታ ነፋሪት ሕጂ እተን ታንክታትና ተፀጊዐን ከለዋ ናብኡ ጥራይ ትሃርም። እዚ ከዓ ሓደ ብልሓት እዩ ናቶም። ንዐን ጥራይ ትሃርም። ንሕና ሕጂ ንዓኣ እንተ ኣሽሙ እንዳገበርና ከለና ጎይና ነዚ ጎልጎል ኮታ። ሕጂ ዑና፣ ዑና እንድያ። ዑና እያ። ዑና እያ። እወ፣ እሳ እውን ትዋጋእ ኣላ። እወ፣ እቲ ኣድህቦ ዑና ግን ኣይትበላ። ኣብ ቃልዕ ንዓኣ ገይሮም ተረኽበት ኢላታ ነፋሪት ንዓኣ ናብኣ ትሃርም እሞ እቲ ተጋዳላይ ዕድል ክረክብ ዕድል ረኺቡ። ክወፅእ እዩ። በቃ ዕድል ረኺቡ ከም ጉያኻ እዩ። ሕጂ ንሓንሳብ ሽንቲ ብዕራይ እንዳገበርካ ንሓንሳብ ትኺልካ ገለ ኢኻ በቲ ከዓ ትኩስ ኣለዋ። ብሬን ገለመልታትን መዓት ተኣሽሙታትን ደሽኳታትን ገይረን ከዓ ትኩሳልካ እኮ ኣለዋ። ሪኣኹም ኣለዋ። ሕጂ ናይ ክልቲኡ በዝን በዝን ከይኮነካ ብርእስኻን ብልብኻን ከይኮነካ ሲ ሓዲኡ ክትህረም እዩ እምበር እታ ምርጫ የለን፣ ክትኣቱ ኣለካ። ምክንያቱ ግንባርካ ኢኻ ተድሕን ዘለካ፣ ደጀንካ ኢኻ ተድሕን ዘለካ። ካብ ክልቲኡ ምህራም ግን ንሓዲኡ ሲ ኣፈኺስና ኣለና ማለት እዩ። እታ ጎልጎል ንወፃእ፣ ምስ ወፃእናያ ሕጂ ተኸታኸቲ ደሓን ክሕፅረልኩም በቲ ግመ በቲ ገለ ገለ ስለ ዝኾነ ምግቢ ሒዝካዮ ዝመፃኻ ናትካ ወሰን ወስዶ ናተን ንሕና ንወስዶ ገለ ጭርጭር ዓበደ እዩ። ግመ ዕፍን ዝበለ ግመ እዩ። ዕፍን ዝበለ እዩ። ኣብኡ ዳርጋ ሳልስትና ብደይ ምግቢ ብደይ ማይ ነቒፅና። ዳርጋ ደሪቑ እዩ እቲ ኩሉ ሰብ። እንዳ 58 ቦጦሎኒ ክልተ ከዓ መፂኣ ኣላ ካብ ባርካ ካብ ውግእ ሕድሕድ ወዲኣ ገለ ኩላ ሰብ ናብኡ እንዳተኣከበ መፂኡ። እተን ሰራዊት ናህናስ እንዳተኣከበ እንዳተደረበ እዩ መፂኡ። ግን ዓቕሚ ነይርዎ ፀላኢ። ብደይ ቀልዓለም ሓያል ሰራዊት እዩ ደይቡ። ተራራ ክፍለ ጦራት እዩ። ተረዲኻኒ? በዓል 17፣ በዓል 18፣ በዓል 19 ክፍለ ጦራት እዩ። እሱ ከዓ እቲ ተረተር ዝወፆ ተትሪኦ፣ ተረዲኻኒ? ገመድ ከምዚ ገይሩ ሰዲዱ፣ ልክዕ ከምዚ እዞም ኣብታ ሽሙ ኣብ ፊልምታት ንሪኦም ዝድይብሉ ገለ ብከምኡ እዩ፣ ፓራኮማንዶ እዩ። መዓት ክእለት ዘለዎ እዩ። ብኡ እንዳደየበ እዩ መፂኡ ፀላኢ። ብኡ ከምኡ እንዳገበረ እዩ ደይቡ። ናይ ፀላኢ ኮይኑ እምበር ሓያል እዩ። ሓያል እዩ። ሓያል እዩ። ንዓዱ ከዓ ነቲ ዕላምኡ በቲ ሒዝዎ ዘሎ ኣንበሳይ መዳርግቲ ይብሉን፣ ግን ምስ ተጋዳላይ እዩ። እወ፣ ምስ ተጋዳላይ ሓያል እዩ። ኮይኑ እቲ ግጥም እዩ እቲ። እወ፣ በዚ ከዓኒ ነፋሪት ከዓ እንታይ ትሕግዞ ኣላ? ምስቲ ግመ ምዃኑ ኣሕፊሹ መታን ክሃርም ናፓል እያ ትኹስኩሶ። ናፓል ከዓ ቃፀሎ እዩ። ናፓል ከዓኒ ብሙሉእ ነቲ መሬት እዩ ቃልቃል ተብሎ። ሕሉፍ ሓሊፉ ሲ፣ ኣብቲ ናብኡ ወገን ናብቲ ጨጓርታ ኣባ ናብዚ ትሕቲ ምሰልና ብፍላይ ሲ ተጋዳላይ ናህናስ ልክዕ ዓብዪ ዓሊባ መሲልካ ንጣር ናይቲ ናፓል ኣብታ ሓሸዋ ናይ ኣርብጂ በግ ኣብዛ ዝባኑ ኮላ። እታ ቡምባ። ሕጂ ሕሰቦ ኣብቲ ማእከል ብዙሓት ተጋደልቲ ስለ ዝነበሩ ጎዩ ነብሱ ጥራይ መታን ፋሕ ክብል ጎዩ ናብቲ ተኣሽሙ ከይዱ ኩላ እዛ ተጋዳላይ ደድሕሪኡ ከኣሳ። ካብ ዝባኑ ክትኣሊ። ኖ፣ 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 ፎፎ በል ተባሂሉ ሽዑ። ተገላበጥ ከም ዝተባሂሉ። ዳርጋ ፍርቂ ነብሱ ዳርጋ ነዲድ እዩ። ብዝኾነ ግን ጠፊኡ ተኣሽሙ ኮይኑ፣ ሕክምና ምስ በጽሐ እንታይ ኮይኑ ይፈልጥን፣ ግን ካብቲ ተኣሽሙሲ ብኸምዚ ሕጂ ክሳብ ከምዚ ዝነበሮ እዩ። ሕጂ ኣብ ከምዚ ምግቢ ደምጽኣልካ የለ፣ ማይ ደምጽኣልካ የለ፣ በየን ከ ክኣቱ? ዋላ ተሒዝዎ ተመጸኸ፣ እቲ ኣሸጋሪ እቲ ቦታ። ካበይ ከሞ ክመጽእ እዩ? ካበይ ከ ክመጽእ? እዚ ኩሉ ተረፍ የለን ብደጀን። ኩላ ኣብኡ እንድያ ዘላ። ዝከኣላ ዝከኣለካ ብነብስኻ ጥራይ ኢኻ ክትካረፈስ ማለት እዩ። ደሓር ዓንጎ ክንደሊ የማን ጸጋም ገለ ንብል ዓንጎ መሪር ኣሎ ዝብላዕ ዓንጎ ዝበሃል። ተረዲኻኒ? ኣብ ገሊኡስ ምስ ቀናዲሉ ጸንሓካ እሞ ብጣዕሚ እዩ ደስ ዝብለካ፣ ሃዋህዋ መልሰልካ። ንዑኢታት ክንደሊ፣ ገለ ክንገብር፣ ገለ ከምኡ እንዳበልና ከለና፣ ጓል ገሹ ትበሃል፣ ሓጻር እያ እታ ጓል። ከምዚ ምሽ ኣለካ፣ መውጽኢ ደይስእን ትኪ ዝበሃል፣ ከምኡ እያ እታ ቆልዓ። ብትዕቲ እያ። ሓጻር እያ፣ ቆርጫጭ ጸጉሪ ርእሳ። በቲ ጸኒሓ፣ በትን በትን እያ ትኣቱ፣ ክትኩስ ቡምባ፣ ገለ ዓይነት እያ በቃ። መን ትበሃል? ጓል ገሹ። ጓል ገሹ። ጓል ገሹ። ኣን ሽማ ሓዋ ኣብቲ ከባቢና ምሳና ስለ ዘሎ፣ ካብኡ ሓቲተ ተኣሽሙ ጓል ጎሺ እያ፣ ጓል ጎሺ ኢና ንብላ ንሕና። እዋ። ደሓር እንታይ ትብለና? ንዑ፣ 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 ንዑ ትብለና። ንዑ፣ ንዑ ደሓን። ካብ ማይን ንምግብን ክልቲኡ ዘገልግል ከርእየኩም እየ ትብለና። እዋ፣ እንታይ ኢኻ ከተርእየና? እዚ ዕረ ፍሓርዎ ትብለና። በዚ ኸኣ ትዋጋእ ኢኻ ዘለኻ። በዚ ትኩስ፣ በዚ ትፍሕር ዕረ። ዕረ ትፍሕር። ሕጂ ካብ ምንታይ እያ ወሲዳታ? ደሓር ከም ዝሓሰብናያ ካብ ህበይ እያ ተማሂራ። ህበይ እንታይ ከም ትገብር ተመክሮታት ስለ ዘጥረየት ካብ ካልእ ብጾት ወሲዳታ ትኾን፣ ግን ደሓር ከም ንዕላ ካብ ህበይ እየ ተማሂረ እንዳለት እያ ትሕጭጨልና ነይራ። ድሒርና ነውጻእ ነታ ተኣሽሙ ማለት እዩ። ምሱራ ነታ ዕረ። ምሱራ ምስ ኣውጻእካያ ሽዑ ነታ ሱራ ቅለጥዋ ኢላትና። ቀልጥ ቀልጥ ኣቢልናያ። ቁረጽዎ ሽዑ ቆቆሪጽኩም ብልዕዎ ኢላትና። መዓት ማይ። ሽኮርን ዕረን ከኣ ተኣሽሙ። ክልቲኡ ኣለዎ። ክልቲኡ ኣለዎ። ኣብቲ መወዳእታ ተረዲኻ ንሃዋይ ዝመልሰልካ። ግደፎ ዓጀፍ። ትኽ። በቃ። በቃ። ትኽ። እዛ ኲናት ንታሕቲ ገጽና ስጋብ ንወርድ ብእን ተኣሽሙ ኮይና። ሽዕኡ ጸላኢ እንዳደፈርናዮ፣ እንዳተብተብናዮ ስለ ዝኸድና፣ ካብ ናይ ጸላኡ እንዳወሰድና ነታ ቦታ እቲኣ። ክንደይ ወርሒ ገይሩ ዘሎ ሕጂ? ኣይገበረን። ኣይገበረን። እቲ ነድርስ፣ እቲ ረስን። እሺ ደሎ፣ ጌና፣ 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 ጌና። እንካ ኣይተላዕሎን። እንታይ ይዛረብ? ጌና እዚ ኩሉ ናይ መንዳዓት ኣይትበል፣ እዚ ኩሉ ናይ በዓል ትግሰ ኣይትበል፣ በዓል ኩባንያ ኣይትበል፣ ውግእ ኣሎ ናይ በዓል ሓሙኽሽቲ። ሕጂ እዚ ንሓሙኽሽቲ ቅድሚ ምእታውና እዩ። ንበዓል ኩባንያ ቅድሚ ምውራድና እዩ። ኣብቲ ዝባውንቲ ናይ በዓል መንዳዓት ዝነበረሉ ኩነታት እየ ዝገልጸልካ። እታ ናይ ማይ ኣብዚኣ ድያ? ናይ ማይ ጌና። እዚ ኣብ ውሽጢ እቲ ሻድሻይ ወራር ኩባንያ ምስ ወረድና እዩ እዚ። ኩባንያ። ኩባንያ። እዛ ማይ ትልእኹላ ዕረ ተሳኢኑ እዩ ማለት እዩ ሽዑ። ዕረ ደኣ ስማዕ እንዳ ሓደ እንታይ መሲልካ? ዕረ ዘይኮነሲ ቀዋሚ ዕርዲ እዩ። ክትንቀሳቐስ ኣይትኽእልን ኢኻ። ምንቅስቓስ ዝበሃል ተረዲኻኒ? ዋላ እዛ ግለ ግለ ናይ ደርሆ ክትንቀሳቐስ የብላን ኣብ ትግሰ። ካበይ ይብለካ ኣለኹ? ካብ መንዳዓት፣ እግሪ መንዳዓት ማለት እዩ። ካብ እግሪ መንዳዓት ብኩባንያ ጌርካ ብእንዳ ሓሙኽሽቲ ስጋብ እግሪ ሳልፈር እንዳ ሓሙሽተ። ኣብዚ ቦታ እዚ ግልግለ ንመንገፍገፍ ናይ ደርሆ ክትንቀሳቐስ ኣይትኽእልን። ጸቢብ ምክልኻል እዩ እዚ። ልክዕ ከምዛ ናይ ታሽሙ ናይ ጠበቕ ርእስኻ ኣይኮነን እዛ ኢድካ ጥልቕ እንድሕር ኣቢልካ በግ። በግ እያ። ክሳብ ሕጂ እሱ ክፍንጥስ ዝደሊ ተጋዳላይ ይከላኸል እዩ። ካብዛ ዝብለካ ዝባን ግን፣ ካብዛ ዝበልኩኻ ቀዲመ ዝነገርኩኻ ግን፣ ንጸላኢ ደፊእና ኣብቲ እሱ ንዕርዲ ወይ ድማ መከላኸሊ ዘይረኽበሉ ቦታ፣ ዓቕሉ ዘጽበሉ ቦታ ንታሕቲ ኢና ኣውሪድናያ ዘለና ማለት እዩ። ሕጂ ንታሕቲ እንዳውረድናያ ኢና ከድና። ንሕና ጸረ መጥቃዕቲ ወሲድና ናበይ ኣውሪድናዮ? ንጎልጎል ናሮ ኢና ኣህቲፍናዮ። ኣብተን እግሪ እግሪ ግን እዚ ጎቦ ከምዚ ኢሉ ከሎ ተረዲኻኒ፣ እዚ ከምዚ ኢሉ እዩ ናብዚ ዝኸይድ። ኩሉ እዚ ጎቦታት ንኸምዚ ሕቑኡ ከምዚ ኢሉ ኣፍ ልቡ ሂቡ እዩ ናብ ጸላኢ ድርኢ ማለት እዩ። ኣብዚ ኣፍ ልቡ ሂቡ ዘሎ ኢና እቲ ስእሊ ንኸውን ዘለና ንሕና ማለት እዩ። ርዳእካ ዘሎ? እዋ። እዋ። እንድሕር ታቤላ ኮይንካ ከኣኒ ዋላ ዕውር እውን ክሃርመካ ክእል እዩ፣ ኖርማል። ስለዚ ኣብዚ ኢኻ መድሕን ናይ ተጋዳላይ ዝኸውን ድፋዕ ክትኩዕት ዘለካ። እዚ ባህርያዊ እዩ። ፈቲኻ ጸሊእኻ ክትኩዕት ኣለካ። እሞ ግዜ ይርከብ? ኣይርከብን እዩ። ሕጂ ኣብ ጃኬት ውጻእ ድሓዞ ኣብ ጃኬት ዝሸነሉ እዋን እዩ ነይሩ ሽዑ። ኣብ ጃኬት። መውጽኢ ስለ ከም ታሪክ ክትፈልጦ፣ ኣብ ጃኬት። ወዲ መፈየጽ፣ ንኣብነት ኪዳነ ወዲ መፈየጽ ዓቢ ሰብኣይ እዩ፣ ክልተ ደቂ መፈየጽ እዮም ነይሮም፣ ክልቲኦም ኪዳነ እዮም። ኪዳነ ወዲ መፈየጽ ናይ ገመል ኣብቲ እዋንቲ በሊዕና። ጸላእ ድሃረማ ገመል በሊዕና። ያይ ክጠቕመና ክንሰብሕ ወይ ክንድልድል ተባሂሉስ ነቲ ደንድርካበን ተኣሽሙ ጌርናሲ መረቕ ጌርናዮ ነቲ መንጎዳ ናይ ገመል። ሰብ ንማያን እንጌራኣን ንሱ ጌራቶ ሂባ ሂባ ትገድፎ። ተሸልበብ ኢልካ እዩ። ውግእ ከኣ ኣሎ። ውግእ፣ ዓመት ሙሉእ ውግእ እንድዩ። ዓመት ሙሉእ እኳ እዩ ውግእ። ኣየቋረጽናን እኮ ውግእ ኢልካ ካልኣይ እውን ኣይትድገሞ። ቀጻሊ ውግእ እዩ እሱ። ቀጻሊ ምትኳስ ኣሎ፣ ቀጻሊ ምግርፋጥ ኣሎ፣ በቃ ቀጻሊ። ውጽኣት ንውጽኣት። ሕጂ ኣማራጺ የለን። ሰለስተ ሰብ ኢና ከኣ ኣብ ሓንቲ ቦታ ዘለና። እቲ ጃኬት ኣብኡ ከማን ኣየድልየካን እዩ፣ ሓቂ ትሓይሽ፣ ዋላ ተኣሽሙ ተገበራ። በቃ፣ እታ ጃኬት ሓንቲ ኣረጊት እያ። ዋላ በዓል ነጋ ፍስሃየ እውን ከምኡ ገይሮም ነይሮም እዮም። ናይ ካልእ ብጸይትና ከምኡ ገይሮም እታ ጃኬት ከምዚኣ ጌርካ ትህቦ፣ ይሸይን። ሽዑ ንስኻ ከምዚኣ ጌርካ ውጽእ ኣቢልካ፣ ወይ ድማ ኣብኡ ከለኻ ነዚኣ ውጽእ ኣቢልካ ትህቦ፣ ይሸነላ ኣብኣ። ኣብኣ ደገ ወጽእ። ቀልቀል ኣብኣ ወጽእ። ሽንቲ ኣብኣ ወጽእ። ዕኹልል ኣቢልካ ኣብዚኣ ተቐምጣ። ጨናኣን ክስታያን ምሳኻ እዩ። ምኽንያቱ ነፍሲ ወከፍ ተኣሽሙኻ ኣብ ክንደይኻ፣ ኣብ ሓንቲ ሜትሮ ብሜትሮ ዘይትኸውን ቦታሲ ኣርባዕተ ሰብ ኢኻ ትውዕል ዘለኻ። ሜትሮ ብሜትሮ እያ። ሓደ ሰብ እዩ ብክንዲዚኣ ዝርኢ። ስለዚ ኣማራጺ የብልካ፣ እንታይ ደኣ ክትገብር? ኣማራጺ የብልካን። ደሓር ተሞኪርና ተባሂሉ ታኒካታት ንእቱ፣ እቲ ታኒካታት ብገለን ብገለን ተመሊኡ ኣማራጺ የብልካን ካልእ ትፍጽም። ተኣሽሙ የለን። ወጺኻ ምሻን ግን የለን። ቤን ኣቢልካ ክትወጽእ፣ ናበይ ክትወጽእ? ጻጸ እንድሕር ክንቀሳቐስ ሬንኦ ክሃርምኦ ክእላ እየን። ጸገም የብሉን። ምኽንያቱ ወሰን ኣብ ዘይጥዕመን ንስኹም ኣብ ዘይጥዕመኩም ኢኹም ዘለኹም። ኩላህና ኢና ዘለና። ከምዚ ኢልና ኢና ሽዕኡ ቀዋሚ ድፋዕ ዝተሓዘት ቦታ ማለት እዩ። ተረዲኻኒ? ካብ ቦሊቦል እበር ማለት እዩ። ካብ እበር ጫፍ ምስ ሰሜናዊ ምብራቕ ሳሕል ዝተተሓዘ፣ ኣብዚ እዋን እዚ ሕጂ ግንባር ሰሜናዊ ምብራቕ ሳሕልን ናቕፋን ድሕወስ። ተሳሰርዋ። ተሓዊሱ እምበር እዩ። ምኽንያቱ ተኺላ ብእበር ጌራ ወሪዳ ንደብዓት ንመን ንዓገት ትኣቱ፣ ኢትሰመ መሸመር ኣድግ ገለ ዝበሃል ከምዚ ኢላ ተጠውያ ከኣ ንድሕሪት ተጠውያ ንበዓል ፋሕ ብድሕሪኣ ገዲፋ ከኣ ከምዚ ኢላ ተጠውያ ትኸይድ ስጋብ ኣሽሓገ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። እዛ ናይ ገመልሲ እንታይ ድያ ማንዲብል? እዚ ሻድሻይ ወራር መሬት ከም ኣፍ ዕንቁ ጸቢባቶ ኮላ ንተጋዳላይ ኣብ ደጀን ንሕና ጥራይ ኢና ተሪፍና። እቶም ገና ኣይኣኸሉን ዝተባሃልና ኩላታ ፊተውራሪ ፍርዝን ፍርዝን ዝበለት ከቲታ እያ። በዓል ባራክዮ፣ በዓል ወደ፣ በዓል ተኸስተ ባይ ኣባኹም ዝመጹሉ ንዕና ኢና ተሪፍና። መሪሕነቱ ዘሎ ተርኡ ዘሎ ኩሉ ድፋዕ እዩ። ምኽንያቱ እቲኣ ትተሓዝ ናብቲ ምጠጥ፣ ናብቲ ምጠጥ፣ ናብቲ ምጠጥ ተጋዳላይ ልዕሊ ዓቕሙ ተገቲሩሉ ዝነበረ እዋን እዩ። እዛ ገመል ከምኡ ጸቢብኩም እንከሎ እዚ፣ እዛ ገመል መን ነጊርኩም መይታ ከም ዘላ? መን ከ ሓረደልኩም? ሓሪዳ ድያ ዋላ ዘዘርከበ በበጂሉ ምጺልኩም? እዛ ሓደ መጀመርታ ክርዳእካ ዘሎ ተጋዳላይ ክውሕድ ከሎ ብዙሕ እዩ። እዚኣ ክትፈልጣ። ተጋዳላይ ክውሕድ ከሎ፣ መስዋእትን መውጋእትን ክበዝሕ ከሎ፣ ተጋዳላይ ክበዝሕ መዓት ክፍለ ሰራዊት እዩ ዝኸውን፣ ኮራት እዩ ዝኸውን። ምኽንያቱ ድሕሪ እቶም ብጾቱ ተሰውኡን ተወጊኦም ከይዶም ዘለውን፣ ተረዲኻኒ? እቲ ሓላፍነት ዝያዳ ይኸብዶ ጥራይ ዘይኮነ፣ ዝያዳ ነብሱ የራብሓ መሊሱ። ይግተር እዩ። ኣብዚ ዝብለካ ዘለኹ እዋንሲ ዳርጋ ኩላ ሰብ እንዳተቆንጨለት እንዳተቆንጨለት ከይዳሲ፣ ሓይሊ እኮ ጋንታ እያ። የለን ሰብ። ግን እቲ ቦታ ናይ ሓይሊ ተባሂሉ ወይ ናይ ቦጦሎን ተባሂሉ ተተታሒዙ፣ እቲ ሓይሊ ሒዛቶ ኣላ። ስለምንታይ? ኩሉ ግዜ እንዳረብሐ ይበዝሕ እዩ፣ ይፈሪ። ትም ኢሉ እዩ ዝዋለድ፣ ትም ኢሉ እዩ ሰራውር ዝሰድድ ተጋዳላይ። ከምኡ እዩ ተጋዳላይ ክትፈልጦ። እቲ ናይ ልበይ እየ ዝነግረካ ዘለኹ። ተጋዳላይ ኣብ ግዜ ሽግር ክበዝሕ መዓት እዩ፣ ኣብ ግዜ ሰላም ውሕድ። ዋ፣ ሳሲ፣ እሳ ሓቅኻ እንዲያ። ሕጂ ኣብዚ ቆሪፀካ እምበር፣ ኣብዚ እንታይ እዩ እቲ ተረተር ከምዚ ኢሉ ዘሎ፣ እንታይ ይወድቕ ኣሎ፣ እንታይ ዓሊቡ፣ ነብሲ ወከፍ ተጋዳላይ ግደፎ፣ ሓላፊ ገለ መለ ገለ ዘይኮን፣ ነብሲ ወከፍ እቲ ዝተሓተ ኣካል ተጋዳላይ ዝበሃል ስጋብ እቲ ዝለዓለ፣ ነብሲ ወከፍ እንታይ ይግበር ኣሎ፣ የማኑን ጸጋሙን ቅድሚኡን ድሕሪኡን ልክዕ ልክዕ ከምዛ ዕንቁ ዝጠፍኣቶ ኣድቂቑ እዩ ዝርኢ። ውሕድ ስለ ዘሎ መታን ክበዝሕ። ኣግማል የእዱግ ናይቶም ገባር ዝሓዝዎም እቶም ናይ ጸላኢ ወይ ድማ እቶም ወታደራት ናይ ጸላኢ ኣለዉ። እዞም ኣግማል እዚኦም ተረዲኻኒ፣ ናይ ገባር ኣብኡ ዝነብሩ ኣለዉ። እሶም ሒዞምዎም ጽዒኖምሎም ዝመጹ ነይሮም። እንታይ ይገብር? ብመንጎናን ብመንጎ ጸላእን እቲ ሩባ ደይተሓዝ ኣሎ። መንጎ ሩባ መንደዓት ደውረደን መንጎ ናይ ኩባንያ ዝወረደ ከምዚ ኢሉ ብመንደዓት ዝወረድ ሩባ ኣሎ። ኣብዚ ጎልጎል እዚ ሕጂ ሰፊሕ እዩ እቲ ጎልጎል፣ እቲ ሩባ ሑጻ እዩ። በዚ ክሓልፍ እዩ ሕጂ እቲ ገመል፣ ምኽንያቱ ካብቲ ዝወዓሎ ታሕቲ ንላዕሊ ተጸጊዑ ካልእ ዓይነት ፍልይ ዝበለ ለቕሚ እንዳለቐመ፣ ካብ ገረብ እንዳቐንጠበ ገለ መለ እዩ ዝበልዕ። ሕጂ ናብዚ ክሓልፋ እየን ሕጂ ዝህረቡ። መን ጣሕሸም ጣሕሸም ክብል ንተጋዳላይ መሲልወን እየን ንእንስሳ ዝቐትላ ዘለዋ። ወታደራት እዮም ዝቐትልዎም ዘለዉ። ትርእይዎ ኣለኹም ማለት? ንሪኦ ኣለና። ሕጂ ባዕሲና ንሪኦ መሲልካ፣ ኣብቲ ወጋሕታ እንዲ ዝኣቱ ዘሎ እቲ ገመል ሕጂ ክሓልፍ ከኣ ኣይደልይዎን እዮም። ተኩሶም ቀቲሎሞ። ምስ ቀተልዎ ብንጉሃኣ ኮላ ተኣሽሙ ከይኮነ ከሎ ተንፋሒኽኳ ተንፋሒኽኳ ኬድካ ተንፋሒኽኳ ኬድካ ሕጂ ብግቡእ ምጥባሕ ኣይኮነን። ከምኡ ዲኻ ደሊኻ እንዳ ማሽችላይ ኣቲኻ ወይ እንዳ ተኣሽሙ ኣቲኻ፣ ከምዚ ክስታይ መሲለካ ክኸውን ኣይክእልን እዩ። በብድሓስካዮ እቲ ሓደ እቲ ሓንቲ መስርዕ ምጉሳስ እዩ። እንታይ ሕጊ ኣለዎ? ከመይ ጌርካ እታ ማንዲብል ምስዋዕ ኢኻ ወረትካ ዶ? ጎይና ቅድሚ ሰብ ጎይና። እንታይ ኢኻ ትዛረብ ዘለኻ? ጎይና። ኣነን ሰሎሙን ዓንሰባን ቅድሚ ሰብ ጎይና። ንጉየ፣ እንዳ ጎይና ከድና በዓል ኣነ ገለበልታት ዘለዎ፣ ኪዳነ ወዲ መፌፅ ንእሽተይ ዘለዎ ገለበልታት ከድና ቆቆሪፅካ ቆቆሪፅካ ምፃእ። እዚ ሳብ ታርጌት ኣትዩስ ድሮ ሃሪመን ኣውዲቖንኦ ኣለዋ። ሕጂ ብበጠበጥ ኢኹም። እሺ፣ ኢኹም ተዋግኣካ፣ በጠበጥ ኣይኮነን። ትስተ እምበሪ። ምስቲ መሬት እንዳተሰተኻ ተረዲኻኒ፣ ምስቲ ሑጻት እንዳመሰልካ፣ ሓጀ ጥቕሚ እንታይ ኣለና ንሕና? እቲ ሚላኖና ልክዕ ነቲ ሑጻ እዩ ዝመስል። እቲ ሓጻን እታ ሚላኖስ ሓንቲ ጽቡቕ ኣብኡ ነይርና። በቃ ብበጠበጥ ብበጠበጥ ከከድና ሰሲሕብካ ሰሲሕብካ ተኣሽሙ ምዃኑ እዩ። ሕጂ ኣየንቲ እያ ትተርፈካ መሲልካ ትሓርቕ? ከብዲ፣ ልቢ፣ ገለመለታት ገለ ናቱ ግን ፎኮስ እንድየን ቀልጢፍካ ተኣሽሙ ክትገብር ከመይ ጌርካ እሞ ንዕኡ ንክትገብር ግዜ የለን። ጥራይ ሰሲሕብካ ትደሓዝካዮ ልክዕ ከምዞም ኣዛብእ ወኻሩ ተተሰኪምካ ጎሲስካ ምኻድ እዩ። ጎሲስና ሽዕኡ፣ ዝድብለካ ዘለኹ በዓል ወዲ መፈየፅ ዓቢ ዘለዎ፣ በዓል ረዛን ሓሪጋ፣ ገለ ዘለዎ ኮይኖም በቃ በቲ ድሕሪት ከምዚ ኢሉ እሞ ተኣሽሙ ኣትዮም ድሓር ትሎ ከምዚ ኢልካ ወሪድካ ኣብሲሎም ምሸት ምስታይ ኮይኑ፣ ምብላዕን ምስታይን ኮይኑ ምሸት ማለት እዩ። በተን ዝበሰላ ዝለካም ኢኹም ኮ። ምሸት ፊጢጥ ኩላ። እኽሊ ዘይብሉ ከብዲ እዩ ኣብዚ። እኽሊ ዘይብሉ ከብዲ እዩ። እሞ ከዓኒ ማይ የብሉ፣ እኽሊ የብሉ፣ ማይ ስብ የሎ። እሞ፣ ስጋ ገመል ከዓኒ ስብሒ ከቢድ እዩ። ጨው እዩ፣ ከቢድ እዩ። እዚ፣ ኣብዚ ግዜ እዚ ገመል እቲ ዝኸበረ ስጋ ተባሂሉ ብሃገራት ኣዕራብ እቲ ብሉጽ ስጋ እዩ። ኣብኡ ግን ንመጀመርያ ግዜ እዩ ተጋዳላይ ስጋ ገመል እብላዕን ኣይብላዕን፣ ኣብ ሜዳ ኢኻ ትፈልጦ። ንመጀመርያ ግዜ ኢኹም ትበልዕዎ ዘለኹም። ውግእ ቅጽል እዩ ዘሎ። ገና ትንፋስ የለን። መውጋእትን መስዋእትን መሊኡ እዩ። ሓይሊ ናብ ጋንታ ኣገጻ እንዳተጸምቆት እያ ትኸይድ ዘላ። ኣብዚ ዲ ማህረምትኻ? ማህረምቲ ሲ ቅድሚ እዩ። ሕጂ ክህረም ከለኹ እንታይ እዩ? ኣነ ማዕኮራይ፣ እዚ ኩርፎ፣ መራሕ መስርዒት ኩርፎ ገለመለታት ኮለና፣ እቲ ተረተር ከምዚ ኢሉ ዝወረደ እዩ። በዚ ከዓ ከምዚ ኢሉ ዝወረደ ኣሎ። እዚ ወገን ንሕና ሒዝና ኣለና። እዚ ወገን ከዓ ከምዚ ሒዘ ኣሎ። ከምዚ እዚ ርእሲ ኲናት ሒዙ ሲ፣ እዚ ወገን እሰን፣ እዚ ወገን እሱ፣ ንሕና። እዋ። በዚ ከምዚ ኢልካ ከዓ በዚ ተረተር ዝመፀ ከዓ እሰን ኣለዋ፣ በዚ ከዓ እሰን ኣለዋ። ከምዚ ኮታስ ከምዚ ፍዮሪ ከምኡ እያ ትሓዛና ንከምዚ። ንከምዚ ምሽ ኣለካ፣ ከምዚ ዓይነት እዩ። ሕጂ ካብዚ ቦታ እዚ ናብቲ ክሰግር እንድሕር ኮይነ፣ ብታሕቲ ገይሮም ከምዚ ኢሎም ይኣትዉ። ብታሕቲ ንማዕረቲ ዝተሓተ ጽፍሒ ናይ ናሮ ናብኡ ወሪድካስ ከምዚ ኢልካ ተመሊስካስ ብድሕሪአን ኣቲኻ እዩ እቲ ምህጃም እንታይ ሽሙ ኮይኑ። እዋ። እንታይ ድየን እየን እዚአን በዚ ኮለል ንብለለን ንብል ሕጂ ምስ በዓል ፍሳያ ምስ በዓል ኩርፎ ገለ መለታት። ሕጂ ነዛ ብሬን ግትር ኣቢለ፣ እትኩስ ማለት እዩ። ሕጂ እታ ንታሕቲ እትኩሰሎም ዝነበረት ብዙሓት እያ ሃሪማትልና። ኣብኣ ዝነበራስ ንሃርመን ማለት እዩ። ምስ በዓል ፍሳያ ኮይና፣ ኣነ ገለመልታት ኮይናስ ንሃርመን። ደሓን፣ ሓፋሽ እዩ ኮታ፣ እቲ ዝሃርም ዘሎስ እቲ ሓፋሽ፣ ተኣሽሙ። ሕጂ ኣብኣ እሳ ተኣሸሙ ምስ ኮነ የለዋን ንብል። እዋ። የለዋን ኢልና ሕጂ ጽናሕ በል፣ ሰብ ከላሽን ንሕለፉ እብል ኩርፎ። ሕጂ ኮለል ከይብሉ ምእንትስ ክንቆርጸን ኣለና። ቆሪጽናስ ዕጽድ ዕጽድ ኣቢልናስ ክንኣልየን ምእንቲ። ሽዑ ብዝባን ዘለዉ ወሪዶም ፈለው ከነብለን እውን ናሮኦን ገጸን ካብ ናሮ ኣንስትን ናሮ ተብዐትን እዋ። መፍገርገሪ ገጸን ከም ዝኸዳ ኢና ንሓስብ ዘለና ንሕና። እቲ ውድብ እንታይ ይሓስብ ኣሎ? እቲ መንግስቲ ኢትዮጵያ እንታይ ይሓስብ ኣሎ? ኣይንፈልጥን ኢና። እዋ። ንሕና ግን ንሕናስ ሕልናና ግን እሱ እዩ። ክንሰጎን። ብየማን ከምዚ ኢላ ኣቱ ሽዑ ደይግባእ ማለት እዩ። ደይግባእ። ቅልጣፈ እዩ ዘድልድሉ ሕጂ። ትዋዕ ዘምፀ እዩ ሕጂ። ዋዕ ዘምፀ እዩ እዚ ሕጂ። ሰብ ካላሽን ገለ መልታት ገለ ንዓእቶም ወሽዑ ጉልባብ ግበረሎም ገለ ብል። ዋ። እንታይ ጉልባብ ቀደም ቀሊዕናየን ዘለና ሲ ሪኣ ኣለኹ ከዓ ዓይነተን ዝወድቃ ዘለዋ ስሪአን ኣለኹ ሓቂ ንምዝራብ። ወዲቕናየን እንዲና እንታይ ኣደ እዚአን ደኣ ብድድ ኢለ ነዛ ብሬን ሒዘ ብጎኒ ጸድፊ፣ ጸድፊ፣ ሰልፊ፣ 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 ሰልፊ እንዳጎየኹ ከለኹ ተረዲኻኒ? ነዛ ብሬን ከምዚኣ ገይራ ቅምጥ ኣቢለ ፍሳየ ማዕኮራይ ከኣኒ ተረዲኻኒ? ደድሕረይ ጸኒሑ ምጽእ ኢሉ ብቲ ጥቃይ ተኣሽሙ ክኸውን ከሎ ነዛ ብሬን ኮታስ ሸሪጥ ክልተ ሰለስተ ጥይት ፖፕ፣ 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 ፖፕ ክብልን ሂባ ሽዑ በዚኣ ደቢላታ ከይዳ ማለት እዩ። ካናለ ገይራቶ ርእሲ። ብድሕሪኡስ ተኩሰ። ሳያ ትገርመን ተኩሰ። ተኩሰ ምኽንያቱ ተንድሪአን ዝነበርኩ ኣገደስቲ ቦታ እንተ ዝወድቃ ዝነበራንሲ ቀጺለየንሲ ሪአን ነይረ። ሪአን ስለ ዘለኹ ሚለ ቀጺለ። ድሓር እዚ ሕብሪ ኣብዚ ቅድመይ ከምዚ ምሽ ኣለካ ውሪግሪግ ዝብል ቀይሕ፣ ቀይሕ፣ ድሙቕ ቀይሕ፣ ከምዚ ሕብሪ ድሙቕ ቀይሕ ሲ ውሪግሪግ፣ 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 ውሪግሪግ ክብለኒ ጀሚሩ። ሽዑ ኣይተረዳእንን። መዓኮራይ በዚ ድሕረይ ምጽእ ኢሉ ሕዝ ኣቢልኒ ፍሳሐ። በዚ ድሕረይ ሒዝኒ ማለት እዩ። በዚ ድሕረይ ሕዝ መሰበለኒ ሕጂ ድሕሪኡ ብዙሕ ኣይፍለጠንን። ድሓር ኮታስ ኣውፂኦምኒ፣ መስ ኣውፅኡኒ ግን ላዕሊ ምስ በፃሕኩ ኣብቲ ናይ ቀዳማይ ረድኤት ግን ተበራቢረ። ድሓር ተረኣኹ ነዚ ክንቀሳቐሶ ዘሎ ደኺሙ ዝንዝን። ሕክምና ከይደ ክልተ መዓልቲ ድዩ ሰለስተ መዓልቲ ከምዚ ናይ ኤፕሌፕሲ ጠባይ ማለት እዩ። ሙሉእ ንሙሉእ ኣይኮነን ሃለዋትካ ምጥፋእ፣ ግን ናይ ኤፕሌፕሲ ጠባይ ግን ኣውድቐኒ ገለመለታት ገለ። ነዚኣሲ ተደይ ሰጊረ ኣነ ኣይኮንኩን። ተልካዩ እንዳ ሓከሙ ከለዉ እቶም ተኣሽሙ ኣይሕከም ኣይብል ዲብ ገለ ገብር ኺድ ገለ ገብር። ኣዋዒ ናይ ዓዲ ሓውሻ። ደሓር ነዚ ፊሽ ኣይትበል፣ ነዚ ጸባ ከኣኒ በበጽቢጽካ ከኣ መድሃኒተይ እሱ እየ ዝሓስብ ኣነ ኩሉ ግዜ። ኣብ ሕክምናስ ድኹም እየ። ሕክምናሲ እቶም ሓካይም እዚ ድረሲን ጥራይ ክሕክሙኻ ኣለዎም፣ ዝስፈ ክሰፍዩኻ ኣለዎም፣ ገለ ኦፕሬሽን ዝግበር እምበሪ፣ እዚ መድሃኒት ገለ መለ ብዙሕ ኣይኣምነሉን እየ። ንሓካይም ጥራይ እየ ዝኣምን። ሓካይም ከኣ እታ ዝገብርዋ ናይ ሰርጂካል ሲስተም ስራሕ እዩ ዝኸውን። ነዘን ጸባ እንዳሰተኹ እንዳጸተኹ በቴኖ ሙሉእ እየ ዝግፍትቶ። ነዚ ጸባን ፊሽ ጨናውን ጨናው እዩ። በቃ ጨንዎም ወረ ገሊኦም ሰዓት ገለ ጨኑ ኣለኻ ተኣለ ራቅ ገለ መለ እዮም ዝብሉ። ኣነ ኸኣ ትብትቦ ዓሳ ኣንቂጾም ብድድ ኣባላት ሓይሊ ባሕሪ ዝገበርዎ ጾም ኣጥሒኖም ዝሰዱልና ዝነበሩ። ዝሰዱልና ዝነበሩ እዩ። ትሕዝቶ ግን መሊእዎ ኢሎሞ። ሕጂ ብዝኾነ ግን ነዚኤን ገይረን ጎቦ እንዳደየብኩን ገለ እንዳገበርኩን ኣርባዕተ መዓልቲ ድየ ሓሙሽተ መዓልቲ ይጸናሕኩን። እዚ ቁስለይ ክሓዊ መዓት እዩ። ሕውይ ሕውይ። ሕማቕ ዘላትኒ ከኣኒ፣ ፋሉል ደኣ ኩሉ ግዜ ፋሉል ኢኻ ከይትብለኒ እምበር ወረቐት ኣይጽበኒ። ወረቐት ምጽባይ ኣይክላን እየ። ሕማቕ ባህሪ ነይራትኒ እዚኣ። ሓውየ ኢለ እንድሕር ኣሚነላ ነታ ነብሰይ ምኻድ ጥራይ እዩ። ካልእ ዋላ ሓንቲ ተኣሽሙ የለን። ነዚ ሕክምና በዚ ኣለኹ፣ ገለ መለታት፣ ገለ ይኸይድ ኣለኹ፣ ገለ ይብላ። ህድማ ንድፍዕ። ኣሃዱ ተመሊስካ። ድቕድቕ። እታ ብሬነይ ካልእ ከይሓዛ። እዋ፣ ኣብ ሓጺር ግዜ ኢኻ ተመሊስካ። በቃ። ኣሃዱ እቶም ዝገደፍካዮም ከ ጸንሑ ዶ? ካልኣይ መድፋዕ ሕጂ ናተይ ልዕሊ ኩሉ ሻዕ ምጽእ ምሰልኩ፣ ሻዕ ምጽእ ምሰልኩ፣ እሱ ተሰዊኡ። ሻዕ፣ ሻዕ፣ ሻዕ እንዳተዋጋእና ኩለና። እትው ኢለ ሻዕ ተሰዊኡ። ግደፎ እቲ፣ እቶም ቅድመይ ተሰዊኦም ዝጸንሑ እሞ ግደፎም። ሻዕ፣ ሻዕ ከይተረፈ። ብቁጽሪ ክንደይ ጎዲሎም ጸኒሖም እስከ ማንዲብል? ምኽንያቱ ሻድሻይ ወራር መዓልታውን ኣብቲ ለይትን ተጋዳላይ እንዳበልዐ እዩ ጸኒሑ። እተን ሰለስተ ወርሒ እዚ ነዛ ኩላ ጎበዝ ክምህ ዘይብል ሕልና፣ ኣማዕድያ ናጽነት ተማዕዱ ዝነበረት ጎበዝ ዝበልዐ እንድዩ ሻድሻይ ወራር ኩሉ ሰብ። እዚ ወለዶና እንታይ እዩ? ብዙሕ ግዜ ደጋገመ እንድዩ። ሻድሻይ ወራር እታ ለይትን እታ ቀትርን መዓት ጎበዝ በሊዓ እያ ትውዕል። መዓልታዊ። እዛ ኣርባዕተ መዓልቲ ሓሙሽተ መዓልቲ ዝገበርካያ ኣብ ሕክምና እዚ እታ መስርዕ ወይ እታ ጋንታ ወይ እታ ሓይሊ ጎዲላ ጸኒሓትካ። ንዓባ ኣብታ እዋን እቲኣ መስርዕ ዝበሃል የለ፣ ገለ ዝበሃል የለ። ዳርጋ እታ ጋንታሲ እያ መስርዕ። እታ ሕጂሲ ጋንታኻ ከመይ ጸኒሓትካ ተልካኒሲ ዳርጋ ሓንቲ መስርዕ ትኸውን ጸኒሓትኒ። ሓንቲ መስርዕ። ሓንቲ መስርዕ ጸኒሓ። እተን ክልተ መስርዕሲ የለዋን። ብሬንካ ተረኪብካያ? ብሬነይ ተረኪበያ። ኣብቲ ዋዕን ኣብቲ ኣካላዊ ብቕዓትን ዝጎደለ የለን። እወ፣ ሕጂ ኣብኡ ተኣሽሙ እንድዩ ዋላ ሓንቲ ልክዕ መጽየ በቃ ትኽ። ምኽንያቱ ሓደ ቅልጣፈ፣ ቀልጢፈ፣ ዋዕ ስለ ዘለኒ ቀልጢፈ እቲ ምንቅስቓስ፣ ቀልጢፈ ነቲ ጎቦን ነቲ ገለመለታትን በቲ ከይድ ገለመለታት፣ ዝስራሕ ዘይስራሕን ዕንጨይቲ ዘየድሊ ዕንጨይቲ ተሰኪመ ናብቲ ሕክምና መጽእ ዘየድሊ ከሎ ዘይተኣዘዝኩ ከለኹ ባዕለይ ነዛ ነብሰይ እዝዛ። ሕጂ እታ ነብሰይ ከኣ ሕራይ ትብለኒ። ንኺድ ዕንጨይቲ ተሰኪመ መጽእ ክንዲ ገለ ትኸውን ተረኣኻ እዚ ተኣሽሙ ዝገብር ነበረ ከምዚ ዝብል ነበረ እቲ ኢድ ገለ መለ በብቁሩብ ተሪፉ ገለ ተረኣኻስ ኣነ ዘለ ከምቲ ናይ ቀደሙ። ሕጂ ምንጋር ዝበሃል የለን ኣብዚ ከምዚ ኮይነ ከምዚ ነይረ ገለ ከምኡ ዝበሃል ኣይሰርሕን። ምኽንያቱ ወጢጦም ከውፅኡኻ እዮም። ሓዊኻ ደልዲልካ ክመፅእ እዩ ዝደልየካ እቲ ውድብ። ካብቲ ታሕተ ብፃይካ ጀሚርካሲ ስጋብቲ ዝለዓለ ኣካል ሓካይም ሓዊኻ እዮም ዝምለሱ። እዚ ግን እንድሕር ሓበሬታ ገለመለ ሂብካስ ባዕልኻ ምንጪ ትኸውን ኣለኻ። ስለዚ ትም ኢልካ ጥራይ ምእታው እያ። ኣትየ ብሬነይ ሒዘ። እዚ ሕጂ እንታይ ድዩ ማንዲብል? እቲ ዕድመ እውን ዓብዪ ሓገዝ እንድዩ ነይሩ። ገና እኮ እቲ 20 ኣይተበጽሐን ዘሎ። ዋ፣ ገና፣ ገና። ሕጂ በቲ መዐቀኒ ክንድዚ ሊትሮን ሜትሮን ኢልካ ክትዕቅኖ ዘይትኽእል ተቐዲሑ ዘይውዳእ ሕልና ኣሎ። ዝሽየጥ ሞራል ኣሎ። በቲ ኸኣ እቲ ዕድመ ኣሎ። ኣርኪብካ ኣሃዱስ እታ ናይ ማንዲብል እንተ በቲ ዋዒ ዝነበሮ ማንዲብል ዝሽፍኖሲ ኣሃዱ ዕድል ገይሩስ ተሰቲሩ ኣሎ። ሽዑ ኩሉ ነገር ኣሎ፣ እቲ ጥሜት ኣሎ፣ እቲ ድፋዕ ዕርቃን ከኣ ኣሎ። ነብሲ ምሕጻብ ዝበሃል ሎሚ ብገለ ዕላል ከነዕልል ከለና ምሽ እዞም መንእሰያት ዝሰምዑና እንታይ ማለት እዩ? እንታይ ማለት እዩ ምሕጻብ የለን? እንታይ ደኣ ትገብሩ ብሉኻ። ዋእ፣ እንተ ምስቲ ቆርበት ድዩ ተወሃሂዱ ካልእ ቆርበት ብላዕሊ ክድርብ፣ 3 ወርሒ ሙሉእ ናይ ቋሕ ሰብ ምሕጻብ ኣይኮነን፣ እቲ ብህይወት ምድሓንን ዘይምድሓንን እንዳንጻላለዎ እንከሎ ነቲ ህይወት ምሕጻብ ደኣ ዋላ ንሓዋሩ ተተረፈስ እንታይ ከይገብሮ ንተጋዳላይ? እንትፈርቁ ቁሪ ኣሎ። እቲ ቁማል ልሙድን ንቡርን እዩ። እቲ ሽግር ክዳን ምዕራቕ ጥራይ እዩ እምበር ምሕጻብ ደኣ ዋላ ንሓዋሩ ይኹን። እቲ ክዳን ዕርቃን፣ እንታይ እዩ እስከ እቲ ናይ ሻድሻይ ወራር ብኸመይ ይስገር ነይሩ ኸውን? ሕጂ እቲ ኣብ ኣዋርሕ ናይቲ ምቕጻል ናይቲ ሻድሻይ ወራር እንድዩ። ሕጂ ሓደ ጥሜት ኣሎ፣ ዕርቃን ምስኡ ኣሎ። ሕጂ እቲ ናይ ማይ ምሕጻብ ደይ ምሕጻብ ገለ ዝበሃል ካብቲ ማህደረ ቃላት ናይቲ ኣብቲ ከባቢ ዝነበረ ተጋዳላይ የለን፣ ኣይሕሰብን እዩ ማለት እቲ ቃልሲ ጠፊኡ እዩ። ምሕጻብ ገለ ዝብል ቃልሲ ዘይተረኸበስ ከም ቃል ወረ ኣይትፈልጦን ኢኻ። ክሕጸብ ደልየ ገለ ከመይ ጌርካ እንታ ካበይ ክትሕጸብ? ሓመድ ክትሕጸብ? ካበይ ኢኻ ክትሕጸብ? ነየናይ ቦታ ገዲፍካ ክትሕጸብ? ክትሕጸብ ኣይትኽእልን ኢኻ። ማይ ምሕጻብ ማለት፣ ተረዲኻኒ? ኣብ ሰማይ ኣጉዶ ምስራሕ ማለት ማዕረ ኢኻ ክትጥምቶ ትኽእል ኣብቲ እዋንቲ። ቅባጸት እዩ። ቅባጸት እዩ። ሕጂ ኣብዚ ዘገርመካ በዓል ቴድሮስ ባርያስ ኣብዚ ኣሎ፣ ስንኩል ኣሎ፣ ሕጂ ፓራላይዝ ኮይኑ ገለ 11 ወርሒ ሙሉእ ኣይተሓጽበን። ኣይተሓጽበን። ኣብ ምንታይ ኣይተሓጽበን ክትብለኒ ትኽእል ኢኻ። ነብሲ ይበልኩኻን። ነብሲ ይትሕለሙ። ነብሲ ደኣ በየናይ ኣበይ ኮንካ ክትሕጸብ በየናይ? ነብሲ ይበልኩኻን። ነዛ ዓይኑሲ ክንዲ ኩሕሊ ዝኾና ማይ ኣይኮሓለኒ። ማይ ንጣብ ድሮፕ ኣይኮሓለኒ። 11 ሙሉእ ወርሒ ሙሉእ ኣይተሓጽበን። ምሳኹም ድዩ ዝብ ጋንታኹም? ምሳና ኣብታ ጋንታና ኣብታ ሓይልና 11 ወርሒ ሙሉእ ኣይተሓጽበን። ካብታ ድፋዕ ነቕ ኣይበለን። ንሕና እንተ ብመውጋእቲ ኢልና እንተ ብገለ ኢልና ገለ ወሪድና ኣብ ድሕሪ 6 ወርሕን ናብ 7 ወርሒ ምስ ከደ ኣነ ተሓጺበ ማለት እዩ። ኣብዚ ሕጂ ኣብ ትግሰስ ዝበዝሕ ተጋዳላይ ውሱን ሰብ ኣብ ገለ እዋን ወፂኡ ከም ገለ ከምዚ ሕልሚ እዩ ድበል። እንታይ ተገርመኒ ግን ናይ ደቂ ኣንስትዮ። ኣንስትዮ። ደቂ ኣንስትዮ ሲ ሕጂ ሕሰቦ። ደቂ ኣንስትዮ ምዃን ስለ ዝገደፍኦ እኮ እዩ። እሳያ ሕጂ ኣነ ክንመራመር ደልየ ዘለኹ። ምኽንያቱ ደቂ ኣንስትዮስ ኣይኮናን ነይረን ሽዑ። በዓል ሙሉስ ድበሃላሲ እሳን ጉብዝናኣን በዓል ኪሮስ ሃንደሳ፣ በዓል ረዛን ሓሬጋ፣ በዓል ኣበባ ገባር፣ በዓል ጓል ካሕሴ፣ ምጽላል ካሕሴ ገለ ከክንዲ ገለ እንተኾና። እዋ። እዚአንሲ ሕሰቦ እሞ ባህርያዊ ሽግራት ኣሎ። ብደይ ንሱ ምርሃጽ ኣሎ። ብዓቢኡ ግን ረሃጽ ኣይነበረን። ተጸንቂቑ እዩ። እንታይ በሊዕኻ? እንታይ ሰቲኻ ክትርህጽ? እንታይ በሊዕካ ሰቢሕኻ ክተፍስስ? ምርሃጽ ኣይነበረን። ግን ትደገርመኒ ካብቲ ኣብቲ ካልእ እዋን ዝነበረኦ ኣብ ጥቓኻ ቀሪበን ዝስምዓካ ናተን ናይ ተኣሽሙሲ ዋላ ሓንቲ ለውጢ ዘይብለን ከመይ ኢለን ሓሊፈን? እዚኣ ክምልሳ ስለ ዘይክእል ተረዲኻኒ? እንተመሓርካኒ ይሕሸካ። ከመይ ኢለን ሓሊፈንኦ ንዓይ እውን ስለ ዝግረም ንዐን እየ ክሓተካ። እሳ እንዲ ሕጂ ሰብ ፍቱኖ እንድዩ ጨብረቕረቕ ኣብሎ ካብኡ ሓሊፉ ከዓ ቃላት ክረክብ ኣይክእልን እዩ። ኣነ ኩሉ ግዜ እንታይ እየ ዝብል? ዋ፣ እቲ ውድብ ኣብ ንቡር ህይወት ምስ ተመልሰ፣ ህላውነቱ ምስ ኣረጋገጸ፣ ኣብ ነጻነት ክበጽሕ ከም ዝኽእል ምስ ጨበጠ፣ ውዒሉ ሓዲሩ ጸላኢ ክሰዓር ምዃኑ ምስ ፈለጠ፣ ሽዑ፣ እቲ ኣብ ንእሽቶ ተዛማዲ ዕረፍቲ፣ መርዓ፣ ሕጽኖት ገለ ዝበሃል ተቐላቒሉ፣ ሽዑ እየን ኣዋልድ ክኾና ጀሚረን። ከምኡ እየ ዝብል ኣነ። ኣብቲ ሓንቲ ጓል ኣንስተይቲ ክትሰግሮን ክትጸሮን ዘይትኽእል መድረኽ ጓል ምዃን ኣቋርጽኦ፣ ኣዋልድ ምዃን ኣገድፍኦ። እወ። ካብ እቲ ወዲ ተባዕታይ ንላዕሊ ነቲ ባህርያዊ ሽግራት ረጋጊጸንሲ ተባዕታይ ይቕየራ። ከምኡ እየን ዝኾና እምበር፣ ከመይ ገይራ ጓል ኣንስተይቲ ነዚ ተሰጊሩ ዝበሃል ዘሎ ድላይካ ቋንቋ ቃላት ምረጽ፣ ኳሓሕሎ፣ ንዝኾነ ከምኡ ኢልካ ኣእምኖ። ሰለስተ ኣርባዕተ ወርሒ ልክዕ ከም ደቂ ተባዕትዮ ኣብ ሓጸልጸል ዝበለ በረኻን ጸድፍን ገደልን መውጋእትን መስዋእትን ደቂ ኣንስትዮ እየን ኢልካ እንድሕር ኣምጺኻ፣ ንስለ ዕላል እዩ ክሰምዓካ እምበር፣ ዋ፣ ጓል እዛ ኣንስተይቲ ፍጥረት ከመይ ጌርካ እዩ ክብለካ። ስለዚ ከምዚ ዝበልካ፣ እዚስ ግደፎ፣ ስኢልና ንሕለፎ። ቃላት እውን ክርከብ ኣይከኣልን እዩ። ኣይከኣልን እዩ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። እታ ብጥሜት በሎ፣ ብወጣሪ ኩነታት፣ ብዕርቃን በሎ፣ ብፍላይ ጥሜት፣ ኣየነይቲ መዓልቲ ኢኻ ትብላ? ኣላ ዶ በይና ትዝክራ? ሕጂ በይና ሓንቲ መዓልቲ ኣይኮነትን፣ በይና ሓንቲ ወርሒ እውን ኣይኮነትን፣ ድደጋገም እዩ። ግን ካብኡ ንካብኡ ግን ኣማራጭታት ደይብሉ ምንቅስቃስ ማለትሲ ናይ ገዛእ ርእስኻ ፍታሕ ተናድየሉ ኣሎ። ናይ ገዛእ ርእስኻ ሰብሲ ኣነ ብባህረይ ካብ ውድብ፣ ካብ ጋንታ፣ ካብ ሓይሊ፣ ካብ ቦጦሎን ምጽባይ ዝበሃል ኣይናተይን እዩ። ናተይ ስጉምቲ እየ ድወስድ። እንተ ዕረ ብላዕ፣ እንተ ጠብቕ ብላዕ፣ እንተ ጤል ብላዕ፣ እንተ ዝኾነ ገለ ነገር ስጉምቲ እየ ድወስድ። ኣብዚ ቦታ እዚ ዝብለካ ዘለኹ ግን ስጉምቲ ክትወስድ ኣይኮነን፣ ነጻብዕትኻ ፍቓድ ክትህባ እውን ኣይትኽእልን ኢኻ። ፍቓድ ብጸላኢኻ እዩ ዝውሰን። ጸላኢኻ ኣብ ኣፍንጫኻ ስለ ዘሎ፣ ኣጻብዕትኻ ተተንቀሳቒሳ እውን ፍቓድ ስለ ዘይህባ፣ ስለ ዝጨርማ፣ ስለ ዝቖርጻ። ኣብዚ ከምኡ ተንቀሳቒስካ ኣይኮነን፣ ከይተንቀሳቐስካ ንእሽተይ ድምጺ ሰሚዑ ከማን 160 ዝበሃል ኣብዚ ውድብ ዘይተተኮሰ፣ ኣብ ካልእ ዘይተተኮሰ፣ ኣብ ትክሰ ጥራይ ተተኮሰ፣ ዝኾነ ሓላፊ፣ ዝኾነ ተኣሽሙ ዘይፈልጦ፣ ብጀካ እቶም ከባቢ ትኮሰና ዝነበረ ዘይፈልጦ 160 ዝበሃል ብረት ነይሩ። ዋላ ንስኻ ከም ቃል ኣይትፈልጦን ኢኻ። እዚ 160 ብድምፂ እዩ ርእሲ ዝኸፍት። ፕሬጀር ምስ ጸቐጠ፣ ልክዕ እዛ ርእስኻ እዚኣ በታ ናይ ስፌት ናይ እዚኣ ኣብዚ ዘላ ናይ ርእሴና፣ ልክዕ ከምዚኣ ኢላ ክፍት ትብል፣ ጋህ፣ ከምዛ ቆብዕ። እዚ እዩ ክትኮሰካ ተተንቀሳቒስካ። እዚ እዩ ከዓ ትኮሰካ ዘሎ። ለይትን መዓልትን ተኹሲ እዩ። ከምዚ ኢልና ኮለና ሕጂ ኣብ ርእሴና መንድረቡ ተጋደልቲ ናይ ወያነ ሓርነት ትግራይ። ዋ። ተደረብቲ ኣለውና። ናይ ወያነ ሓርነት ትግራይ ተደረብቲ ተጋደልቲ ኣለውና። እታ መሻርፍታ ድርካባታ ናይ ቀደም እያ። ነታ ትወሃቦ ተጋዳላይ። እታ ምለሊኽ ዝነበረት ናይ ቀደም ተሪፋሲ። ነታ ጋንታ ትወሃባ ዝነበረስ መሻርፍ ንሓደሽቲ ዝውሰኹም ዘለዉ ተባሂላ ትውሰኽ የላን። የላን። ኣይተወሰኸትን። እሰን እየን። እቲ ዓቕሙ ማለት እዩ እቲ ውድብ። ሕጂ ንሕና ደቂ ገዛ፣ ደቂ ስድራ ኢና። ኣብ መኣዲ ናይ ስድራ ኢና ንቕረብ። ኣጋይሽ መጺኦም። ኣጋይሽ መጺኦምና። እዞም ኣጋይሽ እዚኦም ክንድቲ ንሕና ጠምዮ ክጠምዩ ይክእሉን እዮም። ክጻወርዎ ክንድኡ እውን ኣይክእሉን እዮም። ስለዚ ሓንቲ መሰልዓልካ እልይ በለሎም። ጥዕም ኣቢልኩም ስግደፉ። ጥዕም ኣቢልካ ኢኻ ትእለ። እንተ ደኣ ኣጸቢቓ ተሰጒዳ እታ ገረወኛ ገለመልታት 10 ዓይነት መቐረት እዩ ዘለዋ ኸዓ እዚኣ። ካብ ዕረ ጀሚርካ ስጋብቲ መዓር ናይ መወዳእታ። በብዓይነቱ ቅድሚ ሳልስቲ መጺጽ፣ ገለ ወስጋብ መጺጽ፣ ዕረ ዝጥዕም፣ ጨው ጨው ዝጥዕም፣ ከምዚ ናይ ሓተላ ጠባይ ዘለዎ ዝመንገነ። ኩሉ ዓይነት ኮይና እያ ትመጽእ። ተሰጒዳ፣ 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 ተወሳኒት ኢና ንብላ ነርና። ኣብኡ ስጋብ ትበጽሕ ገለን ገለን ኮይና ካልእ እያ ትሕዝ። ነዚኣ ተረኺብካያ ብማንካ ከምዚ እንዳገበርካ ክንደይ ጋዝዮ ተፋሒራ ልክዕ ከምዚ ከውሒ ከምኡ ፍሒርካ ኢኻ ተኣሽሙ ትገብራ፣ እቲ ማእዲ ትቕረባ ማለት እዩ። እዚኣ ሕጂ ሓንቲ መሰልዓል ካብዛ ጥሜትካ ኢኻ ነቶም ወያነ ትገድፈሉ። በርገ ጋይሽ እዮም። ተላጊቡ ሕጂ እዚ ናይ ቅድሚት ወገን ከብድናሲ፣ እዚ ቆርበት ናይ ቅድሚትና፣ እዚ ልብና፣ እዚ ቆርበትና ናይ ከብድና ኣብዚ መፂኡ ልክዕ ጥልቅዕ ኢሉ እቲ ከብድናስ ከምዚ ኢሉስ ናብዚ ገፁ መፂኡ። ሕጂ እቲ መዓናጡ እውን የለን ማለት እዩ። ገለ ኢኻ ትብል፣ ተኣሽሙ ትገብሮ ከለኻ ተጠልቂዕና። ፍታሕ ከይትገብር ከኣ ካበይ ክትንቀሳቐስ? ምንቅስቃስ የብላ፣ ገለ የብላ። ተኣሲርካ ኢኻ ትውዕል ኣብኣ። እታ ድፋዕ ተኣቲኻያ ወስ ኢልካ ወስ የለን። ዝኾነ ምንቅስቃስ ዝበሃል ነገር የለን። ለውስ ዝበሃል ነገር የለን። ኣይተሃመል ኣሎ በቲ ግዱስ ዝበሃል ኣሎ ብላዕሊ፣ ብቕድሜኻ እዚ ኩሉ በዓል ብሬን ተኣሽሙ ኣሎ፣ ስሉስ ዝበሃል ብዶሽኳን ብኮብካብ ኣድግን ትኺሉ ይስልመካ። በቃ ጫጫ እዩ ዝብል መሬት። ኣይትተሃመል ዝንግዕ ከይትብል እያ። እቲኣ ኸዓ ተፋጠጥ። ኣይትተሃመልሲ፣ ዝንግዕ ኢልካ ተልካስ እዚ ኢድካ። ኣይትሃመል ሕጂ ከይሕውሰን ኣይትሃመል ላዕሊ ናይ ተኣሽሙ እንዲያ እዚኣ እንዳተፋጠጥ እያ ትበሃል። ተፋጢጥካ ከምዚኣ እያ። ጉዱስ ከኣ ሰለም ዘየብል ሓደ ሸይ። ብጣዕሚ ወታደር፣ ሓያል ወታደር። ገሊኦም ግዱድ ይብልዎ እዮም። ግዱድ ኣይኮነን፣ ጉዱስ እዩ። ክትፈልጥ ልክዕ ንበዓል ጃፓን ክትፈልጥ በዚ ይእትለን። ንበዓል ጃፓን ለይትን መዓልትን ተረባሪብና ኢና ምስኡ። በዓል ዘወልዶም ኣይትበል፣ በዓል ሓርቢ ትበል፣ በዓል ኣነ ይትበል፣ እንዳ ከቢድ ብረት ናይቲ ብርጌድ ዝነበሩ ይትበል። ላሕ ኣቢልና ንኩላና ላሕ። ሕጂሲ ላሕ ላሕ ኣቢልና። ሕጂ ተረዲኻኒ? ሕጂ ኣብዚ ከምኡ ዘለዎ ምንቅስቃስ ቦታሲ ኣበይ ወፂአ ፍታሕ ከተናዲ ከም ኣመልካ። ዋላ ቅላጥ ናይ እንታይ ኢኻ ትብሎ ከማን ምበላዕኩ። ዋላ ቅላጥ ናይ ናይ ሰራው። ናይ ሰራው ይኹን ዋላ ቅላጥ ናይ ዝኾነ ይኹን ምበላዕኩ። ቅላዕ እቲ ሕጂ ከመይ ዝበለ ምኾነ። ከመይ ጌርካ እሞ ክትወፅእ? ንላዕሊ ንሳርፎን ድይብ ኢልካ እውን እኮ ዓንጎይ ትስእን ኢኻ። ከመይ ጌርካ ክትወፅእ ኢኻ እሞኒ? ኩሉ ተጋዳላይ ኣይወፅን እዩ። ክንደይ መዓልቲ እዚኣ እስከ? ዓመት ሙሉእ ከም ሓንቲ መዓልቲ። ዓመት ሙሉእ ከምዚኣ። ኣብዚ ዝብለካ ሽዑ ከም ታሽሙስ ኮና ሓደ መዓልቲ በቃ ዘይጠቅም እየን መፅየን። ሓንቲ ንኹልስ። ሓንቲ ንኹልስ። ሕጂ እዚ ቁሩብ ቴድሮስ ብርቱዕ ኢሉ እዩ ተወዲ። ገልመልታት ገለ ብል። ኣነስ ክጸግብ የብሎ። ክላ ካበይ ታሽሙ ሓመድ ክትልሕስ ኮንካ ገለመለ ብለኒ። ሕጂ ትምባኾ ካብቶም ትምባኾ ዝሰፉ ሰሪቐ። ቱር ጥሜት ደምጾ እዩ። ሰሪቐ ትምባኾ ሒዘያ ኸይድ። ጥፍጣፍ ለሚንካ እዩ፣ ዳርጋ ሰዓት ይወሲድለይ። ምክንያቱ ካበይ ኣምጺእካ፣ እንታይ ማይ ኣለካ፣ ጡፍ ከም ድላይካ ኣይትብልኒ ኢኻ ትብል። ኩሉ ግዜ እቲ ነብስኻስ ለሚድዎ እዩ እምበሪ፣ ኩሉ ግዜ ድሩቕ ኢኻ። ዲሃይድሬት ዝኾነ ኣካል ሒዝካ ኢኻ ትሳግም ዘለኻ። ብኽንደይ እዝገ ድሕሪ ሰዓት ክኸውን እተን ጥፍጣፍ ኣኹሊለን ተዋህሊለን ተዋህሊለን ኣብ ከምዚ ታኒካ ናይ ስቃጥላ ምሽ ኣለካ ኣብቲ ላዕሊ፣ እቲ መኽደኒኡ ምስ ከፈትካዮ ኣብኣ ጡፍጡፍ ኢለ ምልእ እብላ፣ እገብረላ ማለት እዩ። ነታ ትምባኾ ኣብኣ ገይረያ፣ በጽቢጸያ። ብጽብጽ መሰ በልኳ ኣብዚኣ ገቲረያ። ኣብቲ ተረዲኻኒ? ንሰብ ኣይኮነን፣ ንፈታዊኻ ኣይኮነን፣ ንጸላኢኻ ከማን ደይትምነዮ ምድረ በዳ። ኣናጹ ነታ ድርካባ ልስልስቲ ነገር ረኺበን ክመጽዋ ኣብታ ትምባኾ መጻ። ንዐን ከኣ ትንፋስ እያ። ምጽእ ኢለን እብልኣ። ካልኣይቲ ክደግማ ከለዋ ከምዚ ከምዚ እየን ትብላ። እሳኽራ ማለት እዩ። ኣየናይ እዩ ዝያዳ ድሃስየን ዘሎ? እቲ ትምባኾ። ኣብዛ ልዕሊ እምኒ ኣቐምጥ፣ ኣቐምጥ፣ ኣቐምጥ። 11 ናጹ። 11 ናጹ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ጸላኢ ቀሊል ሓይሊ ኣይኮነን ነይርዎ። ቀለልቲ ተዋጋእቲ ኣይኮኑን ነይሮሞ። ብውልቂ እውን ልክዕ ከምዚ ኣብ ተጋዳላይ ሓለፋታት ዘለዎም ኣብ ሻምብቆ ብረት ኣትዮም ዝዋግኡ ፍሉያት ተጋደልቲ ትርኢ። ብጸላኢ እውን ከምኡ ነይሩ እዩ። ኣዝዩ ዘይልከፉ መድፋዕጅታት። ብኸምኡ ኢና ነዚ ጉዱስ ኣዝዩ ጉዱስ በቲ ወገን ዝለኣኾ ንባንዴሩ ከመይ ዝበለ ጅግና። ኣብቲ ካብ ኢትዮጵያ መጺኡስ ኣብቲ እንዳ ህበይ ጠልጠል ኢሉ ዝነብሮ ተጋዳላይ ኣብኡ ሰፊሩስ መትሓዚ ዘይብሉ መድፋዕጂ ብሬን እዩ ጉዱስ ኢሎም ኣዕልሉና እንድዮም። እቶም መድፋዕጅታት ዝከኣለኩም ጌርኩም ኢኹም። እንታይ ኮነ ኣማሲኡ እዚ ጉዱስ ዝበሃል ካብዛ ቦትኡ ብኸመይ ለቐቐ? ንሓዋሩ እኳ ኣይለቐቐን፣ ግን ናይ ሓደ መዓልቲ ምልቃቕ ደኣ ንበላ እምበሪ ከመይ ይመስለካ? ከም ዝበልኩኻ በዓል ዝወልዶም ኣይትበል፣ በዓል ሓለፎም ኣይትበል፣ ብታሕቲ ኮይኖም በዓል ሓርቢ ትበል፣ በዓል ኣነ ኣይትበል፣ በዓል ዓይኒ መስርዕ ኣይትበል። ብኔው ከኣ ናይ እንዳ ሰለስተ ከኣ፣ በዓል ባራኬ ዘለዎ ከኣ፣ ሃንደሳ ከኣኒ ብኔው ከኣ ክንደይ ተኸራኺርዎ እዩ። ሃንደሳ ከኣ ሓደ ሸይጣን ተዋጋኢ እዩ። ኣብቲ ናይ ተኣሽሙ ናይ ሻድሻይ ወራር ገለመለ ዝነበሮ ብሓንሳብ ኢና ነርና። ገለ ዓይነት ተዋጋኣይ፣ ገለ ገለ ፍሉይ ብሉጽ ብሉጽ ሰብ እዩ። ሃንደሳ። እወ፣ ሃንደሳ ሓያል እዩ። ምስኡ ከኣ ክንደይ ተኸራኺሩ። ሓደ እዋን ግን ነቲ ጸላኢ ነባህርረሉ ገለ መለታት ኢልና ገለ ኩላህና በዓል ዋሴ ትበል፣ በዓል ሸቃላይ ትበል ገለ ኢና ንሓስብ። ደሓር ከይደ ኣነ እንታይ ንእክብ ብሽክናታት ኣስከሬን ናብኡ ከለና እንድሕር ተኣሽሙ ጌርናዮ ብዙሕ ክርድአና ኣይክእልን እዩ። ግን ስጋብኡ ዝበጽሕ ብእኩቡ ገለ መትሓዚ ክንገብረሉ ኣለና። ሕጂ ኣረጊት ከምዚ ክሻ ዝመስል ገለመለ ነይሩ፣ ብጨርቂ ጌርና ሰፋፊና ተኣሽሙ ወሲኽና ነቲ ሽክናታት ምልእ ኣቢልናዮ። እዚ ዝኸውን ዳርጋ ናይ 2 ኩንታል ኣምሲልናዮ ማለት እዩ። ኣምጽእ ኣቢልና ነዛ ተኣሽሙ ጌርና ካብቲ ዓልቀታት ኣይትበል ገልበልታት ከምዚ ገመድ ስጋብታ ተኣሽሙ። ምኽንያቱ ልክዕ ከምዚያ እታ ደንደስ ትሪኣ ኣለኻ። ሳልፈርስ ከምዚ ኢልካ ከድካ ኣብዚ ተረተር ከምዚ ይብል። ኣብዚ ግን እቲ ጉዱስ ኣብዚ እዩ ዘሎ። በዚ ዘሎ ሰብ ኣይሃርሞን እዩ። ኣብ ትሕቴኻ እዩ ዘሎ። ስለዚ ኣብ ማዕኮርኮ ኮፍ ኢሉ እዩ ዘሎ ጉዱስ። ከመይ ዝበለ ንታሕቲ በዚ ሪጋ ሒዙ ዘሎ ቦታ ግን ስጋብ እንዳ ሓሙኽሽቲ ከም ድላይካ ይትብትበካ። ከም ድላይካ ይትብትበካ። በዓል ኣልጋነሽ ዝበሃላ ናይ ወያነ፣ በዓል ጃፓን ትበሃል ንህና። እዞም ኩሎም ብዙሓት ብዙሓት ሰባት ኣብኡ እዩ፣ እሱ እዩ ኣሰዊእልና ማለት እዩ። መወዳእታ ነዘን ሽክናታት ነዛ ዓፅሚ ተረዲኻኒ ሒዝና ጠልጠል ጠልጠል ቀስ እንዳበልና ማለት እዩ። ቀስ ጌርና ጠልጠል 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 ኣቢልና ንታሕቲ ናብቲ ልክዕ ማዕሪኡ ክበፅሕ ከሎ ነቲ ዓልቀን ነቲ ገለመለ ነቲ ኣሽሙ ስሕብ ስሕብ መሰበልካ ፎኩሲና ጌርናያ ዘለና መእሰሪ ናይታ ኣፋ ስሕብ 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 መሰበልካ ተራ ትውሽሕ ህድማ እዚ ኩሉ ንሕና ንስሕቕ በዓል ሓርቢ ዘለዎ በዓል ገለ በዓል ብታሕቲ ኮይኖም ከዓ ቆልቡ ማለት እዩ። እዚ ኩሉ ኣምሓራይ ተኣሽሙ ጉዱሱ ይትበል ገሊኡ ትበል ኩላ ካብ ተኣሽሙ ወፅያ ቀትሪ እዩ። ብርጌድ ሙሉእ ርእሲ ፈሲሱ ፈሲሱ። እንታይ ደኣ ብቡምባን ብገለን ኣህሊኽና እዩ። ዋላ ደሽኳ በዓል ሰሎሙን ገለ በለታት ገለ ላሕሊሖም እዮም። ቢቴን ከይተረፈ ገይሩ ተፈቲኑ እዩ። ጠዋዋዕ በቃ እቲ ከውሕሲ ተነፂሉ እዩ እቲ ኣእማን ናባኻ ድመፅእ። ሕጂ ኣእማን ኣብኡ ድሃረማ ከዓ ታንኪ ድሃረሞቶ ናባኻ እዩ ድዓልብ። ታንኪ ናይ ፀላኢ ተሃሪማቶ ናትክ እስኻ ናብኡ ክትሃርም ከለኻ እቲ ጎቦ ልዕሌኻ ስለ ዝኾነ ተገልቢጡ እቲ ኣእማን ብፍላይ ታንኪ እንተሃሪማ ደሽኳ ድትኩሶ ነይሩ ንስሉስ ድትኩስ ደሽኳ ነይርና። እዚ ኩሉ ከክንዲ ገለ ዝኸውን ልክዕ ብኣኻ እዩ ድመፅእ። ክንዲ ገለ ኸውን በቃ ክንዲ ገሊኡሲ ክንዲ ፍርቂ ኤነትረ ገለ ዝኸውን እምኒ ዋዕ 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 ንታሕቲ ገፁ ወሪዱ። ሕጂ ሙዚቃ ኣለዎ። ኣብ ተኹሲ ዘሎ ሙዚቃ ክትፈልጥ ዝለዓለ ስምዒት ናይ ሙዚቃ ዘለኒ ልዕሊ ኣብዚ ስሩሕ ወይ ድማ ሰብ ዝሰርሖ መሳርሒ ሙዚቃ ኣብ ተኹሲ ዘሎ ሙዚቃ እቲ ዝመቀረን ዝበዝሐ መሳርሒታትን እዩ። እቲ ዝመቀረን እቲ ዝበዝሐን መሳርሒታት እዩ። እወ፣ ዝተፈላለየ። 10 ደቂቕ ትግሰ ትም እንድሕር ኢላ ቀዳማይ ተኳሳይ ኣነ እየ። 10 ደቂቕ ትም እንድሕር ኢላ እታ ሩባ ነይራ ኣብታ ፋዱስ ዳሕራይ ድሕሪ 6 ወርሒ ናይቲ ድብለካ ዘለኹ ግዜ ሲ ተን 6 ወርሒ ዳሕረዎ ሲ ኣብ ፋዱስ እዋን ሲ ዝግ ብል ተኹሲ ደየለ ቲም ትብል ድምፂ ሲ በቃ ንግዚኡ ሲ ተኣሽሙ ትኸውን። እታ ቀትሪ ግን ንጅምራ ንሕና ዓዲ ማንጁስ ከዓ ነይሩ ቤት ትምህርቲ ሰውራ ንጅምራ ቀጭ ሕርሚ ጌርካ ብሬን ሰሪቕካ ገለ ጌርካ ካላሽን ሰሪቕካ ገለ ሰሪቕካ ኢኻ እቲ ግዜ ኢኻ ትሰርቀሉ ማለት እዩ። በክ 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 ትብሎ። ሽዑ 160፣ 130 ኣይትበል፣ እዚ ትክ ሰብ ሙሉኡ ዝንገቦ ዘሎ፣ ገለ ዘሎ ዓጠምጠምጠምጠም፣ ሽዋ፣ ዋ፣ ዋ፣ ዋ ይብል ሽዑ። ሽዑ ኬፍ ሂበካ በቃ ልክዕ ከምዚ ብርቱዕ ወልፋን ሽጋራ ዝሰቲ፣ በጥ ትብል ሽዑ ኣብቲ ድፋዕካ ኮንካ። እዋእ፣ ሃብቶም፣ ኣብኡ ዘሎ ሙዚቃ እንተትሰምዖ፣ ኣብኡ ዘሎ እንተተስተማቕሮ፣ ኣብኡ ዘሎ ብኖታ እንተትጽሕፎ፣ ትእምርቲ ናይ ልቢ እየ ዝነግረካ ዘለኹ። እዚ እንድዩ። ብጣዕሚ እዩ። ምኽንያቱ እቲ እዝኒ ብኡ ተቓንዩ። ብኡ እዩ ተቓንዩ፣ ብኡ ተቓንዩ ዘይኮነ ከኣኒ፣ ምሽ ኣለካ፣ በይኑ እዚ ብፍላይ እንታይ እየ ዝጸልኣ መሲልካ? ግናይ ከምዚ ተኣሽሙ ዘይተቓነየት ኮይና ትስምዓኒ። እዛ ብሬን፣ እዚ ዲቶርፍ ትበሃል ኣላ። ቃ፣ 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 ቃ ትብል ብሬን ካላሽን፣ ጥይት ካላሽን እያ ትወስድ። ቃ፣ ቃ፣ ቃ ትብል። እዝንኻ እያ ተንኩለካ ትደሊ። ከምዚ ዝለዓለ ትዊተር ምሽ ኣለካ፣ ረቂቕ ከምኡ እያ። እቲ ካልእ ግን ቡም፣ ርም፣ ርም። ልክዕ ከም ጃዝ ተኣሽሙ ትገብሮ ዘላ። ከጥዕም መዓት እዩ። ብጣዕሚ ናይዚ ወልፊ እንድሕር ሒዘካ፣ ሕጂ ምናልባት ሕማም ክኸውን ይኽእል እዩ። ማለትሲ፣ እቲ ልምዲሲ ናብ ከምኡ ሕማም ወሲድካ ክኸውን ይኽእል እዩ። ግን ብጣዕሚ እዩ ምቁር በቃ። ከምኡ እንድሕር ዘየለ ሕጂ ኣይድቅስን እየ ኣነ። እወ፣ ሕጂ እቲ ህይወት ፈትዩ ጸሊኡ ተጋዳላይ ዝረዓሞ ጣዕሚ እዩ። እቲ ድምጺ እሱ ተዘይሃልዩ ተጋዳላይ ይጽምዎ። እወ፣ ኣይትዕልልን ኢኻ እኮ ዘለኻ። ምኽንያቱ እሱ እዩ እቲ ህይወቱ። ካብኡ ዝዓቢ ስራሕ የብሉን። ክሳዕ እታ ኣኸለ ኢሉ ኣብራኹ ኣብቂዑ፣ ህይወት ኣብቂዓ ክሳዕ ዝፋኖ፣ ነዚ ከም ሙዚቃ ክሪኦ፣ ነዚ እንዳስተማቐረ ክነብር፣ 6 ወርሒ ዶ ደኣ ውግእ ኣሎ እዩ? 6 ወርሒ ለይትን መዓልትን እዚ ድምፂ እዚ ይሰምዕ። ድምፂ ሻምብቆ የለ፣ ድምፂ ረድዮ የለ፣ ድምፂ ዕልልታ የለ። ኣውያትን እዚ ተኹሲ እዝን እዩ። ነዚ መደቀሲ ገብሮ፣ በዚ የተንፍስ። ነዚ እንዳስተማቐረ፣ እንታይ ደኣ ኢታ እምበር ዶ ደሓን እዩ እዚ ግንባር፣ እንታይ ደኣ ኢታ ዳይ ኣጥፊኡ እብል። እቲ ተጋዳላይ ኣይኮነንሲ፣ እዚ ወላዲ፣ እዚ ህዝቢ፣ እዚ ህዝቢ ኤርትራ ሰብ ከም ዝበልዕ እኮ ፈልጥ እዩ። ኢድ ብኢድ ውግእ ምሽ ይኸውን፣ መርሓባ፣ ዳይኩም ኣይተሓባእ፣ ዳይኩም ኣይተሓባእ እዩ ዝብል። ቀሪቦም። እሱ እዩ። ቡም፣ ጀው፣ ጀው፣ ጀው ክብል ከሎ፣ ዋይ፣ ቀሪቦም፣ ቀሪቦም። ርሕቕ እንተ ኢላ፣ ኣይ፣ ኣይግድን። ዋይ ደቀይ እብል። ምዃን ኣብያቶም ከይዳ፣ ከይዳ፣ ሰቲኻ፣ ከይዳ እብል። እቲ ተኹሲ ኣይኮነን ብሂግዎ። ፈትዩ ጸሊኡ ብኡ ጌርካ እዩ እቲ ራህዋ ዝመጽእ፣ ብኡ ርዒምዎ። እምበር እዚ ኩሉ ኢድ ብኢድ ተሓዋወስን ተጨፋለቕን ከሎ እኮ፣ ክንደይ ካብ ደቁ ዓርቢ ከም ዘለዉ እኮ ኣብ ቅድሜና ስዒንቲ ክነቁር፣ ኣፍንጫ ክቁረጽ፣ እግሪ ክመታተር ንርኢ እኮ ኣለና። እንዳረኣናዮ እኮ ኢና ንዑ ነስተማቕሮ። ኣውያት እንዳሰማዕና እኮ ኢና፣ ተረዲኻኒ? ነቲ ድምፂ እቲ ንፈቱ። ስለምንታይ? መሳርሒና ስለ ዝኾነ፣ ናብዚ ኣማራፂ ስለ ዘእተውና ኢና። ከይፈተኻ፣ እወ፣ ከይፈተኻ እምበር፣ ዋዕ፣ መርዓ፣ ሙዚቃ፣ ዝተፈላለየ ናይ ባንድታት ምርኢታት፣ ክላሲካል ወሎ ጓይላ፣ ነዚ ኸ ኢኻ ክጥዕም ዝነበረ ኢልካ ተስተማቕሮ እምበር፣ ንውግእ ከተስተማቕር፣ እዚ ኣይትተዓደሎ፣ ተዓዲልናዮ እንዲና፣ ግን እዚ ከይተኸፍለ፣ እዚ ስለ ዘይርከብ፣ ሕጂ ኣብዚ ኮይና ነዘንትወሉ ስለ ዘለና፣ ግን ብዓንዶ ርእሱ እውን እኮ ተረዲኻኒ፣ ዋላ ተስተብሂልካ፣ ጠርባሽ ውግእ ትብሎ ትጸልኦ እኮ ኣሎ። ናይ ብሓቂ እውን እኮ ውግእ ትለምዶ ኢኻ፣ ምስ ለመድካዮ ምቁር ኢድ ብኢድ ትደራገመሉ ተኾይኑ እኮኒ ተባዕታይ ኲናት ውዒልና ገለ ኢልካ ትሕጎስ። ሰብ እኮ ኣይወሲድልካ ዘሎ። ሻዓ ሻዓ ኣብታ ደቂቕ እቲኣ ተዕልሎምን ተፍቅሮምን ዝነበርካ፣ ጽባሕ ዜማ ክንሰርሕ ኢና ትብሎም ዝነበርካ፣ ጽባሕ ከምዚኣ ከምዚኣ ጌርና ተኣሽ ትብሎም ዝነበርካ እኮ እዮም። ዋ፣ ምን ክለብለልካ? ዋ፣ እንታይ ኢኻ ትዛረብ ዘለኻ? ዋ፣ ሕጂ ክትትርጉሞ ከለኻ እኮ ነዚሲ ደስ ተባዕታይ ውግእ ውዒልና። ገሊኡ እኮ ኣሎ። ናይ ብሓቂ ድዮም ንውግእ፣ ናይ ብሓቂ ድዮም ንውግእ ጥዑም እዩ ዝብልዎ እኮ ክብሉና ክእሉ እዮም ካብ ዝከታተሉና ዘለዉ። ከምዚ ሕጂ ዳ? እዚ ሕጂ ዳ እንታይ ክጥዕም? እንታይ ክጥዕም ዳ ሕጂ? ካልኣ ትስማዓዮ ነዚ ዛንታ ውግእ። ካልኣ ትዛረበሉ ወረ። እዋ፣ ውግእ ዳ ሕጅስ ኣብ ደቅና በጺሑስ ውግእ ኩልባ ይብሉን። እቲ ምድፍፋር ከይመጽእ ኢኻ፣ ዋእ፣ ንመን? ነዚ ዓዲ፣ እቲ ዝኽፈል ዋጋ እንድሕር ዝሓቶ ሃልዩ ክኽፈል ጥራይ ዘለዎ ኢልካ ከይፈተኻ ትርዕሞ እምበር፣ ኣብዚ ግዜ እዚ ደኣ በብዓይነቱ ዘመናዊ ሙዚቃ እምበር፣ ተኹሲ ሎሚ ኾንካ ክትሪኦ ከለኻ እቲ ናይ ቀደም ግን ከብል ይኽእል እዩ። እስከ ንኺድ ማንዲብል፣ ሓደ ብሓደ እንዳበልና ካብ ግንባር ናቕፋ ከይወፃና፣ እዚ ወርሒ ክውዳእ እዩ። ናይ መወዳእታ ወርሒ ገጽና ኢና ንኸይድ ዘለና። ጉዳይ እዩ። ንሕና ግን ናብቲ ዝኸፍአ እውን ኣብዚ ከይወፃና ከለና፣ ኣብዚ ድሮ ርእስኻ ተሃሪምካ ብጻዕርኻ ሳላቲ ዘይመክኽ ኒሕ ትዋዕን ብድድ ኢልካስ ብሬን ተመሊስካ። ብድሕሪኡ መውጋእቲ ደሓን ዶ ኾንካ? ሕጂ ክስታይ ኣብ መውጋእቲ ናተይ ጥራይ እንድሕር ኣድሂብካ ክበዝሓካ ስለ ዝኾነ ሻዕሻዕ እውን፣ ቅድሚኣሲ፣ ቅድሚ እቲኣ እዚኣ ከማንሲ ሓሙኽሽቲ እየ ተወጊኤ። ሓሙኽሽቲ ከዓ እዚኣ፣ እቲኣ ኣብቲ ውግእ ስለ ዝኾነስ ደሓን። እዚኣ ግን ናይ ምግቢ ሕቶ እዩ። ምግቢ ኣብቲ እንዳ 75 ከለና እቶም መጋቦ ደምፅኡ እቲ ቦታ ስለ ዘይፈልጥዎ ክንከዶም ኣለና። እንድሕር ዘይከድናዮም ግን ሰብ ብጥሜት እያ ክትመውት። ስለዚ ቀልጢፍና ክንበፅሖም ኣለና። ንወፅእ፣ ክነምፅእ ኢልና ንወፅእ። ክነምፅእ ኢልና ንድሕሪት ምስ ወፃእና ሕጂ እቶም ክፀንሑና ዝግብኦም መጋቦ ሒዞሞ ዝመፁ ካብ ኒው ካብ ዓንቀር ፀሊም እዮም ሒዞሞ ዝመፁ ዘለዉ። ካብኡ መፂኦም ኣብኡ ክፀንሑና ተልካ ቦታ ጠፊእዎም ብግመን ብገዛዕዛዕታን ብገለመለታትን እንታይ ክብለካ እየ፣ ገልታዕታዕ እንድዩ። እቲ ሓድሽ ቦታ እዩ እውን ናብኡ ገፁ ዝበዝሕ ሰብ ኣይፈልጦን እዩ። ገለ ሽግር ነይሩ። ኣብኡ ተፀበበል ተልካ ድንጉና ክበርህ ይጅምር። ተበሪሁ ኸዓ ተበሪሁ ኸዓ ፈልከት የለን። ከምዛ ዝበልኩኻ ዝኾነ እዋ እንታይ ኢኻ ትብል ዘለኻ? ዋላ ለመምታ ተመን ተተንቀሳቒሱ እውን ትሪኦ ኢኻ ኣብቲ ጎልጎል ኮንካ። ምኽንያቱ ከብዲ እኳ እዩ ከምዚ ኢሉ ሲ ከብዲ ዝሃበ እዩ ተድፋዕ። ሕጂ ከምዚ ኢልካ በቲ ከብዲ ከምዚ ኢልካ ክትመፅእ ከለኻስ ኣብዚ ኩባንያስ ኣብዚያ ዘላ፣ ኣብዚ ከብዲ እያ ዘላ። እዚ ሓሙኽሽቲ እሞ ከዓኒ ኣብታ ኣፍንጫኣ ከዓ ፀላእ ኣሎ ምስ ብሬኑ ዝገለመሉ እዩ። ምስኡ ኣብታ ድሕሪኡ ከዓ ኣብቲ ጎልጎል ቦታ ስለ ዘይብሉ ከዓ ታንክታቱ ይትበል፣ ሻቱ ይትበል ከዓ ምሳኻ እዩ። ልጋብ እኳ እዩ። እቲ ከቢድ ብረት ናቱን እቲ ኣጋር ናቱን ስብ ሓንሳብ እዩ ለጊቡ ዘሎ። ስለምንታይ? ፈትዩ ይኮነን ከዓ እሱ ቦታ ይብሉ። ድሕሪኡ ዝሕዞ ቦታ የለን። ዋላ ሓንቲ ቦታ የብሉን። ጎልጎል ሑፃ እዩ። እታ ስሉስ ትበሃል ሲ ንእሽተይ ኩርባ እያ። ስለዚ ክርእየካ ባህርያዊ እዩ። ግን ቀቲሩ ሰብ ከዓ ብጥሜት መይታ ኣላ። ክትከላኸል ከዓ ኣለዋ። ክትከላኸል ተኮይና ከዓ ቁሩብ ክትዕንገል ኣለዋ። ካልእ ተተረፈሲ ኣብቲ ቀትሪ ዝውግኡኻ ኣለዉ። ተወጊኦም ምስ ደም እንዳኸደ ከሎ ምስ ጥሜቶም ክኾኑ ከለዉ ጋሕ ክብሉኻ እዮም። ሰብ ተጉድል ኣለኻ። ስለዚ መተካእታ ክትረኽበሉ ክትምገብ ክትክእል ኣለካ። መጠኑ ከማን እቶም ውጉኣት እንተሓመቅካስ ገለ ቁሩብ ካብተን ምስተን ምግቢ ዝመፃ ሽኮር ዶ ገለ ዶ ገለ ዶ ክትህቦም ኣለካ። ስለዚ ክንከይድ ኣለና። በሪቓ እያ ፀሓይ። ጋሂሉ ፀላኢ ከም ድላይካ ርእየካ እዩ። ንወንጨፍ ጥራይ ተኸድና፣ ተጎይና፣ ተጎይና፣ መዓት ኣኻውሒ፣ መዓት እምኒ። ጉያ ክብለካ ከለኹ እኮኒ፣ ከምዚ ሕጂ ኣብ ፀጣሕ ጎልጎል ናይ ማራቶን ቅድድም ትገብረሉ ጎልጎል ከይመስለካ። ምስ ከውሕን ምስ ዕጨብንን ምስ መዓት ዕረን ምስ መዓት ኣግራብን ኢኻ እንዳተባኣስካ ትኸይድ። ተኸውሕኻ ክንዲ ገለ ዝኸውን እዩ። ከምዚ ንታሕቲ ትወርድ ንላዕሊ ትድይብ ገለመልታት ከምኡ እንዳልካ እዩ፣ ገልጠምጠም እንዳልካ እዩ። ኣብዚ ኩሉ ሕጂ ትም ኢሉ ይትኩስ። ፀላኢ ነቲ ሓሙኽሽቲ ይገድፎ፣ ንዓና ይገድፈና ትም ኢልካ ምልብላብ እዩ። እቲ ጎቦ ትም ኢሉ ይተክኽ። ትም ኢሉ ይተክኽ። ኩያ በቃ። እንታይ ጥራይ ዝረኣየና ዘሎ? ጥሙይ ተጋዳላይ። ክንደይ መዓልቲ እዮም ገይሮም ዘለዉ? ሰለስተ መዓልቲ። ሰለስተ መዓልቲ ብዘይ መግቢ። እወ። ጥሜት ናይ ተጋዳላይ እምበር ሕጂ እስኻ ዋላ ሓንቲ ብዛዕባኻ እኮ ኩሉ ግዜ ኩሉ ተጋዳላይ እየ ዝብለካ ዘለኹ። ወኪል ኣይኮንኩን፣ ናይ ቢኒ ኣይኮንኩን ዝዛረብ ዘለኹ። ናይ ኩሉ ተጋዳላይ። ብዛዕባ ነብሱ ኣይኮነን ዝሓስብ ኩሉ ግዜ። ኩሉ ግዜ ከምቲ ዓንተቦይ ዝበልናዮ ነብሱ ኣብ ናይ መስዋእቲ ውሕስነት ኣቐሚጡ ብዛዕባ ብጾቱ ጥራይ ዝሓስብ። በቃ ንውንጨፍ። ኣታ ወዲ እዚ ኩሉ ሰጊረዮ ኣትየ ቦታይ ምስ በጻሕኩ ርእሰይ ሃሪመኒ። ኣብታ ብሬንካ ምስ ኣተኻ? ኣብታ ብሬን ምስ ኣተኹ። ወይለ፣ ርእሲ ተደጊማ። ተደጊማ። ናይ ክንደይ ፍልልይ ኮይኑ ሕጂ? ኣብ ውሽጢ ክልተ ቅነ ገለ ዘይትመልእ። ናይ ክልተ ቅነ ገለ። ርእሲ ከየድካ መሊስካ ኣብቲ ሕክምና በጺሕካ ገለ ምስ ተመለስካ ከኣኒ፣ ሽዑ እቲ ከምዚ ዝብለካ እቲ ምቅያር፣ ናይ ኣሃዱታት ምቅያር፣ ተኽሊጥ ምዃን ገለ መለ ገለ ገለ። እሱ ገዲፍና ግን ውግእ ይቕጽል። ኣብኡ ምኩሻሕ እዩ ትም ኢልካ። ኣብታ ሓሙኽሽቲ። ካብ ሓሙኽሽቲ ወፂና ከምዚ ትብለካ ዘለኹ ናብዚ ገመል በሊዕናሉ ገለ ዝበልኩኻ ናብኡ ወገን ኢና ተቐይርና ከይድና ዘለና። ካብኡ መሊስና ነንዳ ሓሙሽተ፣ ነንዳ ተፋጠጥ፣ ነንዳ ሓሙኽሽቲ ኣከባቢ እያ እታ ቦጦለኒና ትመፅእ መሊሳ። ካልኣይ ግዜ። ከምዚ ከምዚ እዩ ገልጠምጠም ትፈልጦ ኢኻ ናይ ኲናት ሕጂ። ሰሪዐ ምንጋርን ዘይምንጋርን ታሪኽ ጥራይ ስለ ዘገድስ እየ እምበር ካብቲ ናብቲ ገልታዕታዕ ዝብል ተጋዳላይ። ገልታዕታዕ ክትብል ከሎ ኸዓ ነፋሪት ወይ መኪና ጌርካ ኣይኮነን። ጽብቕቲ ጫማ መኪና፣ ጽብቕቲ ጫማ ነፋሪት እታ ሽንታ ኣላ። ኩሉ እያ እሳ። ትኽይድ ከም ሕሱም። ትትከብ ከም ሕሱም። ወዲእኹማ ዶ ሻድሻይ ወራር ኣብኡ? እዚ ኩሉ ዝብለካ ዘለኹ ምስ መዓት ሽግራቱ፣ ምስ መዓት ገለ፣ ናይ ሕጂ እቲ ቀንዲ ቀንዲ ተኣሽሙ፣ ናይ በዓል፣ ናይ ጀሪካን ምውጻእ ዝበልኩኻ፣ ናይ ገለ መለ ገለ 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 ደሚርካዩ ተኣሽሙ ዝኸውን እምበር፣ ብሰንኪ ማይ ትመጽእ ሽግራት ኣሎ፣ ብሰንኪ እቲ ተኹሲ ዝመጽእ ሽግራት ኣሎ። ዕንጨይቲ ከተምጽእ ትኸይድ ነቲ ድፋዕ ለይቲ፣ ብለይቲ ትም ኢለን እየን ዝድብድባኻ። ትም ኢሉ እቲ ደብዳብ ቀጻሊ ኣሎ። ኩሉ ግዜ ደሽኳን ገለ ቧሕ ቡታሕ፣ ቧሕ ቡታሕ ኢሉ በዚ ቅድሜኻ ነቲ ሃሪሙ ናባኻ እነጽል። እንዳዕለልካ ትኸይድ ትገርመካ። ከመይ ኢልካ ኢኻ እንድዒ ኣነ ሕጂ ይርዳእንን እዩ። እንዳዕለልካ ትኸይድ። ሕካ ናይ ቀደም ግን እወ፣ ካብ ምህራም ሓሊፉ ዝገብሮ ስለ ዘይብሉ እኮ እዩ። እሳ እያ እታ ቀንዲ። ወላ ሓንቲ። እንታይ ገይሩ እሲ? ወላ ሓንቲ ኩሉ ሓደ። ወላ እንታይ ሕጂ ከምቲ ወዲ ኣበድ ትበሃል ነይርና ሲ። ቀጻሊ ድደግማ። ሕጂ እታ ኣበሃህልኡ መዓት እያ ትስሕበኒ። እንታይ ኢልዎ መሲልካ? እዚ ሰብኣይሲ እንታይ ዘረቡ እዩ ዝዛረብ ነይሩ ኣብቲ ሻድሻይ ወራር? እብለካ፣ እዚ ዳሕረዋይ እዋን እንኮላይ ማለት እዩ። ዋላ ኣብቲ ትግሲ ከለና። በል እስኪ ካብዚ ንላዕሊሲ እንታይ ገይሩ ክንጭፍጨፍ ደልዩ? ይሄ ገለመለና ኣብ ሻድሻይ ወራር T-55፣ T-54፣ ሚግ 23፣ ሚግ ገለ ዶ፣ ሚግ ከምዚ ክመጻ እየን፣ ሚግ 21 ዶ፣ ወንጨፍቲ ሮኬታት ዶ፣ ዝዓበየ ከኣኒ ነርቭኻ ተኣሽሙ ጭብጥ ኣቢሉ ዝቐትል ከኣ ቀማዊ ጓዝ እንዳስሓቐ ዝቐትል ዶ? ካላሽን ከ እንታይ ትገብር? ኩሉ ቀትል። ስለዚ ዶርሆስ ሓረድካያ መተት፣ ነጽኻያ መተት። ትም ኢሉ እዩ እኮ ዝዛረብ ዘሎ። እንታይ ካልእ ፍሉይ መስዋእቲ ከምጽኣልና ደልዩ? ሓረድካያ መተት፣ ነጽኻያ መተት፣ ኩሉ መስዋእቲ። ኩሉ መስዋእቲ ትም ኢሉ እዩ እኮ ዝዛረብ ነይሩ። ኣብ ስየ ተጸሊሉ እዩ፣ ዋ፣ ጥዑይ ዘይነበረ። ካልእ ቁም ነገር ዘለዎ ካልእ ዘይነግረና ግዳ ብል። ምኽንያቱስ ካብዚ ንላዕሊስ እንታይ ክመጽኣና እዩ? ስለዚ ኣብ ትግሲ ዘሕለፍናዮስ ካብኡ ንላዕሊ ዝመጽእ ነገር የለን። ኲናት ሰብ በልዓልካ፣ ጥይት ካላሽን ሰብ ትበልዓልካ። እዚ ኸኣ ሓቂ እዩ። ኣብ ትግሲ ኸኣ። ሕጂ ክንደይ ዕለት ኮነ? ሻድሻይ ወራር ከ ክንደይ ከይድዎ ኣሎ? እስከ ክንደይ ተላዒልዎ? ሕጂ ስጋብ እዚ እዋን እዚ ዝብለካ ዘለኹ ኩሉ ብዚ ውሽጢ እዚ ንዛረበሉ ዘለና ብጠቕላላ ኩሉ ዓመት እንድዩ። እዚ ስጋብ እዚ ዝብለካ ዘለኹ እዋን ግን ናብ ከባቢ ሽዱሽተ ወርሒ ኢና ከይድና ዘለና። ኣብ ውሽጢ ሽዱሽተ ሕጂ፣ ህዝባዊ ግንባርሲ ኣተንፊሱ፣ መስተርሆት ዝተቐላቐለሉ፣ ዓቕሚ ሰቡ፣ ዝርካቢቱ ዓቕሚ ሰቡ ክኣኻኽበሉ ዝጀመረ በጺሑ ኣሎ ማለት እዩ። እወ። ኣብ መን? ሽዱሽተ ወርሒ እንድሕር ገይሩ ኮይኑሲ? ኣብቲ ውድብ እዩ ከምኡ። ኣብቲ ካብ ቦሊቦል ስጋብ ሳልፈር ዝነበረ ተጋዳላይ ግን ሻድሻይ ወራር ኣይተወደአን። ይቕጽል ነይሩ። ዓመት እያ፣ ልክዕ ዓመት። እወ፣ ሕጂ እንታይ ድዩ እቲ ጽቡቑ? ናይቲ ውድብ ህላውነትካ ኣረጋጊጽካስ፣ እቲ ጉዕዞ ሰውራስ ዝኸደሉ መንገድስ ገፊሕ እዩ ኢልካ ዝተበጽሓሉ ተስፋታት እምበር፣ እቲ ውግእ ደኣ ኣብ ትሕቲ ቁጽጽር ኣትዩ ኣሎ ማለት እዩ። ካብ ዓቕሚ ኣብቲ ግዜ እቲ ዘለዋ በዓል 58 በሎ፣ በዓል 51 በሎ፣ ገለ እቶም ኣብ ግንባር ናቕፋ ዘሎ ካብ ምቁጽጻሮም ወጻኢ ሲ የለን ማለት እዩ። የለን፣ የለን። እቲ ብባርካ እንዳሳፋሕኻ ንሰሜናዊ ምብራቕ ሳሕል እንዳመጠጥካ ክብተኽ ነቲ ዓቕሚ ዝጸዓር ዝነበረስ ቂሙ ማለት ስለ ዝኾነ፣ ሕጂ ኣብቲ ተስፋ ዝተረኽበሉ፣ እቲ በርሃውሃው ዝበለሉ ግዜ እስ ተበጺሑ ማለት እዩ። ድሮ በዓል ማንዲብልሲ ብህይወትኩም ሰጊርኩሞ ኣለኹም ማለት እዩ ንሻድሻይ ወራር። ዋ። ከምዚ ዝብለካ እየ፣ ኣይምለሳን እየ። ስለምንታይ ኣይምለሳን መሲልካ? ኣይሰግርናዮን ንሕና። ሻድሻይ ወራር ናይ መጨረሽታ ደቂቕ፣ ናይ መጨረሽታ ደቂቕ፣ ናይ መጨረሽታ እዚ ቦታ እዚ ይገደፍ ተባሂሉ ንድሕሪት፣ ኣብ ድሕሪት ድፋዕ እንዳሰራሕና ኮለና፣ እቲ ኣብ ቅድሚት ቀንዲ ሒዝናያ ዝነበርና ውሽጢ ማለት እዩ፣ ኣብ እግሪ ድሕሪት ድፋዕ ክስራሕ፣ እዚ ኩሉ ኣብ ድፋዕ ዝነበረ በለስከ ኣፍንጫ ናይ ተጸላኢ ኮይንና፣ ተረዲኻኒ? ክንድታ መርፍእ ትኸውን ዕንጨይቲ ከይተረፈት፣ ካብኡ ውጺእና፣ ተተሰኪምና ውጺእና፣ ከም ብሓድሽ ድሕሪት ሰሪሕና። ዋ፣ እሱ እኮ ክትሓስቦ ከለኻ እንድዒ ግርም እዩ ዝብለካ። ኣውጺእና ሰሪሕናዮ። ሕጂ ናይ መጨረሽታ፣ ናይ መጨረሽታ ክንወጽእ ከለና ግን ግዱስ ንመን ረኺብዋ? ንጃፓን። ንጃፓን ትበሃል ተጋዳሊትና ከመይ ዝበለት፣ ልክዕ ሳልፈር ኮይኑ መወዳእታ ክንወጽእ ከለና ኣብዛ ግንባር፣ ኣብዛ ላዕሊ ስለ ዝነበረ። ላዕሊ፣ ኣብ ልዕሊ ኢኻ ከምዚ እንድዩ። ንታሕተዋይ ኣብ ርእሱ ኮፍ ኢሉ ኣሎ፣ ነቲ ተጋዳላይ ማለት እዩ። ንላዕለዋይ ከኣ ኣብ መዓኮሩ ኮፍ ኢሉ ኣሎ። ኣብ መንጎ ርእስን ኣብ መንጎ መዓኮርን እዩ ኮፍ ኢሉ ዝነብር ነይሩ እሱ ግዱስ። ስለዚ መወዳእታ ብላዕሊ ኮይኑ ርእሳ እዚኣ ኣትይላ በዚ ወፅያ። ኣብኣ ኮላ ትወፅእ፣ ያላ ቀቲሩ እዩ፣ ንውፃእ ንኺድ፣ ንድሕሪት ኢና ሕጂ ገዲፍናዮ እቲ ድፋዕ እንዳበልና ኮለና፣ እዚኣ ከይተረፈት ኢና ሰዊእና። ስለዚ ስጋብታ ናይ መጨረሽታ ዓመት ሻድሻይ ወራር ክንዛዝም ኮለና ንሕና ተኣሃዱ መወዳእታ ጃፓን ከፊልና ወፂና። ዋ፣ ሻድሻይ ወራር ንኹሉ ነገርና ማእከል እዩ ኣብ ዛንታ። ሻድሻይ ወራር ናይ ህላውነት ሕቶ። ክንቅጽልን ከነቋርጽን ፈታኒ ጥቕሉል ናይቲ ብምሉኡ ካብ ቀዳማይ ወራር ክሳብ ሓምሻይ ወራር ኣጠቓሊሉ ዝመጸ ክንድምባ ዝኸውን ሓይሊ እንድዩ። እዚ ኩሉ ትብሎ ዘለኻ ክኸውን ግድን እዩ። ፍረዝጊ ረኣያ ቀይሕ ዕምባባ ሰሓርቲ። እቲ ትህንጠየሉ ዝነበርካ ውግእ ታንካ ኣውጻኻሉ ዶ? ክላእ፣ ኣብኡስ ኣይጸግብን እየ። ኣብኡስ ቁሩብ፣ ኣብኡስ ኣይጸግብን እየ። በዚ ኸኣ መጺኦምና እንድዮም በዓል ወዲ መለስ ኣዕሩኽትና ኮይኖም። ብዙሓት ተጋደልቲ ኮታ፣ ብዙሓት ተኣሽሙ፣ ዋላ ደሓር በዓል መጅሙዕ እውን ዘለውዎ ገለ እንድዩ። ግን ብፍላይ ከም በዓል ወዲ መለስ ኣይትበል፣ በዓል ዝዋሴ፣ በዓል ሓለፎም ገለ መለታት ገለ ኮይንካ ተኣሽሙ፣ እቲ ምትእኽኻብሲ ናይ ፊተውራሪ ምትእኽኻብ ኮይኑ ተኣሃዱ። ከመይ ማለት እዩ ዝብለካ? ዳሂም ፍላጥ። ዝበዝሐ እዩ። ዝበዝሐ እዩ። ብምሉኡ ኸኣ እቲ ቀይሕ ዕምባባ ዝነበረ ኣብ ከባቢኡ እዩ። ኣብ ከባቢኡ ዝነበረ። ቀይሕ ዕምባባ ዝነበረ። ኩላ፣ ኩላ። ኩላ በዓል ጥልያኑ ብሓንሳብ ኢና። ግደፎ፣ ኩላ፣ ኩላ እታ ኣሽሙቲ ሕጂ እንታይ ኮይኑ መሲልካ? ማሚቑ። ሕጂ ነንሕድሕድካ ኢኻ ትተሃራረፍ። ኣብቲ ህርፋን ብህርፋኑ ከኣኒ፣ ክስቶ ብሬን ከምዚ ገይሩ ተኣሽሙ። ሕጂ ሓለፎምሲ፣ ምስ በዓል ሓለፎም ኮይና ስታይ ንገብር ነርና መሰለኝ። ርግቢት ምሽ ሓፍ ትብል፣ ኣብ ሰማይ ኮላ ክንቀትላ ኣለና፣ ክንሃርማ። ፍር ኢላ ምሽ ከምዚ፣ ከምዚ፣ ከምዚ እንዳላ ከዳ፣ እዚ ሊላ፣ ገልመለታት፣ ገለ ኣብ ሰማይ ኮሎ ትሃርም፣ ገለ ትገብር። ሕጂ እቲ ናይ ምውጋእን ናይ ምትኳስን ናይ ምስራሕን ገለመለታትን ገልጠምጠምሲ መሊሱ እቲ ህርፋን መሊሱ ኣይትዓግበሉን ኢኻ። ስጋ መጨረሽታ ይዓገብና ወዲእና። እስከ በል፣ 58 መዓስ ኣቲኻዮም? ኣብ ውሽጢ ሻድሻይ ወራር። ኣብኡ? ኣብ ውሽጢ ሻድሻይ ወራር። ቦጦሎነይ። ክሳብ ተኽሊጥ ክፍለ ሰራዊት ስውእ ኢኻ ዘለኻ? ሳባ እየ ዘለኹ። ስለምንታይ መሲልካ ከምኡ? እታ ብርጌድ ኣብቲ ሻድሻይ ወራር፣ እተን መልሓስ መልሓስ ከምዚ ናይ ውሕጅ እተን መጀመርታ መጀመርታ ዳርጋ 58 1፣ በጠሎን 75፣ 58 2 ገለ እተን መልሓስ መልሓስ እየን ሪኦ። 58 2 ከማን ደሓን ትሓይሽ። ግን ደሓር ኣብ ኩባንያ ኣዝያ ስለ ተሃስየት በዚ ኸኣ ብታ ባውፍያት ከኣኒ 58 1 ስለ ተሃስየት እንዳ ሰለስተ ካብኡ ተደሪባ ኩለን እዚአን ዳርጋ እቲ ስቡሕ ናይቲ ሻድሻይ ወራር ናይ ናቕፋ ረኺቦኖ እየን ጽቡቅ ገይረን። ኣብኡሲ ጽቡቅ ናይ መግዓት ስራሕ ሰሪሐን እየን፣ ግዒተን እየን። ዓቕሚ ሰበን ከዓ ጸንቂቐን። ሰበን ከዓ ጸንቂቐን። ሕጂ ኩሉ ተሳቲፉ እንድዩ። እዛ ኩላ ብምንታይ ዲና ንሕና ዝያዳ 58 እንዳበልና ነስተማቕሮ? እዛ ብምልእታ መተዓብይትና ትበሃል ፊተውራሪ ዕኹኽ ዕኹኽ ዝበለት ሽዑ ንሻድሻይ ወራር ኢላ ዝወፀት መብዛሕታ እንዳ 58 ኣትያ። ኣትያ። ጠፊኣ ኸኣ። ብዙሓት። ብጣዕሚ ብዙሓት። ብዘይካ እቲ ምስንካል ምውጋእ ገለ መለ በዓል ጥልያኖ ማእከል ስልጠና ዘላ ጥልያኖ ሽዑ ምስ ተዓፅፈት እዛ ኢድሲ። ብዙሕ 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 ሰብ እዩ ሽዑ ተሰዊኡ እዩ። ከም ዝብለካ ሕጂ ካብተን ኣብቲ ቦታ ኣብቲ ከባቢ ገለ ምስ ቦጠሎኒ 75 ቦጠሎኒ ብርጌድ 58 ገለ ዝነበራ ዝዝክረን ተረዲኻ ንበዓል ዝግኣምን በዓል ምሕረት ጓል ወለኪኤል ተረዲኻ ኣብተን ዝዝክረን ምሕረት ጓል ወለኪኤል ሲ ተዋሳኢት ምሳኹም ተኣሽሙ ዝነበረት እያ። ከመይ ዝበለት እያ? ሳንጉብዝና ኣንታ ጓል ብጣዕሚ ተኣሽሙያ ሓያል ፊተውራሪ እያ። ሕጂ ብዙሓት እዩ ተኸፊሉ። ሕጂ ነዚ መተካእታ ተባሂሉ እዩ ቦጠሎኒ 75 ናብ ብጀካ ገለገለ ሓለፍቲ ዝነበሩ ገለገለ ከዓ ብውልቂ ከዓ ገለ ተወሲዶም እምበሪ እታ ቦጠሎኒ ብምልእታ ኣብ 58 እያ ኣትያ። ንሓልሓል ገጽና ዶ ክንከይድ? ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ ኧረ ብደሚኡ ዋሕስ ፍቕርና ሰብ ዓቕሚ ይብሉን ክፈላልየና። ንሓልሓል ገጽና ዶ ክንከይድ? ሕጂ ሃብቶም ምናልባት ኣብዚ እውን ኣሎ ወዲ ወልደፅዮን ኣዲኡ ከዓ ገብርኤላ ይትባረኽ። ኣጋጣሚ ገብርኤላ ሲ ኣብዚ እዚ ዝስእለካ ዘሎ ፊትካ ዘሎ ኣጋጣሚ ብኣሞይ ተኣሽሙ ምስ ገበርና ሓቲተዮ ነው ከምዚ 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 ናይ በዓል ትግሰ ገለ ከዕልል ከለኹ ናይ በዓል ናቕፋ ገለ ምስ ሰምዐስ ዋ ከምዚ ኢላ ኣደይ ገብርኤላ ይትባረኽ ትበሃል ማንዲብል ገለ ትፈልጣ ዶ ገለ መለ ኢሉ ተኣሽሙ እቲ ዛንታ ድመፃን ዘሎ ማለት እዩ። ስለዚ እቲ ታሪክ ኣነ ንስኻ ንዕለሉ ዘለና ንሕና ድፈልጦ ጥራይ ኣይኮነን። በዓል እዚኦም እውን ተረዲኻኒ ብረቂቕ ተሳግሮ ናይ ጀነቲካል ኣዲኡ ኣቡኡ ኣብዚ ዝነበሩ እዮም። ብፍላይ ገብርኤላ ከዓ ኣብዚ ዝብለካ ዘለኹ እንዳተፋጠጥ ኢልና እንድሕር ተዛሪብና ብኣካላ ገብርኤላ ኣብኣ ዝነበረት እያ። ምሳኻ ኣላ። ኣዲኡ ነዚ ስእለካ ዘሎ። እዚ እኮ እቲ ምትእስሳር ክዝንቶ ኣለዎ ንብሎ ዘለና እኮ ነጋሲ ካብቶም ድሕሪ ናጽነት ተወሊዶም ሞያዊ ኮይኑ ዝስእለና ዘሎ እዩ። እታ ነጋሲ በዓላታ ሽም ኣውፅኦምሉ ዘሎ በዓል ወዲ ወልደፅዮን፣ ወዲ ወልደፅዮንን ኣዲኡ ከዓ ገብርኤላን ነዚ መድረኽ ኣብዚ መዋጥር እዚ ዝነበሩ እዮም። ኣብዚ ዝወደቑ ብፆቶም እዮም ከዓ ሽም ኣውፅኦም ነጋሲ ኢሎሞ። ነጋሲ ትፈልጦ ዶ ኢልካ? ነጋሲ ከዓ ሓደ ካብቶም ካብቶም መጋድልትና ጀጋኑ እዩ። ሓደ ካብቶም ፍፉፍ ትብሉ ዝነበሩ ተጋደልቲ እዩ። ስለዚ እዝን ክንድዝን እዩ ከዓ እቲ ዛንታ። ንእምባ ከም ጎልጎል ትጎይ ተረዲኻኒ? ንምድረ በዳ ከም ሰትለሰ እንዳፅለለ ዝኸይድ ዘሎ ዝውንጨፈሉ ዝነበረ ተጋዳላይ ቀሊል ተጋዳላይ ከይመስለካ። ስለዚ እሱ እዩ። ኩሉ እውን እቲ 10 ግዜ ደጋጊመ ዝብለካ ዝነበርኩ ምጉልባብ ዝበሃል የለን ፍረዝጊ። ሕጂ እዚ ስጋይ ስጋኻ ክንብል ታሪኽና ብፈቐዶ መንገዲ ዝሕዛሕ ኣሎ። ንዕና ካብ ዝተሓተ ተራ ክሳብ ላዕለዎት ሓለፍትና ነቲ መዋጥር ከመይ ኢሉ ተሰጊሩ ኣብ ዝባኖም እንዳፀሓየ እንከሎ እዛ ከምዚኣ ከመይ እያ ተልካዮም፣ እንታይ ንፉዕ እዩ ነይሩ ሽዑ፣ ተኣሃዱ ሓያል እዩ ነይሩ። እቲ ውልቃዊ ታሪኽ ናይ ሓደ ተጋዳላይ እንድሕር ዘይተገሊፁ እቲ ሓባራዊ ተኣምር ዝሰርሐ ካብ ሳሕል ከበሳ ዘብፅሐ ውልቃዊ ብቕዓት ናይ ነፍሲ ወከፍ ተጋዳላይ እዩ። እዚ ማንዲብል ኣብነት ኢለ ንዓኻ ኣምፂኤካ ዘለኹ፣ ኩሎም ታሪኽ ናይ ነብሲ ወከፍ ተጋዳላይ እዚ እዩ። ብልክዕ። እዚ ስለ ዝኾነ እየ ኸዓ ምጉልባብ የለን። እዚ ኣነ ስያዕ ኣብቲ ባህሊ ናይቲ ውድብ ከ ኣይነበረን። ኣይነበረን ዘይምንባሩ እንዲ ደኣ እሞ ሓንቲ ታሪኽ ናብዚ ንወልዶ ዘለና መንእሰይ ከይሰገረ። ኣነ እንተበልካ ታሪኽ ናይ ብምሉኦም መስርዕኻ እዩ። ኣነ ኣብዚ ነይረ እንድሕር ኢልካ ታሪኽ ናይ ብምሉእ ጋንታኻ እዩ። ካብዚ ከባቢ ነዕልለሉ ዘለና ክሳብ ጫፍ ወሰናስን ናይዚ ዓለም ኮይኑ ዝከታተለና ዘሎ ማእለያ ዘይብሉ ተጋዳላይ ኣሎ። ብህይወቱን ብኣካሉን ነዚ መዋጥር እዚ ሰጊሩ፣ ሕጂ ከም ታሪኽ ኣንታ ናይ ብሓቂ እምበር ዶ ንሕና ኢና ሰጊርናዮ እንዳበለ ዝሰምዕ ዘሎ ኣሎ። ስለዚ እዝን ክንድዝን እዩ። ኣጋጣሚ ናይ ነጋሲ ምስ መጸ እዩ ሕጂ። እዚ ባዕሉ ኮፍ ኢሉ ዝስእለና ዘሎስ ሓደ ናይቶም ጀጋኑ ሽም ሒዙ። ኣቦኡን ኣዲኦም ኣብዚ ትብሎ ዘለኻ እንዳተፋጠጥን ሓሙኽሽትን ሳልፈርን ዝወዓሉን ዝነበሩን ምሳኻ እዮም። እወ፣ ሕጂ ማንዲብል እንታይ ድዩ? ቅድሚ ሕጂ እውን ኣምፂናያ ነይርና እዛ ናይ ሽም። ኩሉ ተጋዳላይ ቃሕ ዘበሎ ዝተመላኽዐ ሽም ኣይኮነን ሽም ውላዱ ዝመርጽ። ሽም ናይቲ ገዲፍዎም ዝመጸ፣ ሰለስተ ምስ ወለዱ ሰለስተ ናይ ሰለስተ ስዋኣት ብጾቶም ኣስማት እዮም ዘውፅኡ። ከምዛ ትብላ ዘለኻ፣ በዓል ወዲ ወልደፅዮን፣ በዓል ገብርኤላ ኸዓ እንሆልካ ብኣካሉ፣ ሽም ናይ ዝፈትዎ እስኻ ትፈልጦ መጋድልትኹም ዝነበረ ሽም እዮም ሂቦሞ። ነጋሲ እውን በዚ ኣጋጣሚ እዚ ስድራኻ እዮም ዝነግሩኻ ነይሮም። ስለምንታይ ነዚ ሽም እዚ መሪጾሞ? ሕጂ ንእሽቶ ከለኻ እሞ ከኣነ ኣብ ርህው፣ ኣብ ናጽነት፣ ኣብዚ ዘለናዮ እዋን ክዕልሉኻ ከለዉ ከም ዝተራ ዕላል መስል ይኸውን። ትልክዕ ምዃኑ እስኻ ኣኺልካስ ሞያዊ ኾንካ ትስእለና ኣለኻ። ክንዲ ምንታይ ዝኣክል ሽም ኢኻ ተሸኪምካ ዘለኻ፣ ዘረጋገጽካሉ ምሸትን ኣጋጣምን እዩ እሞ፣ ነብሲ ወከፍ ኤርትራዊ ከምቲ ሽም ክጽውዕ እንከሎ ገጅፍ ትርጉም ምእንቲ እዛ ናጽነት እዚኣ ኩሉ ጠጥዕሙ ራሕሪሑ እታ ሓንቲ ህይወቱ፣ እታ ዘይትድገም ህይወቱ ዝሃበ ጅግና ምዃኑ ክፈልጥ ክኽእል ኣለዎ። ፍረዝጊ፣ ሕጂ ነብሲ ወከፍ መዓልቲ እዚ ትሰግርዎ ዝነበርኩም መዓልቲ እዩ። ነብሲ ወከፍ ለይቲ እዚ ትሰግርዎ ዝነበርኩም እዩ። ሓንቲ ደቂቕ ህይወት ተጋዳላይ ብሞት ተንጸላሉ ዝነበረት እያ ሻድሻይ ወራር። ሻድሻይ ወራር ሓሊፉ እውን ናይ ጸወታን ምዝንጋዕን ሰሓቕን የለን። ሻድሻይ ወራር ተሓለፈ፣ ሻውዓይ ወራር መጾ ንተጋዳላይ። ሻውዓይ ወራር እንተሓለፈ፣ ሻምናይ ከኣ መጾ። ነዚ እዋን እዚ ንናጽነት ኣብኡ ኮይኑ ከቋምት ዝኽእል ዕድልን ኣጋጣምን ኣይነበሮን ተጋዳላይ። ስለዚ እንተቐጺልና እውን እዚ ፍጻመታት እዚ እዩ። በዚ ክልተ ግዜ ተደጋጋሚ ኣብ ርእሲ ማህረምቲ ካብ ግንባር ናቕፋ ከይወጻና፣ እዝጊ ክገብርሲ በዘን ክልተ ማህረምቲ ወዲእኻ ትኸውን ኣብዚአን። ሓንቲ ግን ኣብ ርእሲ እቲ ናይ ማይ መዋጥር፣ እቲ ህይወት፣ እቲ መስዋእቲ፣ እቲ ውጋእ፣ እቲ ስዋእ፣ እቲ ስዕብ፣ እቲ ርክቦ፣ እቲ ኸትት፣ እቲ ኸይድ፣ እዚ ንቡር እዩ። ዘይንቡር ብዘይ ማይ ፈልከት ክብል ኣይክእልን እዩ ፍጡር ወዲ ኣዳም። ማይ እዩ ዝዋግኦ ነይሩ ንተጋዳላይ። ኣብ ርእሲ እቲ ዋሕዲ ማይ ዝነበሮም ሲ 5 6 ሰዓት ተጓዒዞም ከይዶም ማይ ከምጽኡ ኢሎም ምስ ለኣኽዎም፣ እተን ማይ ካብ ነብሲ ወከፍ ጋንታ ሓንቲ ጀሪካን ዝሓዘ ካብታ ጋንታ፣ ካብ ጋንታ ሓደ ክወጽእ ከሎ ገጅፍ ቦታ እዩ፣ ሃ ክብል ግን ማይ እዩ፣ ኣብ ምንታይ ክእቶ። ካብ ነብሲ ወከፍ ጋንታታትኩም ሲ ሓደ ዋጺኹም ንማይ ሰዲድኩም። ኣብ ርእሲ እቲ ማይ ዘይምህላውስ ጀሪካን ከኣ ጠፊኣትኩም። ከምኡ ዛንታ እውን ጠፊኣ ኣሎ። ደይኮነት፣ ንዓንዶ ከረዳእካ፣ ጠፊኣ ኣይኮነትን፣ ጠፊእ ኢላ ኣይኮነትን፣ ጠፊኣ ምስክነይቲ። ሕጂ መንዳዓት ማለት ዝባን ከበሳ እዩ። ደለናዮ ቦታ፣ ኩባንያ ማለት ከኣ ናሮ እዩ። ክትከይድ 2 ሰዓትን ፈረቓን 3 ሰዓት፣ ክትምለስ 2 ሰዓትን ፈረቓን 3 ሰዓት። ብምሸት ኢኻ ትወጽእ ማይ ከተምጽእ። ንሕና እቶም መድፋዕጅታት፣ ውሱን ሰብ እዩ ዝወጽእ። ፈቲኻ ጸሊእካ ተረዲኻኒ። ካብኡ ንኻብኡ ሲ ዋላ ኩሉ ተጋዳላይ ብሕልና እንዲ ዝሰርሕ፣ ግን ኣብቲ ዓቕሚ ምንቅስቃስ፣ ኣካላዊ ምንቅስቃስ ዝበሃል ናይ ሰብ እውን ደሓን ዝንቀሳቐሰልካ ሰብ ኣብቲ ግዜ እቲ ኣይተውፅኦን ኢኻ። እንተ ብመውጋእቲ፣ እንተ ብዓቕሚ፣ ባህርያዊ ዓቕሚ ገለ ክስታይ ኩን ዝበለካ ተኮይኑ ኣይተውፅኦን ኢኻ። እቲ ሓቂ እየ ዝነግር ዘለኹ። ዝበዝሕ እዋን ውሱናት ሰባት ኢኻ ትሰድድ። ወይ ከኣኒ ንእስ ዝበላ ፊተውራሪ ዋልድ ገለ። ሕጂ ንኣሽቱ ነይረን፣ ኣነ በዓል ሓረጉ ዝበሃላ፣ ሓሊማ፣ ንጽህቲ መሓረይቲ ገለ። እዚአን ምሸት ንሰደን። በይነን? ምሸት ከይደን፣ ሕጂ ምሸት ምስ ከዳ፣ ንጽባሒቱ ምሸት እየን ድመጻኻ። ሽዑ ይኮናን ድመጻኻ፣ ክትፈልጥ። እዚኣ ክትሕዞ ዘለካ። ሎም መዓልቲ እንታይ እዩ? ሎም መዓልቲ ሓሙስ እዩ። ሎም ሓሙስ እኸዳ። ክደምስያ። ምስ ኩሉ ተኹስን ምስ ገለ መለን ደብዳብን ገለን እዚ እንዳሽካዓ ኣብ ከውሒ እንዳተሓብኣ ይወጻ። ወፂአን ሳልፈር ድይብ፣ እዚ መንድዓት ድይብ ኣዝባን። ኣብቲ ፍርቂ ጎባ ከኣ ኣላ ሓንቲ ጨቐቕ ትብል። ገሊአን ኣብ ላዕሊ፣ ገሊአን ተኣሽሙ እምላእ እቲ ማይ። መሊአን ኣብኣ ውዕላ። ናይ ኣጋ ምሸት ክትኮን ኮላ ሰለይ እንደላ፣ ሰለይ እንደላ ንድፋዕ ገጸን ንቐርባ። ልክዕ ድፋዕ ምስ በጻሕካ ሕጂ፣ ተኹሲ እቲ ቦታ ክሽፍኖ እንዲደሊ ጸላኢ ተኣትወሉ ምዃኑ ፈሊጡ፣ ምንቅስቃስካ፣ ኣጽዋርካ፣ ቡምባን ጥይትን ማለት እዩ፣ መግብኻ፣ ገለ ኩሉ ዝኣትዎ ምዃኑ ፈሊጡ፣ ሕጂ ብዶሽካን ብከቢድ ብረት እዩ ድሃርሞ። ስለዚ ቀልጢፍካ ክትጎይ ኣለካ። ቀልጢፈን ናብኡ ቀሪበን ጸኒሐን፣ ሽው ኢለን እየን ዝኸዳ። ማይ ተሸኪመን። ማይ ተሸኪምካ። እሞ ተን ንኣሽቱ እየን ከኣ። ተን ንኣሽቱ እየን ከኣ። ሕጂ ብፍላይ እዛ ንጽህቲ ዝብለካ ዘለኹ ኣብ ዕድመ እኳ ንእሽተይ ተደይኮነት፣ ግን ዕባይ ከተማን በዚ ናይ ኢትዮጵያ መሬትን ገለ ዝዓበየት ስለ ዝኾነት፣ ኣበይ ከባቢ ናይ ኢትዮጵያ እኳ ኣይፈልጥን፣ ግን ከምኡ ስለ ዝኾነት ከም ድለ እዚ ናይ ገጠር ዓቕሚ ድልዳለ ናይ ተኣሽሙ የብላን። ስለዚ ቀስ ኢላ ግን እታ ተዋህበታ ስራሕ ትዓምም እያ፣ ንፍዕቲ እያ። ኣብ ኲናት ምስ ኮነ ከዓ ተባዕ እያ፣ ትዋጋእ ገለ እያ። ሕጂ ኣብ ቅልጣፈ ናይ ኣካላት ጥራይ ዘይብላ። ሽው ኢሉ ምስ ከደ፣ ሕጂ ኣብቲ ተኣሽሙ ምስ ኮነ፣ እቲ ዶሽኳ ከምዚ ኢሉ ምስ ተረቢቡ ምስ መጸ፣ ብታሕቲ ዘሎ ኣይትርእዮን ኢኻ። ብላዕሊ ግን ልክዕ ከምዚ ኣብዚ ናይ በዓል ናጽነት ኣብ በዓል ኣውደ ዓመታት ገለ ዝግበር ናይ መብራህቲ ርሽታት ገለ መለ ከምዚ ዝብል፣ ልክዕ ከምዚ ኢሉ ኣጽሊሉ ሲ ብታሕቲ ኣይትርእዮን ኢኻ። እዚ ዳስ ንገብሮ ምሽ ኣሎ፣ መዓት ዕንቁታት ዝመስሉ መብራህቲ ንውልዕ፣ ልክዕ ከምኡ እዩ እቲ ዶሽኳ ካብቲ ድፍዐን ስጋብ ቦታና ከየቋለጸ ተር እዩ ዝብል። በቲ ትሕቲኡ ሕጂ እንታይ እዩ? ነቲ ተኣሽሙሲ ኣይ ብርሃን ኣይ ጸልማት ገለ ሕዙዝ እዩ ድብለካ። ንዑ ከምዚ እንተኢልካ ብፍላይ ትሕቴኻ ኣይትርእን ኢኻ። ግብ እዩ ድብለካ። እዛ ጓል እዚኣ ሕጂ እሱ ግብ ኣቢልዋ ስለ ዘሎ ትጎይ ትጎይ እሰን ጥውይ ኢለን ሳልፈር ከምዚ ኢለን ንኩባንያ ከምዚ ኢለን ደይበን ተን ክልተ ንጡፋት እየን ከኣ። ሓሊማን ሓረጉን ንጡፋት እየን። ብፍላይ ሓሊማ በቃ ሓጻር ኮላ ኮደድ ኮደድ እንዳለት መዓት እያ ክትጎይ። ጥውይ ኢላ ኣትያ። እቲኣ ኸኣ ጥውይ ኢላ ኣትያ ደይቦም። ተጸበበልተልካ። ንጽህቲ። እወ፣ እዚኣ መን ኢኻ ትብላ? ንጽህቲ ኣምሓረይቲ የላን። እሞ፣ ኣታ ንጽህቲ መጸትን፣ ድለይዋ፣ ድለይዋ፣ ድለይዋ ተባሂሉ ኮለል መለልተልካ የላን። ንጽህቲ እቲ ብርሃን ከምዚ ገይሩ ዓቢጥዋ፣ ብኣበይ በጺሓ ገለ መለ ኣይፈለጠትን፣ ጀሪካና ተሰኪማ ብጾታ ከሰስቲ ጥራይ እያ ትጎይ ዘላ። ድቕድቕ ኣብ ጸላኢ። ኣትያ በአን። ምስ ጀሪካና። ብዓቢኡ ብጸይትና ናብኡ ትኣትላ። ድሕሪኡ ከኣኒ ማዕሪኡ ዝረአ ከኣ ዳርጋ ፍርቂ ናይታ ብጸይቲ ካብ ምጥፋእ ዝቑጸር ከኣኒ ዝበዝሐ ተጋዳላይ ብጽምኢ ሞይቱ ክውዕል እዩ። ተለኺቱ ከኣ ተለኺቱ ክውዕል እዩ። ምስቲ ባሩድ ኣብኡ ዘሎ፣ ምስቲ ናይ ከቢድ ብረት፣ ብፍላይ ናይ 81 ሽታ ናይ ቡምባ፣ ናይ 160 ዝበሃል ብረት፣ ናይቲ 130 ትብሎ ገለ ሽቶኦም ግናያት ኣለዉ። ሽታ ባሩድ ሲ ተረዲኻ፣ እቲ TNT ግናይ በቃ ጠቕሊሉ ዕብስ ኣቢሉ ዝኮረርካ ዝሕርሕር ዘብለካ ኣሎ። ነዚ ከይሰተኻ ኣይኮነንሲ ሰቲኻ ከማን ኣይትኾኖ። ኦፍ ኮርስ እታ ትሰትያ ተረዲኻኒ በዛ ስቃጥላ ናይ ጸላእቲ ኣሽሙ ዝኾነ ለባኣ ኢኻ ትሰቲ። ብኣ ሰቲኻ ኢኻ ብኣ ኢኻ ትዕደል። እሳ እያ ዘይትርከብ ደላ። እሳ ኸኣ ተሳኢና። እሳ ኸኣ ትሰኣና ኣላ። ቀንዳ ብጸይትኻ ኸኣ ብዓባያ ኸኣ ከይዳትካ ኣላ። ከመይ ደለት ጅግና። ይጽህትተልካ ንጽህቲ ትመስክር። ንጽህቲ ዕግርግር ኢልና እንዳደለና ኮለና ኣብ ማእከል ጸላኢ ኮይና እንታይ ትብል? መራሕ መስርዕና ሓሪጋ እዩ ነይሩ። ኣማኑኤል ገብረዝጊ ትበሃል። ኦ፣ ሓሪጋ ትብል። ኮታ መራሕ መስርዕና ብለካ ኣለኹ እምበር ዳርጋ ናይ ጋንታና ናይ ገለ መለውን ዳርጋ እሱ እዩ። ኩላ ሕውስውስ ዝበለት እያ። መራሕ ሓይሊ፣ መራሕ ጋንታ፣ መራሕ መስርዕ ኩላ መድፋዕጅታት ገለስ ኩላ ሓላፊት እያ። ኣብኡ ኩላ ሓደ እዩ። የለን ተኣሃዱ ዘሎስ ብኦም እዩ ዝስራሕ ዘሎ። ኩላ ሓደ እዩ። ኦ፣ ሓሪጋ ትብል። እዋ፣ ጽንተልካ ሓሪጋ ተኣሽሙ ትኾን። ንሕና ከኣኒ ክንደሊ ከኣ ንውሽጢ ገጽና ከይድና ኣለና። ሃተምትም ንብል ንደሊ። እታ ዝያዳ ኣብ ጸላእ እንድያ፣ ውሽጢ ጸላእ እንድያ ዘላ እዩ። እወ። ሽዑ እሳ ኣብ ውሽጢ ሓሪጋ ምሰለት መጽየን ብረት ዓሚረን ያዘው ያዘው ኸውን ናብኣ። አይዞሽ፣ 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 ሴት ናት፣ ገለመለ ገለ እንዳሉ፣ አይዞሽ እንዳሉ መጹ። ጓል ሙሉቕ ኢላ ተረዲኻኒ፣ ሳልፈር እዚ ኩባንያ ረኣያ ኣሎ። ኩባንያ ረኣያ ኣሎ። እግሪ ናይቲ ኩባንያ ሕጂ ብጎኒ ኣይናህና ኣይናቶም ነጻ እዩ ትም ኢሉ። ምኽንያቱ ጸድፊ ከምዚ ዘለ ስለ ዝኾነ ኣይሕለፈን እዩ። ነታ እግሪ እቲኣ መሪጻ ትኽ ኢላ ናብቲ ታሕተዋይ ወገን ተኣሽሙ ዝኾነትሉ ዘይኮነስ ንላዕሊ ደይባ ትኽ ኢላ ኣብ ኪዳነ ወዲ መፈ የጻትያ። ጀሪካን ሒዛቶ። ጀሪካን ኣይኮነትን። ጀሪካን ኣብኡ ተሪፉ፣ እሳ መጽያ ኣብኣ ገዲፋታ፣ ኣብ እግሪ ቆጥቋጥ ንእሽተይ ተኣሽሙ። ኣብኣ ገዲፋታ መጽያ። ከመይ ጌራ ተሰኪማቶ ደኣ ክትመጽእ? ሽዑ ተኣሽሙ እንተኾነ ክንደልያ ኢልና ንሕና ከድና ኣለና፣ ገለ ተኣሽሙ ክንከውን። መጽያ፣ መጽያ። መጽያ፣ መጽያ፣ መጽያ በሃል። መጽያ፣ እወ። ቤንዳ መጽያ። ሕጂ ካብ መጸሲ ጀሪካን ሒዛታ መጽያ ኣላ ኢና ንብል ዘለና። ጀሪካን ከ፣ ጀሪካን ስኡ ተሪፋ። እዋ፣ እዋ። እዋ። እሞ ፍርቂ ኣሃዱ እንተ ደኣ ሞይቱ ተሪፉ፣ እንታይ ደኣ ክንገብር ኢና? እዋ። ንውጾ ኢና ንብል ሕጂ ንሕና። ዋዕሎ እንዶ። ድሎ። ንውጾ ኢና ኢኸ። እዋ። ጀሪካን ሰብ ኣብዚ ነቒጻ ክትውዕል ብጾትና? እዋ። ክንውጾ ኢና ገለ በለ ንብል። በትን በትን ተኣሽሙ ክኸውን ሽዑ በዓል ወዲ ብርሃነ ንገሩ። በዓል ዓማ ዘፍጣጣ ንገሩ። ተንከስ ዝብል ይብል ወዲ ብርሃነ። ሓደ ሰብ ከይከይድ። በቃ ዋላ ጾምና ክንውዕል። ጾምና ውዒልና ደኣ ኩሉ ተጋዳሊ ተረፍሪፉ እንዲ ክውዕል። ኣምሓራ መጺኦም እንሆ ሶቶ ኢለና ኣብዚ ኣትየን እንተኣሽሙ ክገብራ ከነምጾ ኢና። ኣይተምጽዎን ኢኹም። ከተምጽዎሲ ውሽጢ ጸላኢ ክትኣትዉ ኢኹም። ውሽጢ ጸላኢ ከነምጽኦ ኣለና። ኣበይ ኣላ ግን ኣይረኣናያን ዘለና። ከነምጽኦ ኢና፣ ኣይተምጽዎን ኢኹም። ኣብዚ ሓደን ሓደን ክኸውን ተዓጠቕ፣ ተዓጠቕ፣ ተሸብሸብ፣ ገለበልታት ገለ ክኸውን ሓሪጋ ሓግዘና፣ ወዲ ሸቃ ከዓ ቁሩብ ትሕግዘና። እቶም መራሕቲ ጋንታታት፣ መራሕ ጋንታ ማለት እዩ። መራሕ መስርዕ፣ መራሕ ጋንታ። ከይድ ኢና፣ ንምጻእ ኢና። እሞ በሉ ኣይተርሕቑ። ገለ መለ ኣለካ ምሽ መሳበሲ። ስቱኽ ኢልና ተኸድና፣ ተኸድና። ሓሊፍኩም መን ንዕአን? ቀዳማይ ድፋዕ ተኸድና፣ ካልኣይ ድፋዕ ተኸድና፣ ሳልሳይ ድፋዕ። ኮለል ኣብቲ መንጎ ራብዓይ ድፋዕን ኣብቲ መንጎ ሳልሳይ ድፋዕን ዘሎ ኮለል ተልካ፣ ኮለል ትመስክር፣ ኮለል ተልካ፣ ኮለል ትመስክር። ኣብቲ ድምፂ ተሰማዓና ናታ ኢና ሕጂ። ጀሪካን የለ ገለ የለ። ክንወፅእ ኢልና ጥውይ ምሰልና። በቲ ድምፂ ናይ ገመል ሰሚዐን። በቲ ሸፋሕ ሸፋሕ ናና ኣብ ውሽጢ ምስ ድኻምን ምስ ገለመልታትን ሓሸሽ ሓሸሽ ናይቲ ድምፅና። ኣብ መንጎ ድሕሪአን ኢና ዘለና። ተኹስን ተኹሲ እቲ ካልኣይ እቲ ሓደ መስመር ምስ ተረፈና ተኹስን ተኹሲ። ሓውን ሓሰር። በቲ ትኩሳ ናብዚ ወገን፣ በዚ ትኩሳ ናብዚ ወገን። እንታይ ደኣ ንግበር? ንስኹም ኣይትኩሱን ኢኹም። ኣይትኩስና ዘለና። ሽዑ ግን እንታይ ንብል? ስማዕ ተሓሪቃወ። ንመልኣለን ነዚአን። ንመልኣለን። ንሓግዘን። ንሓግዘን። ሕጂ ናብአን ክትኩሳ እየን። ናብኦን ወገን ብጎኒ ዓይነት ጽግዕ ኢልና በለን ኢልካ እዩ ነቲአን። እቲአን ከኣ በለን ነንሕድሕደን ተሸማሸሙ። ንሕና ሕጂ ኣብ መንጎ ኢና ዘለና ጌና ስቲል። ተንፈሓኹ ኢልካ እዩ። ሰሎሙን በዚ ኣትዩ በዚ ጨዓ እዛ ዓላ ክንዲ ዝትኸውን እሾኽ በዚ ኣትዩ በዚ ወፂኡ ቲፍቲፍ ትብል ዘሎ ደም። ኣንፋሒኹና ክንኣቱ ከለና እዚ ኩሉ እሾኽን እዚ ኩሉ ገለመልታትን ብታእሽሙ ኮይንና እዩ። ነዛ ጀሪካን እዩ ዝኹሉ። ነዛ ጀሪካን ብቡምባ ኢድን ብገለመለታትን ኣብ ማእከል ጸላይ እዋይ ሃለኽ ብክንደይ ዝግዮ ብክንደይ ዝግዮ ብክንደይ ዝግዮ ንታሕቲ ወገን ከም ናብአን ወገን ከምዚ ኢልና ተጠዊና ሰዓት 7፣ 6፣ 7 ኮታ ኣቢልና ዝተበገስና ሰዓት 3 ናይ ወጋሕታ ተመሊስና። ጀሪካን የለ ገለ የለ። ዋ ብርሕቀት ከኒ በዚ ከምዚ ኢልካ ተጠዊኻ እሞ ግደፎ ትኽ ኢልካ እንድሕር ኬድካ ንያንከ 500 ሜትሮ 400 ሜትሮ ኣይትበፅሕን። ሕጂ ምስ ተረሓቐት ከዓኒ ደሓነ ተረሓቐሲ ክንዲ ሜዳ ኩዕሶ እያ ትኸውን እታ ቦታ። ነዛ ቦታ እዚኣ ክንወፅእ ምስ ክንደይ ተኹስን ምስ ክንደይ ኲናትን ምስ ክንደይ ቡቡን እንዳንፈሓኳ ነዊሕ እዩ። እንታይ ክትዛረብ ዘለኻ? ጀሪካን ደይብልና ተለሓሒፅና ንምለስ። ኣብዛ ኩርምትና ሒዝናያ ሕቂቕ ክንብል ሕድር። ትሕርቅም ትሕርቅም ገለ ትብል እዛ ጀሪካንሲ ጥራይ ትብል በቲ ቀትሪ ኩላትካ ክሻፋ ሓዝ ተባሂሉ። ኩላትና ክሻፋ ሒዝና። ኣብ ዋርድያ ዘሎ ክሻፋ ሒዝካ ፅንቅቕ እያ። ሙሉእ መዓልቲ ኩሉ ኣዒንቱ ተረዲኻኒ። ቧእ ታሽሙ ተትኾንሲ ከምዚ ሎሚ ተትኾንሲ እንድዒ ነጢቑ ኩሉ በቃ ንዓ ክደሊ ነጢቑ ውዒሉ ኣዒንቱ ኣብ ክሻፋ ደልዩ ደልዩ ናይ ምሸት ሰዓት 3 ክትከውን ኮላ ብምዕራብ ናብኡ ዝበረቐ ብርሃን ኣብቲ ፍፂ ጀሪካን ሜዳ ትፈልጦ ኢኻ ተረዲኻኒ። ቀዳድ ወዲ ቀዳድ ብጃል ወዲ ብጃል እዩ። በቲ ላዕሊ ፍፂፅ ኢሉ ኣብቲ ናይ ላዕሊ መትሓዚ ኣብኡ ኮፍ ዝበለ ማይ ብርሃን ብምዕራብ ናይ ሰዓት 3 ፀሓይ ኣብኡ ምስ ዓለበት እቲ ሳንሻይን ናቱ እቲ ንፅብራቕ ናቱ ከዓኒ ትኽ ኢሉ ናብ መን መፅእ? ኣባና። ጀሪካን እንዳሃለ ልክዕ ከምዛ ዝሓዝናያ ኩላ ሰብ በቃ ክትነጥር ኣበይ ኮይና እሞ ክትነጥር እያ? ኣርባዕተ ድፋዕ ከዓ ኣለዎ ፀላኢ። ኣለዎ ፍትለ ፍትለ ኢላ እያ ዓሺላ ማለት እዩ። ፍትለ ፍትለ ክንዲ ሓፍሲ ፍትለ ፍትለ እዩ ዝዓይነቱ እዩ። ርኢናያ ሓዝዋ ተባሂሉ ገልመለታት ምሸት ተበጊስና። ኣየር ይባላሾ መርዛም ጋዛት፣ ኣየር ይባላሾ መርዛም ጋዛት፣ መሬት ካምሲን ትኹን ብሃቡናት፣ ሓፃውን ዘራእቲ ጎቦታት እዩ ዝብል ሰለሙን ሓንሰባ። ከም በቃ እንዳኣተናስ እንዳደረፍና እንዳደረፍና ነዚኣ ኢና። እታ ደርፊ መዓት እያ ክትምቅር። ጉረኛ ሰራዊት ምድሪ ምድሪ፣ ኣየሩ እንተመፀት ላዕሊ ላዕሊ፣ ገለመለ እንዳልና ተኣሽሙ ኣቲና። ቀዳማይ ድፋዕ ካብ መጀመርታ ትሒዙ፣ ቀዳማይ ድፋዕ ምስ ሓለፍናዮ ካብ መጀመርታ ትሒዙ ተሰሚዕና። መዓት ተኹሲ ክንምለስ ዲና እሞ ሰለስተ ድፋዕ ሓሊፍና ነታ ጀሪካን ረኺብና። ሕፅረልካ እየ ዘለኹ። ኣብዚ ዘሎ ትፈልጦ ኢኻ፣ ናይ ቀረባ ካብዚ ቀዳማይ ድፋዕ ኣብዚ፣ እቲ ካልኣይ ድፋዕ ኣብዚ፣ ኣብዚ መንጎ እዚ ኢኻ ትዕንድር ዘለኻ ነው። ሰብ ወዲ ሰብ ኮይኑስ እቲ ኣናፅያ ኣንጭዋያ ከምዚ ኢላ ትመላለሶ ትኽእል ወይ ድሙያ እምበር ሰብ ከምኡ ግን ነታ ጀሪካን ስለ ዝደለና እያ። ጀሪካን ዝበሃል የለን። ሰብ ብፅምኢ ክመውት እዩ። ዋላ ካብ ውድብ ስጋብ ዝመፀካ እውን ተረዲኻኒ ክትረክብ ኣይትኽእልን ኢኻ። ወርሒ ሙሉእ እንድሕር ደኣ ማይ ፀሚእካስ ሜትካ ማለት እዩ። ኩላትካ በብሓደ ክትነግፍ ኢኻ። ነዛ ጀሪካን ንብለካ ድሕሪ ክንደይ ኲናት ተሰኪምና ኣውፂእናያ ንብለካ። ከምዚ ስለዚ እቲ ሽግር ስጋብ ንማይሲ መስዋእቲ ትኸፍለሉ። ከምዚ ማይ ካላሽን ዝበሃል ማይ ገለ ዝበሃል ሲ ልክዕ ከምኡ ከዓ ነታ ጀሪካን ምስ ማይ ኣምፂእናያ። እታ ማይ ኮኹዒና ደይንወፅእ ወደይ እቲ ፅላለ ንፅባሒቱ እሱ ምምፃእና ኣላ። ሸዓ ግን እታ ማይ ደይንኽዖ ምስ ማይ ኮይና ኣምፂእናያ። እዚ እኮ እዩ ማንዲብል ንዕኡ ዝኾኑ ሰባት እዩ ፈጢሩ እዚ ሕብረተሰብ። ነቲ ምረት እቲ እሱ እዩ። ውግእ እዚ ከምዚ ሎሚ ቦጥካ ደድሕሪኻ ጠልጠል ብል፣ እሱ እኳ በረድ እትዮም ዝሕል ዝበለ ዘይዕድሉ ትብለዎ ግባእ እንድዩ ሎሚ ደኣ። እቲ ተጋዳላይ ግን ነዛ ጀሪካን ማይ ሰብ ክትከፍለላ ክልተ መዓልቲ በታ ናይ ስቃጥላ ትንፋስ ከተውዕል እያ። ትንፋስ ከተውዕል እያ። እዚ ዝመስል ዛንታ እዩ። እንተ ቀፂልና እውን ካብዚ ዝኸፍአ እወ፣ ኣይነብዝሐዮ፣ ኣይነብዝሐዮ፣ ቁሩብ። ካብዚ ዝመረረ እዩ። እስከ ኣሎ፣ ብገለ ኣብዚ ምዝንጋዕ ሓደ ግዜ በዚ ከባቢ ናይ ወደባይ እዛ እታ መናፈሻ ዘላ፣ ኣብኡ ገለ ኢልና ተኣኻኺብና ከድና። እዚ ብገለ ዝመጸ እንድዩ ናይ ማንዲብል ገለ መለ ኢልና መጺና። ሓደ ካብዞም ናይ ዓበይቲ መካይን ሒዙ ዘሎ እዩ። ወይ ኣንታ ማንዲብልሲ ኣንታ ቁሩብሲ ዝሒሉ ዶ ኸውን ኢሉ እዚ። ኦይ እንታይ ክዝሕላታ ምስ ዕድሚኡ ዝኸይድ እኹል ዋዕስ ኣለዎ። እዋ ኣብ ገሊኡ ቀልተካ ኣብ ገሊኡ ዘምተካ እኮ እዩ ዋዒ ናይ ማንዲብል ኢሉ ዘምጻ ኣብ ክገብር እየ። ኖ ከምዚ ኖ ክገብራ እየ። እምዘይዎ ክንገብር ኣለና እንድሕር ኢሉ፣ ከይፈተኻ ኢኻ ኣብቲ ክሳዩ እትው ትብል እምበር፣ ሱቕ ክብል ኣይክእልን እዩ ኢሉ ዘምጻስ ገለ ኢልና ልዒልና ነርና። እዛ ጉዕዞ ንውግእ ኣሎ ጉዕዞ ተባሂልኩም ከተዐሪ ክትዕወቱሉ ኢልካ ዝሓሰብካዮ እሞ ሓደጋ ዝፈጠሮ እስከ ነዚኣ ሕጽር ኣቢልና ስግር ንበላ ናብቲ መዕበይኹም እንዳቦኹም እንዳዴኹም ግንባር ሓልሓል ገጽና ንከይድ። ገጽና ንከይድ። ክስታይ እንድዩ፣ ካብ ትግሴ ምስ ደየብናስ እንታይ ለሚድና ኣለና መሲልካ? ኣብ ትግሴ ቀዋሚ እንታይ ኣለና? ቲኤንቲ፣ 60 ሚሊሜተር፣ ቦምባ፣ ጠያይቲ፣ ቀጭ ሕርሙ፣ ገለ ኩሎም እዚኦም ብጀካ እቲ ቀዋሚ ዕጥቅኻ እዞም ንብረት እዚኦም ከዓ ምሳኻ ኣለዉ። ተወሳኺ ጠያይቲ ብኻሻሽኡ ተደርዲሩ ነይሩ። ሕጂ ጸላኢ ብኣካሉ ብነብሱ ይኮነን ተቐልቂሉ ብልዕሊ ድፋዕ ክኸደካ ብትግሴ፣ ጨጉሪ ርእሱ እንተቐልቂልዎ እውን ምምንጣል እያ። ክንደይ ርሕቀት እታ ርእሱ ካብታ ጨጉሪ ክንደይ ኣላ፣ ግንባሩ ከም ትረኽቦ ፈሊጥካ ምትብታብ ጥራይ እያ። እንተ ብቆጭ ሕርሚ ጌርካ፣ እንተ ብብሬን ጌርካ፣ ምትብታብ እያ። ናቕፋ ድዩ ምሰልና? ብላዕሊ ክንከዳ ንርእየን። ከነዕርፍ ተባሂሉ እዩ ካብ ትግሲ ወፂእና፣ ንናቕፋ መፂእና፣ ፖለቲካ ክንምሃር፣ ስፖርት ክንምሃር፣ ኣይ፣ ተዛማዲ ሰላም ክትኣትዉ ተዛማዲ ሰላም ከዕርፍ ተጋዳላይ መፂኡ። እዛና ግን ኮርኪሕዎ፣ ኮርኪሕዎ፣ ደሪቑ። ናቕፋስ ደሪቑ፣ ሙዚቃ ይብሉ፣ ድምፂ ይብሉ፣ ትም ኢሉ ደሪቑ፣ በቃ ኮርኪሕዎ እዝንና። ተረኣኻስ ቀትርስ ወታደራትስ ብላዕሊ ኸደ። እዋ፣ ንተጋዳላይ ንዒቐስ እንታይ እየን ዝገብራ ዘለዋ? ኣንታ ረኣየን እሞ። ጠንቀምቀም እዩ። በዓል ብሬን በቲ ዝነበረ፣ በዓል ኣነ ይትበል፣ ገለ ይትበል፣ በዓል ተኣሽሙ ትበል። በለን ተኩሰለን ኢልካ እዩ ብላዕሊ ደን ትኸዳ። ገፍ ገፍ መሬት። ግንባር ናቕፋ ካብ ሰላም ዝነበረት ናብ ህውከት። እቲ ሙዚቃ ኣብዛ እዝና ግጥም ተቐየረ። ካብኣ ምስ ጀመረት ናይ ሰላሕታ መቐጸልታዩ ኩናት በቃ ናይ በዓል ጥቁር ድንጋይ ትበል ገለ ይትበል ገለ ብዙሕ ነይሩ። ስጋብ ንጉለብ ደሓዛሉ እዩ። እታ 70 ሒዘና ከለዋ ደሓዛሉ እዩ። ገለ መልታት እዩ። ተገልቢጥና መሊስና ደሓዝናሉ። ስጋብ ከምኡ ዝበጽሐ ኩናት ኮይኑ ሲ ሰላሕታ ስለ ተጀመረ ኢና ንሰላሕታ ንብገስ። እዚ ናይ ቡምባ ነገር ዝመጽእ ማለት እዩ። ናይ ቡምባታት ትመጽእ። ኣብኡ ከም ትበልና ካብቲ ግንባር ናቕፋ ዓበይቲ ጽቡቓት ቡምባታት ማለት ክትስንድዎ ከለኻ ሲ ርዝን ኢሉ ድምፂ ዝስምዓካ እዩ። በዓል ግሬኔት፣ ቡምባ ግሬኔት። ግሬኔት። ዋ፣ ክጽቡቕ መዓት እዩ። እሱን ግርማ ኣለዎ እቲ ቡምባ ኮታ ደስ ይብለካ እዩ። ብኡ ክትስቕ ከለኻ ሲ ተኣሽሙ ኣለዎ። ሕጂ ተበገስ ይበሃል። እዚ ኩሉ ሃለኽለኽ ናይ ናቕፋ ኣሕሊፍና፣ ኣዕረፍና ናብ ናቕፋ። መዓት ሽግራት ሓሊፉ፣ ገለ ናይ በዓል ደደቢት ዝበሃል ቦታ ኣሎ፣ ዝሓለፈ ገለ መዓት ደሓን ንሱ ኢታት ብዙሕ፣ ከምቲ ካልእ ኲናት ስለ ዝኾነ። ሕጂ እቶም ዝተረፍኩም እዮም ትቕጽሉ ዘለኹም እምበር፣ ብመውጋእቲ ብስንክልና ዝተኣለየት ብመስዋእቲ ኣሃዱ መልክዑ ቀይሩ እዩ። መልክዑ ቀይሩ፣ ውግኣት ተመሊሶምና ግን ደሓን ኮይንና ኣለና ንበሃል። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። እዚ ኣጋጢሙ ተባሂሉ ትምህርቲ ክምህር ባርኖባስ ዝተባህለ ከመይ ዝበለ ወዲ፣ እሱን መልክዑን ከመይ ዝበለ ምሁር። እንታይ እሞ ክብለካ፣ ዕምባባ እዩ ዝመስል እቲ ወዲ። ክምህር ኢሉ ነዛ ኩላ ሰብ ኣኪብዋ እንዳምሃረ ከሎ፣ ቡምባ ከምዚ ጌርካያ ተኣሽሙ ትኸውን ገለ እንዳለ፣ ኣብ ቀረባ ጸኒሓ ሸተት ኢላ ትወድቕ። እታ ተነጻፍ ወይ ድማ ናይ ቀለቤት እታ ተጨባጢት። ተጨባጢት ከኣኒ ፈኒዋ ስለ ዝጸንሐ፣ እቲኣ ክትወጽእን እሳ ቃዕ ክትብልን ሓንቲ። ካልኢታት እዩ ዘለዋ ድሕሪኡ። ኣብ ማእከል እዩ ኸኣ ዘሎ። ኣብ ማእከል እዩ ኸኣ ዘሎ። ካልእ ኣይሓስብን፣ ተኣምራት እዩ ሰሪሑ። እንታይ ዓይነት ውሳኔ እዩ እሞ ኣብ ሴከንዳት ሰንቢዱ ከማን ኢሉ ምፈንዋ ካልእ ተትኾን። ድንቂ ዝኾነ ስራሕ ሰሪሑ። ገርመካ እዩ። እቲ ንፈትዎ፣ እቲ ብሉጽ ተጋዳላይ ጣዕ ኣቢሉ ከምዚኣ ገይሩ ሒዙ። ሓቂፍዋ። በጥ ናብዛ መሬት። ንዕኡ ፋሕፋሕ ሓደ ሃይለ ዝበሃል ቁሩብ እግሩ ሃሪማትልና እምበር፣ ዋላ ሓደ ሰብ ከይተተንከፈ ንበይኑ ንሱ መስዋእቲ ከፊሉ ብጾቱ ድሒኑ። ዋ፣ እዚኣ ከም ዛንታ እዝን ክንድዝን እንዲ ደኣ እንታ ማንዲብል፣ እዝን ክንድዝን ተሰቲሩ፣ በብውልቁ ሒዝዎ ተጋዳላይ፣ ጸብኡን ራህውኡን ዓወቱን፣ ኣወ እንዳበለ ትዝክሮ ዶ ክትብል ከለኻ ይዝከር እዚ ዛንታ እዚ እሞ፣ ኣታ እዚ ዛንታ እዚ ኣብዚ ወለዶ መዓስ ክሓልፍ እዩ? ኣንታ ገለ ዓይነት ስድራ እዮም ነይሮሞ፣ ገለ ዓይነት ፍጥረት እዩ ወሊዱ እዚ ሕብረተሰብ እዚ። እዚ ዛንታ እዚ ግን እንተወሓደ እንተወሓደ ሓወልቲ እዩ ንዕኦም። ማንዲብል እታ ፍረዝጊ ሕጂ ድሕሪ ናጽነት እዩ ፍረዝጊ ረኣያ ተባሂሉ ክመጽእ እቲ ሽም ክሳ ኮይኑ እምበር ተቓሊሑ ክንዝክሮ ጀሚርና እምበር፣ ነቲ ፍረዝጊ ረኣያ እታ ማንዲብል ትብል እያ ከም ሳጓ ነቲ ቅጽል ሽም ዓብሊላቶ። ማንዲብል እቶም ንሕና እቶም ንፈልጠካ፣ ዋ፣ ካብ ማንዲብል ንላዕሊ ዝኸበደ ካልእ መውጋእቲ እዩ ናይ ማንዲብል። ከመይ ገይራ እያ እዛ ማንዲብል ነቲ ኩሉ ማህረምቲ ዓብሊላ ቅጽል ሽም ናይ ፍረዝጊ ኮይና? መዓስ እያ እዛ ማህረምቲ ማንዲብል ማለት ናይ መንጋጋ ማለት። ናይ መንጋጋ ማህረምቲ እዩ። ብኣተረጓጉማ ናይ እንዳላይንሽ ኣባላት ከኣ እዚ ውጉኣት ከኣኒ ከምዚ ጎምጻጽ ንምባል እዋ፣ ማንዲብል ተኢልካ እዚ ከምዚ ጎምጻጽ። ተጋዳላይ ንሓደ ንጹር ዕላማ ስለ ዝኾነ ዝሽምረርን ዝሽረፍን ዝጎድልን ቅጽል ሳጉኡ እንተወጾ በቲ ኣጋጢምዎ ዘሎ ማህረምቲ ቅጭጭ ኣይብሎን እዩ። ማንዲብል ከኣኒ ብዙሕ እኳ የባላሸወትካን፣ ግን ማንዲብል ኢላስ ንኹሉ ዓብሊላቶ። መዓስ ዓመተ ምህረት እያ እዛ ማህረምቲ መንጋጋ? እዋይ፣ ሕጂ እንታይ መሲልካ? እዚኣ ምስታ ናይ ምጽዳፍ ኣብ ኤምዳድ ናይ ቀያሕቲ ዕምባባ ተኣሽሙ ዝነበሮ ቦታ ኣከባቢ ምስ ምጽዳፍ ናይ መጀመርታ ደሚርካ እንድሕር ወሲድካየን ኣብ ከባቢ ኢትሰሙ ወይ ድማ ኣብ ከባቢ ሽሙር ኣድግ ዝተወጋእኩዎን ምስኣ ስዕብ ኣቢለ ከኣ ኣብታ ዓመት እቲኣ ከኣ ክልተ ግዜ ብመንጋጋይ ተወጋእኩዎን እንድሕር ደሚርካዮ ንላይነሽ ይግደዳ ኢኻ ትብል። ዶክተር ማማ ላይነሽ ከኣ ማለትሲ ብዕድመ ዘይኮነ ማማሲ ብኣተሓሳስባን ብኣተኣላልያን እያ ላይነሽ ማማና ኣዴና ሓላይትና። ስለዚ ተራ ናይ በዓል ላይነሽ እዩ። ስለዚ ንዐን ንግደደን እምበሪ ዋላ ከም ዓይበት ተተቐደድካሲ ብጠቕላላ ኣነ ሕጂ ኣብቲ ሕክምና ተበጺሕካ ከምዚ ድምወት ገለመለ ህይወትካ ትሓልፍ ገለ ኣይመስለካን እዩ። ኩሉ ዳርጋ ዝበዝሕ ተጋዳላይ ከኣ ከምኡ እዩ ከኣ። እዞም ኩሎም ሓካይም በዓል ዶክተር ሚኪኤል ኣይትበል፣ በዓል ተኸስተ ፍቃዱ ይትበል፣ ጥብሕ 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 ኣቢሎምሲ ልክዕ ከምዛ ማቸላዮ ናብ ሰብ እዮም ቅይር ዘብሉኻ። ላይነሽ ከኣ ከምኡ ጥብሕብሕ ኣቢላ በዚ ኦፕሬሽን ጌራ በዚ ገለ መለ ከኣ ሰብ ጌራትና። ስለዚ ሲ እሳ ዓብሊላ እምበሪ እቲ ዝኸፍአ ማህረምትታት እዚ ናይ በዓል ኣብዶሚን፣ እዚ ፍራክቸር ናይ እግሪ ዶ ምስ በዓል ወዲ ፍርዙን ምኾን ንብለሉ ዝነበርና ናይ መውጋእቲ ናይ እግሪ ናይ ገለመለ ዝነበረሉ ስኢታት ነይሩ። ከቢድ ቃንዛ ዘለዎ እዚ ናይ ከባቢ ቸስቲ ገለ በል ኣሎ። እዚ ናይ በዓል ክሳድ ገለ እቲ ዝኸፍአ ግን እዚ እውን ዝጸግዐ ማለት ነዚ ኩሉ ዓብሊላስ እታ እታ ሳጓ ማንዲብል መጽያ። እታ ዝኸፍአት ግን እዛ ናይ ስፓይናል ኮርድ ናይ ፓራላይዝ እያ። እሳ እያ እታ ትኸፍእ። ዋ፣ ፓራላይዝ። ፓራላይዝ ደኣ ካልእ እንድዩ። እሱሲ መዓስ ክኾነና ንኹሎም ብርጌድ 58ን ብርጌድ 4ን ደዓር ክፍለ ሰራዊት 96 እንዳዕለቦኦም፣ እንዳዲኦም፣ ዓዶም፣ ኩሉ ነገሮም እዚ ግንባር ሓልሓል እዩ። በቃ። ንናጽነት ሓንሳብን ንሓዋሩን ካብኡ ነቒሎም ናብኡ ይተመልሱን። እቲ ካብ መሰረቱ ትሒዞም መሰረቱ ንስኻትኩም ስለ ዝኾንኩም ኣብኡ ምስ ከድና ክኾነልና ኢልና ኢና። እታ ማንዲብል ግን ክልተ ግዜ፣ ሓንቲ ግዜ ተሃሪሙ እውን መንጋጋ ምስ ሞለቐ ከቢድ እዩ። ግን ከምዚ ዝበልካዮም ካልኣይ ግዜ ዘይፍጠሩ ወይ ዘይድገሙ ከም በዓል ዶክተር ላይነሽ ካብ ኣዋርቕ ህዝባዊ ግንባር፣ ሓንቲ ካብቶም ኣዋርቕ ዶክተር ላይነሽ እያ። ክሳብ ሕጂ ክገርመካ ዝተዛናበለ መንጋጋ ከምዚኣ እንዳበለት ትኸይድ። ኣስናንካ እንድሕር እቶም ቀደም ዝሕክምዎም ዝነበሩ ከመይ ትኸደልካ ኣላ እንዳበለት እንዳፈተሸት ትኸይድ ክሳብ ሕጂ ላይነሽ። ካብ ደቂ 20 ዓመታት ሒዞም ዝፈረሰ መንጋጋን ገለን ከዕርዩ ከም በዓል ዶክተር ሃይለ ምሕጹን። ቀደም ፋሕፋሕ ዝበለ ኣዕጽምቲ ነዳዲቑ እግሪ ዝገበሮስ ክሳብ ሕጂ የለልዮም። የለልዮም። ጽቡቕ እምበር ከይዳትልካ ክንድዚ ዓመት፣ ናይ ብሓቂ እምበር ጽቡቕ ከይዳሃልካ። ንኹላህና እንዲ ደለሌና፣ ንስኻ ኸዓ ንዕልል እንዲና። ሳላ እዚኣቶም ከምዚ ዝበልካዮ፣ ኣብኦም እንድሕር በጺሕኻ፣ በየን ገይሩ ሞት ክህሉ? ቅድሜኻ እንድዮም ክሞቱ ዝደልዩ። እወ። ሕጂ ሲ እታ ማንዲብል ዝኾነ ሰብ፣ ማንዲብል፣ ወላ ተጋዳላይ ስለ ዒላ ማንዲብል ማለት ከቢድ ማህረምቲ እዩ። ንስኻ ኸዓ ኣጋጣሚ ኮይኑ ኸዓ ምስዚ ምጽዳፍ ናይ ቅሕምባ ሓዊስካ ሰለስተ ግዜ ኮይኑ እቲ ማንዲብል ጥራይ። ክሳብ 84 ንበጽሕ ከባቢ ሽዱሽተ ሸውዓተ ግዜ ኮይኑ ኣሎ። ገና ከምኡ እዩ። እቲ ሽልማት እቲ መውጋእቲ እዩ። ትስበር ብድድ ትብል ኣሎ እንዶ እቲ ሕልና። ትቕደድ ትስፈ ግዲ ትብል። በቃ። ሕጂ ኣበርክቶኦም ማእለያ ይብሉን። ግን ማንዲብል ቅጽል ሽምካ እያ ኮይና። እሞ ኸዓ ክልተ ግዜ እዩ እቲ ማህረምቲ። ሳልሳይ እቲ ናይ ቀያሕቲ ዕምባባ ምጽዳፍ ተወሲኽካ እውን ሰለስተ። ግን ኣሎ ጥዑይ፣ ጥዑይ ኣለኻ ማንዲብል። ከመይ ነይሩ እቲ መውጋእቲ እታ ቀዳመይቲ ሲ ዓራርብ ኬድካ ኣለኻ ማለት እዩ። እቲ ማህረምቲ ከመይ ነይሩ? እቲ ክብደቱ፣ እቲ ቃንዝኡ፣ እቲ ገለ እስከ። እወ፣ ሕጂ እንታይ መሲልካ፣ ናይ መንጋጋ ቃንዛ ኣለዎ እንዶ፣ ብርቱዕ ቃንዛ። ግን ከም ዝሓዊ ስለ ትፈልጥ ሲ፣ እቲ ቃንዛ ትርስዖ። መን ከም ዘላ ኸዓ ስለ ትፈልጥ፣ ዶክተር ላይነሽ። ካብኡ ከውፅኡና ከለዉ፣ ካብ ድፋዕ ከውፅኡና ከለዉ ሲ፣ ዳርጋ ገልጠምጠም እንዳልካ እዩ፣ ፀድፊ እዩ። ናይ ጥይት ድዩ? እወ፣ ኖ፣ ኖ፣ እታ ናይ ሽሙር ኣድግ ናይ ጥይት እያ። እታ ድሕሪኣ ዝነበረት ከዓኒ ናይ ከባቢ ሽሙር ኣድግ ናይ ጥይት እያ። ሕጂ ምስ ተሃረምካ ግን ኣብ ምውፃእ እዩ ዘለካ። በየን ኣትያ፣ በየን ወፅያ? ልክዕ ኣብኣ፣ በቃ፣ ኣብታ ናይ ቅድም ህራም፣ በቃ፣ ነዚኣ ሸልዲማታ እያ ከይዳ። ኦኬ። ተረዲኻኒ? እዋ። ሕጂ ብደይ ንሱ ከዓኒ ኣብዚ ጉንዲ ናይዚ ታሽሙ ከዓ ከምዚ ኢላ ኣብዚ ተቃሕለለት ኣላ ከዓኒ ቅሕል ኣቢላ በዚ እንኮላ እያ ከዓ ሃሪማ። ምክንያቱ ኣጥቢቐን ኣጥቢቐን እየን። ባዕለ መምህር ስዩም ገለመለ ዝበሃሉ እዮም ኣብቲ ቅድመይ ነይሮም ንፀጋመይ ወገን። እሶም ተሰዊኦም ንቅድሚት ክኣትዉ ከለዉ ንዕኦም ኢና ክነውፅኦም ንደሊ ዘለና ማለት እዩ። ኣምሓራይ እዚ መሓረና ዝበሃል ቆልዓን መምህር ስዩም ናይ ቀደም ፍሉጥ መምህር ናይ ኬሚስትሪ መምህር ድዩ ገለ እዩ ፍሉጥ እዩ። በቃ ትረፍ እንዳተባህለ ዝኣተወ እዩ። ደቀይ እንዳሓለፉ ሲ ኣነ ክተርፍ እንዳበለ ዝኣተወ እዩ። በዓል መምህር ስዩም እዮም ተሰዊኦም። እዚኦም ገዲፍናዮም ከይንወፅእ ኢና ሕጂ ተኣሽሙ ንኸውን ዘለና ማለት እዩ። ኣብዚ ኢና ንህረም። ንዖም ከተውፅኡ እዩ እቲ ማህረምቲ። እንዳተዋጋእና ከለናስ እቲ ምዝላቕ መፂኡ በዓል ሓሰን ጀሚል ተሪፎም ኣለዉ። ንሕና ኣብ መምርያ ተሪፍና ኣለና። ኣዛ ናይ ጀሚል ተባሂላ። በዓል፣ እወ። እወ፣ ንሕና ብመምርያ ወገን፣ እሶም ልክዕ ኣብታ በላሕ ናይ ሽሙር ኣድግ ብኣ ወገን እዮም ከይዶም ዘለዉ። ንሕና ግን ብድሕሪት ተጠዊና ብመምርያ ልክዕ በቲ ናይ ጸላእ ቦታ ኢና ደይብና። መምርያ ከዓ ማዕረ እያ ትብራ ከዓ ከምዚ ዝበለት። ኣብቲ ማእከል ሄሊኮፕተር ተዓልበሉ ጎልጎል ኣሎ። ሕጂ ነዚ በዛ ኣቲና ኢና ንዋጋእ ዘለና ማለት እዩ። በዛ ኣቲና እንዳተዋጋእና ከለና እዩ ሕጂ ዝኩሉ መስዋእትን መውጋእትን ሄሊኮፕተር ከምዚ ገይራ ኢድ ብኢድ እያ ትሃርመካ ኣብኡ። ብቕድሚት ከዓ ጸላኢ ሃርመካ። ሽዑ ኩላ ተሸልዳዕ ተሸልዲዓ ገልመልታት ኣብኣ ከዓ ኣነ ተሃሪመ ማለት እዩ። ካብኡ ሕጂ ካብቲ ጎቦ ክትወርድ እዩ እቲ ጸገም። በሪኽ እዩ። ሽመር ኣድግ ማለት ሲ ናቕፋ ኮንካ ከም ድላይካ ትሪኦ በሪኽ ጎቦ እዩ። በሪኽ ትኽ ዝበለ እዩ። ካብኡ ወሪድና ተኣሽሙ ክንከውን እዩ። ካብኡ ታሕቲ ምስ ወረድና መኪና ጌርና ኢና ንሕክምና ከይድና ማለት እዩ። እዋ፣ ሕክምና ምስ በጻሕኻ ከምዚ ዝበልካዮ ኣብ ሕክምና ማእከላይ ዓራርብ ማለት ኣብ ሰሜን ኤርትራ ጫፍ እዩ ዝርከብ። ዶብ ናይ ሱዳን ናይ ኤርትራን ጫፍ እዩ። ስለዚ ቤት ምሰብሩ ኩሉ እቲ ትካል ዝበሃል እቲ መንግስቲ ዝበሃል ሲ ኣብኡ እዩ ነይሩ ማለት እዩ። መንግስቲ ሻዕብያስ ኣብኡ እዩ እቲ ቀንዲ ንግስነቱ ተኺሉ ዘሎ ማለት እዩ። በዚ መሰረት ከዓ እቲ ንግስነቱ ከዓ ሓደ ካብኡ እንታይ እዚኣ እታ ቀዳመይቲ ድያ? እወ፣ ኣብ ናይ ማንዲብል። ናይ ቀይሕ ዕምባባስ መበል ካልኣይቲ ማለት እዩ። እታ ናይ ማንዲብልስ እዚኣ እያ እታ ቀዳመይቲ። እወ። ሕጂ ኣብኡ ምስ ኣተና ግን፣ እዋ፣ ኣብ ኢድ በዓል ላንች ኣቲና ከምዚ ዝብለካ ዘለኹ፣ ካልእ ዓይነት ኣተሓኻኽማ እዩ። ካልእ ዓይነት ምንክብካብ እዩ። ለይትን መዓልትን እያ ትከናኸነካ። ተረዲኻኒ? ከይደቀሰት ከይበልዐት እያ ትሓድር። ኩሎም እቶም ሓካይም ከምኡ እዮም። ሕጂ ሕሉፍ ሓሊፋ ኣብ ምውፃእ ምስ ኮነ እውን መዓት ሽግር እያ ተጋጥመካ ምስ ላይነሽ። እንታይ መሲልካ? ሓደ እዋንሲ እሱ እንድዩ ክሳብ ክንደይ ትከታተለካን ገለን እንድዩ። ኩላ ተኣሽሙ ኮይና ገለ መለታት ተሓዊና ሓዊና ኢላ ባዕሉ እዮብ ዝበሃል ግን ቁሩብ ተኣሽሙ ነይራቶ። እዚ ዘይትፍለጥ ሸፋፊኑ ሸፋፊኑ ግን ኣብታ መፅሓፍ ናይ መንቀሳቐሲ ሓሊፉ። ባቴንቲ ተመርሚርካ ዲኻ? ከምኡ ኢና ንምርመር ነርና። ባቴንቲ ኢኻ ከም ስርዓት ተውፅእ፣ ምንቅስቃስ ናይ ኣፍካ ገለ። ሕጂ ኣብቲ ባቴንቲ ብገለ ሓሊፉ እሱ። ካልኣይ ነገር ስዋ ገይራ መፋኑ ምስ ገበረት ጋምባለ ገይሩ ተጋዳላይ ሽዑ መበገሲኡ ንድፋዕ ማለት እዩ፣ ናይ ድፋዕ። ኣብኡ ክሹኽ እንዳገበረ ገለ እንዳገበረ ትም ኢሉ ጋሕመጥመጥ ኢሉ እዩ ዘሕልፎ ውጉእ ስለ ዝኾነ። ኣብቲ ምብጋስ ምስ ኮነ ግን ዘለዎ እዩ ዝዓጥቕ። ዘለዎ ዓጢቑ ማለት ሲ እታ ቁምጣ ስረ፣ ጨጉሩ ጥቡቅ ገይሩ ሽዑ ተኣሽሙ ክኸውን። ኣርክ ስለ ዝፈትሐ እቲ ኣስናኑ ገለመለታት ትኽ ዝበለ ጥዑይ ይመስል። ጃኬቱ ዘለዎ ጃኬት ኣውፂኡ ክደኖ፣ ካምችኡ ኣፃቢቡ ገለመለ እዩ ተኣሽሙ ትኸውን። ሕጂ ስዋ ተፀሚቑ ምሸት ሳዕስዒት ኮይኑ ምርኢት ኣርኢና ንሕና ምስ በዓል ሚኪኤል ማንዲብል፣ ሚኪኤል ዓዲ ጥልያን ዝበሃል ተሰውአ ባህሊ ዝነበረ ፍሉጥ በዓል ጉባ ጉባና እንዳለ ዝደረፈ ገለ በዓል እሱ ዘለዎ ገለ ኩላ ተኣሽሙ ሪኣ ክትብገስ ኩላ ፅሒፋትላ። ሪኣቶ ኩሉ ተጋዳላይ ክብል በቃ። ሕጂ እንታይ እንታይ እዩ እቲ ከምኡ ዘግብሮ ዘሎ መሲልካ? በቲ ንድፍዖ ክኸይድ ተሃንጢ ስለ ዘሎ፣ በቲ ከዓ ትወኑ ምሽ ኣለካ ምስ ታሕጓስ ከውፅእ ገለመልታት ገለ ዝገብሮ ህንን ኢላ ላይነሽ። ትሕጎስ ከዓ ውፅኢት ናይቲ ፃዕርስ ሓውዮም ቦትኦም። ኩሉ ዋላ ሓደ ድሓወየ ስለ ዘላ ኣይትኸይድን ኢኹም ኢላ ነቲ መንቀሳቐሲ ቀዲዳቶ። ባዕ። እንዳበኸየት እወ፣ እንዳበኸየት በቃ። ምኽንያቱ ጫሕጫሕ ትብል ጎበዝ መንእሰይ ሽዑ ነው ሕሰቦ፣ ሽዑ ውልዶ መንእሰይ። እዋ፣ ን20 ገፁ። ከምኡ እኮ እዩ ዘሎ ገና እቲ ዕድመ። 20። 20 እውን ዳዳ ዝበዝሐ ኣትወት እወ፣ ን20 ገፁ እዩ ይብለካ። ቀዲዳቶ። ብኽያት እቲ ውጉእ መሊሱ፣ መዓት ላዕልን ታሕትን፣ መዓት ላዕልን ታሕትን። ሽዑ እብለካ፣ ድሕሪ ክንደይ ገለ መለታት፣ ገለ ድሕሪ ክንደይ ዝገ ምፅባሒቱ ድዩ? ዞረ ሰሙን ገለ መለ ገይራ፣ ስደት ተሳኢኑ፣ ኩላ ፀፀጋዕ ሒዛ፣ ፀፅላላ ሒዛ፣ ኣፍንጫ ነኺሳ ኩላ። ኩላ ተኾርኒዓ በቃ። ኩላ ተኾርኒዓ። መወዳእታ ብለካ ብበላይ ትብል። ኣብ ክንደይ ተመሊስካያ ኣብቲ ካልኣይ? ዓመት ኣይገበርካን ከዓ እንደገና መፂኻያ። ዳርጋ ኣይገበርኩን። ከድ ከድ ናይ 3 ወርሒ ገለ። ምልስ ኢልካያ። ምልስ፣ ከምኡ ሕክምና ከምኡ እዩ። ኩሉ ግዜ ምልስ ምልስ ክትብሎ ኣለካ። ምልስ ምልስ ክትብሎ። ምኽንያቱ እንድሕር ምልስ ምልስ ዘይበልካ ኩናት የለን ማለት እያ። ዋ። ኩናት እንድሕር ደየለ ከዓ እቲ ምግልጣፍ ናይ ዓወት የለን። ስለዚ ምልስ ምልስ ፅቡቕ እዩ። ኩሉ ተጋዳላይ ከምኡ ሳላ ዝገበረ እኳ ምልስ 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 እንድሕር ኢልካ ፅቡቕ እዩ። ገርመካ እቶም ውጉኣት ሲ ንዓራርብ እንዲ ትፋለጥ ኢኻ እኮ። እዋ። ዳርጋ 90 ሚእታዊ እቲ ውጉኣት ናይ ሻዕብያ ትፋለጥ ኢኻ። እዋ። ፅባሕ ፅባሕ ስለ ዝመላለሱ እታ ኣብታ ድፋዕ ዘላ ህይወት ጥሜት መሊኡ እዩ። ዕረፍቲ ንቡር ድቃስ ዝበሃል የለን። ዕርቃን መሊኡ፣ መፅለሊ ከዓ የለን። የለ። ነዚኣ እዚ ኣብ ሕክምና ብተዛማዲ ነቶም ውጉኣት ክፅጉኑ ተባሂሎም ዝሓሸ መነባብሮ እዩ፣ ዝሓሸ መግቢ ዝከኣሎ እቲ ውድብ ኩሉ ዓቕሙ ኣብቲ ሕክምና እዩ ዘፍሶ። ነዚኣ ገዲፎም ኣብታ ድፋዕ። ወለከ። ምክንያቱ እቲ ዕላማ ምንባር ወይ ጥዑም ምስትምቓር ኣይኮነን። መን ይፈልጥ መሲልካ? ችና ዝበሃል ወዲ፣ ችና ዝበሃል ወዲ ስጋብ ሕጂ ዘይርስዓኒ። ተዕላል ትመፅእ ኮስቶሲ ካብቶም ፖለቲካዊ ፅሕፈት ፅባሕ ንፀላኢ ክንድምስሶ ተበግሶ ክንወስድ ኢና ኢሉስ ተጋዳላይ ተዳልዩ ኣሎ ትብል። ባዕሉ እቲ ተጋዳላይ እቲ ውጉእ ድልየቱ፣ እቲ ተጋዳላይ ሲ ድልየቱ ክኸይድ እሞ መካይድቲ ክረክብ ገለ ተኸደሲ ክስቶ ከይዱ ኣሎ ገለ ኢልካ ሲ ብግስ ንምባል ገለ ተኣሽሙ ኢሉ ሲ የውሪ። ካስት ገይሩ ነይሩ። ጆሶ ችና በዚ ሓሰኸ ይነጥቡ ነይሮም። ሽኮር እንዳገበሩ ገለ እንዳገበሩ ሕክምዎ ነይሮም። ተዓፅሚ ስለ ዘይፀገነ እታ ካስት ከኣልይዋ ኣይክእሉን እዮም፣ ተሸጊሮም። ሽኮር እንዳገበሩ ይሓፅብዋ፣ ገለ እንዳገበሩ ይሓፅብዋ። በቃ ለይትን መዓልትን ኣብ መዓልትስ ኣርባዕተ ግዜ ሓሙሽተ ግዜ እንዳተሓከመ እዩ ዝነብር ነይሩ። እዚኣ ሰሚዑስ ሃዲሙ ድፋዕ ከይዱ። ምስ ጠልጠል ዝበለ። ምስ ሓሰኽኡ፣ ምስ ሓሰኽኡ። ሕጂ እቲ ተኣሽሙ እንዲ ወረ እንዲኻ ተምፅእ ባዕልኻ። ሕጂ ወረቐት ገለ ክትፅበ ሕማም እንዲ። መዐቀኒ ዘይብሉ መንፈስ እኮ እዩ። በቃ ደረት የብሉ። ደረት የብሉ። እዚኣስ እንታይ እያስ ንዕኡ ሳይ እንታይ እየ? ወላ ሓንቲ ንዕኡ። ምክንያቱ ናቱ ኣይኮነትን። ናይቲ ሃገር እያ። ቻው ወዲ። ትቆረፅ፣ ትሓስኽ፣ ትሃሉ ኣይትሃሉ፣ ትብላዕ ኣይትብላዕ፣ ወላ ሓንቲ። ፅባሕ እንታይ ክንበልዕ ኢና ኢልካ ሓሲብካ ኣይፍለጥን እዩ። ፅባሕ ትጓዓዝ ትጓዓዝ እንታይ የጋጥመና እዩ፣ ከመይ እዩ ገለ የለን። ትም ኢልካ ጥራይ ትኸይድ፣ ትም ኢልካ ትኸይድ። እንጌራ የለን፣ የለን። ቻው፣ ነብስኻ ኣሚንካ ኢኻ ትኸይድ። ተረኸብና ኣይንገድፍ፣ ተሰኣንና ኣይንፀድፍ። ምጓዓዝ ጥራይ። እዚ ክምህ ዘይብል ሕልና። ሓንትታት ትረኣየካ። ተጋዳላይ እኮ እዩ። መግቢ ኢልካሲ ክህሉ ፅቡቕ እዩ። ተዘይሃለወ ክሳዕ በቃ ኢሉ ኣካላት ባዕሉ ዝኣቢ። ኣካላት ባዕሉ ኩድም ዝብል ኸይድ። እዚ ሓደ ጭቡጥ ካብ ሳሕል ነስመራ ዘብፅሐ ወኒ ዕላማን እንድዩ። ተዝለዓለ። እወ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። እስከ ማንዲብል ግንባር ሓልሓል ኢልና እንድሕር ኣቲናዮ፣ ግንባር ሓልሓልን ታብ 10ን ሰዓት 10ን ዕለት 10ን ከምኡ ኣሎ ዛንታ። እዚ ዛንታ እዚ ብዙሕ እውን ስለ ዝተደጋገመ፣ ስለምንታይ እቲ ዕለት፣ እቲ ወርሒ፣ እቲ ሰዓት ሓደ ኮይኑ እሞ ከቢድ ፀበባ፣ ፈተነ ዝኣተወሉ ተጋዳላይ ግንባር ሓልሓል እዩ። እዛ ዝኸበደት ኢልና ንሕና፣ ዝኸበደት ኢልና ንሕና ነዘንትወላ ከዓኒ፣ ማንዲብል መትሓዚ ዘይነበሮ እግሪ፣ መዝሓሊ ዘይነበሮ ዋዒ፣ በቃ ናብ ዘብለሉ እዋናት ክቀላቀሎ ደልዩ። እቲ ዝላን ጉያን ተሪፉስ ኣብ ዊልቸር ማንዲብል ፓራላይዝ ኮይኑ፣ ከምኡ እዩ እቲ ዛንታ በፂሕና። እስከ ዛንታ ፓራላይዝ ናይ መዓስ ዕለት ውግእ እያ? ኣብ ምንታይ እዩ ኸቲ ማህረምቲ? እቲ ጉዕዞ ካብ እታ ናይ ድፋዕ መውጋእቲ ክሳብ ናይ ዝለዓለ ሕክምና ጉዕዞ ከመይ ነይራ? እስከ ናይ ፓራላይዝ። ሕጂ ፓራላይዝ ኣይኮንኩን እንዴ? ኣይኮንኩን። መውጋእቲ እዩ ከምኡ እምበር። መውጋእቲ እዩ ከምኡ እምበሪ። እቲ ኣእምሮይ ፓራላይዝ ኣይኮነን። እዚኣ ክትፈልጣ። ኩሉ ጌና ገና እቲ ኢድሲ ይተዋህበን። ፍጹም። እቲ ኣካላት ኣብቲ ዊልቸር ተራእዩ ኸውን እዩ፣ ነይሩ ኸውን እዩ፣ ኣብኡ ከይዱ እዩ። ኣነ ግን ፓራላይዝ ኣይኮንኩን። ምክንያቱ ብከምኡ ዝፈለጥክዎ ስጋብ ዝመጨረሽታ፣ ዋላ ሕጂ ፖርት ሱዳን ከም ዝኸድኩ ስለ ደርእየኒ፣ ስለ ደዘክረኒ እየ እምበር፣ ኣነ ፓራላይዝ ከም ዝኾንኩ፣ ከም ዝሰንከልኩ ከይፈለጥኩ እየ ሓወይ። ከመይ እዩ መስለካ? እቲ ውግእ ክብድ ዝበለ እዩ። እቲ ክብደቱ ከዓ እንታይ እዩ? እቲ ግንባር ዳርጋ ብምሉኡ እቲ ሰራዊት ሓደ ብርጌድ ናይቲ እንዳ 96 ዝበሃል ንደብረ ሳላ እዩ ከይዱ። ስለምንታይ? ጸላኢ መብራህቲ ናይ መካይኑ ብቐጥታ ብድሕሪ ጨለማ እንዳሕለፈ ኩሉ መብራህቲ ወሊዑ ተር ኣቢሉ ዘን መካይን ደብረ ሳላ ገጹ ወስደን። መካይን ጥራሐን እየን። ሰብ ዝበሃል ወታደር ዝበሃል የብለን። ከደ ከደ ንደቡባዊ ምዕራብ ገጹ ወረደ እዩ። ብድሕሪት መጺስ ንግንባር። ሕጂ ክትትርጉሞ ከለኻ እኮ ዋላ ኣብ ደብረ ሳላ ከይድ ዋላ ኣብ ገለ ከይሲ ናበይ እዮም ክብል ታንኪ ተኣትዎ መድፍዕ ኣይኣትዎ ቦታ። ግን እንድዒ ናይቲ ተጋዳላይ ተኣሽሙ ግዲ ኮይኑሲ ንበዝሕ ንቃወሞ ነርና ኢና። ሽዑ እቲ ምኻድ ንቃወሞ ነርና ኢና። ብዙሓት ሰባት ብፍላይ ሓውሲ ኣለም መስቀል ነስረዲን ዝበሃል ነይሩ። እንታይ ክንገብር ንኸይድ ኣለና? ጸላኢ በዚ ተመጺኡ ነዚ ፈንጢሱ ናብ ድላይ ክኸይድ ዝኽእል እምበር ብኡ ከይዱስ ናበይ ይኽብል እንዳበሉ ብዙሕ ዝዛረቡ ነርና። ኮታሲ ኣይተቐበልናዮን። ብዝኾነ ካብኡ ጎይና መጺና ስጋብ ነቲ ቦታ ንምለሶ ጸላኢ ፈንጢሱ ካብ እቲ ግንባር ብምሉኡ ናይ በዓል ፈኒክ፣ ኣይተሃመል፣ ጭፌታ፣ ዓይኒ እንቁሪ፣ መርከብና፣ እንዳ ቆልቋል ብምሉኡ ኣፍሪሱ ናበይ መጺኡ? 10 መጺኡ። ካብ 10 ክንመጽእ ከለና ሕጂ ንሕና ብጎልጎል ኢና ንመጽእ ዘለና። ብጎልጎል ትኺልና ተቓሊዕና ኢና ንኣቱ ዘለና። ካበይ? ካብ ደብረ ሳላ፣ ዝባን ደብረ ሳላ፣ ኣርቢጂታትና ተኺልና፣ ቢተናትና ተኺልና ክንጽበ እንዳበልና ከለና ኣታካ ተመለሱ ተባሂሉ መጺና ዘለና። ስለዚ ኣብ ድፋዕ ደይብሉ ጸላኢ ኸኣ ኣቐዲሙ ሒዝዎ ብዝጸንሐ ቦታ ኢና ንመጽእ ዘለና። ክሳብ ክንደይ ሓያል ጸላኢ ከም ዝነበረና እቲ ታክቲክ ዝተጠቐመሉ ረእዮ። ነፈርቲ ኣለዋ፣ ገለ ኣለዋ። ብጉያ እዩ። ክንከይድ ከለናስ ዳርጋ ናብ ከባቢ 6 7 ሰዓት ዝወሰደልና ጉዕዞ ኢና። ሕጂ ኣብዚ ኣብ ውሽጢ 3 4 ሰዓት ዘይመልእ ንታባ 10 ተመሊስናዮ ማለት እዩ። ብጉያ እሞ ከዓ ዝበዝሕ ተጋዳላይ ሽዑ ኮንጎ ሽዑ ኣኽር ተጻቢብና ስለ ዝነበርና ኮንጎ ደይብሉ እሾኽ ኳኺቶ ቲፍ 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 እንዳበለ ዝእግሩ ትም ኢሉ እዩ ዝጎይ። ድፋዕና ፈረሰ ተባሂሉ። ኣቲና ክንኣቱ ከለና መንጎ ሓደ ክልተ ሩባ ኢና ኣቲና ሰሊና ዝበሃል ቦታ ኣለዎ። ኣብ ሰላሕታ እዋን ሰሊና ዘውፃእናሉ። ናብ ሰሊና ኣቲና ናብቲ ሕክምና ቦጦሎኒ ነበሮ ኣቲና እንታብ 10 ክንመፅእ ከለና ብሓንቲ ቆፅሊ ወረቐት ኢና ኣነን ሓለፉን መጀመርታ ሓሊፍናዮ። ሓንቲ ቆፅሊ ናይ ዳዕሮ፣ ዳዕሮ ከምዚ ኢላ ጠልጠል ኢላሲ ብሓንቲ ቆፅሊ ቀዲምና ስለ ዝሓለፍና ንዓና ከይሃረመና። ዝበዝሕ ኣብኡ ግን ኣርባዕተ ሓሙሽተ ተጋደልቲ ወዲቕልና ሽዑ። ንሕና ግን ቀልጢፍና ነታ ቆፅሊ ወይ መሰበልናያ እታ ቆፅሊ፣ ዓባይ ቆፅሊ፣ ቆፅሊ ናይ ዳዕሮ ከምዚኣ ምስ በለሲ ተረዲኻ ንዓ እንዳሓዝና ከምዚ ከይንብል ከምዚ እንዳሓዝና ትኺልና ኣቲና። ንሕና ምስ ተፀጋዕና ሽዑ ተኹሲ ናብቲ ገይሩ ንሕና ተፀጊዕና ድቢብና ማለት እዩ። ካብኡ ቀልጢፍኩም ታባ 10 ስገሩ ምስ ተባሃልና ኣብኡ በዓል መቸም ግናይ እንድዩ መራ ዓርክና ንፈትዎ ሓው ሙሉጌታ ዛግር መስፍን፣ በዓል መስፍን ተሰዊኦም ፀኒሕና ወዲቖም ፀኒሕና። መስፍን በይን። ተረዲኻኒ? ወዲ በይን። መዓት ኣብኡ ተሰዊኦም ፀኒሑ በዓል ሳሕል ዝበሃሉ ገለመልታት ተጋደልቲ፣ ገዳይም ተጋደልቲ መራሕቲ ሓይልታት ግናይ በቃ እቲ ግዜ ከም ገለ ትኺልና ታባ 10 ምስ ደየብና ሕጂ ሰብ ካብ ደብረ ሳላ ክትመፅእ ዝተረፈትን ኣብ መንጎ ተወግአትን ተሰውአትን ገለመልታት ገለ ደማሚርካ ኮታሲ እንዳተፀንቀቕካ ኢኻ ትኸይድ። ጸላኢ ከኣ ሙሉእ ክፍለ ሰራዊት ጠልጠል ኢሉ ዘሎ ታባ 10። ኣብኡ ንደራገም፣ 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 ንደራገም። ጸላኢ በቃ ክደፍኣናስ ሓይሉን ተኣሽሙ እንዳገበረ ከይዱ። ሕጂ እታ ቀንዲ ታባ 10 ተዋግኣና ዘላ ምኽንያት፣ ትኽኢልኩም ናብቲ ደሓር ዝሓዝኩሞ ድፋዕ፣ ትኽኢልኩም ዘይትወርዱ ናብቲ ተንሳሕብኩሞ ከይበሃል፣ ታንክታትና፣ መድፍዕና፣ ረሽራሽና ብዞር ብ10 ምስ ደየበ፣ ንቕድሚት ዘይኮነ ዝመጽእ ንድሕሪት ንዓዝ ብ10 ገይሩ እዩ ዝምለስ። ንድሕሪት ብ10 ደይቡ ንድሕሪት ተመሊሱ እዩ ዝትከል እቲ ብረት። ታባ 10 ኣብዚ እንተ ደኣ ሃልዩሲ ኣብዚ ኸኣ እቲ ብረት ኣሎ። መደየቢ በዚ እዩ። ስለዚ በዚ መጺኻ ከምዚ ኢኻ ትብል። እዚ ኸኣ ሒዘንኦ ኣለዋ። እቲ መደየቢ ኸኣ ሒዘንኦ ኣለዋ። በዚኣ ነቲ መጨረሽታ ምጥፋእ ኣሎ። ውግእ ኣብኡ እዩ ተሪሩ። በቃ ተሪሩ እምበዓረይ በዓል ጓል ቀሺ እዝግሃር ያላ ሕጂ። ሓዋሓውየን ዝጨንዋ በዓል እሳ በዓል ፍዮሪ ዝበሃል ኣለዋ ኳትሮ። ገነት ፍዮሪ ገለ መለታት ዝበሃል ኣለዋ ሓዋሓዊ ዝጨንዋ እሶም ውሱናት ኢና ተሪፍና። ወዲ ዓረብ ኣነ ገለ ውሱናት ኢና ተሪፍና። ሕጂ ወዲ ኣልመደ ብድሕሪ ኮይኑ ነቲ ኩነታት ከመይ ኣሎ ገለ መለታት ትብል። ኣንቲ ጓል ቀሺ ንእተወን ንብል ሕጂ። በዓል ኣነ በዓል ወዲ ዓረብ ገለ መለታት ዘለና እቶም ድርካብና ዘለና ማለት ንእተወን። ናብ መን ኢና ክንኣቱ ደሊና ዘለና ሕጂ? እዚ ኣሽሓት ሓሽከት ሰራዊት ኣብቲ ቅድሜና ዘሎ ሲ ሸሞንተ 12 ሰብ ገለ መለ ገለ ኢና ንበጽሕ። ብየማን ከኣ ክልተ ሰለስተ በቲ ህልው ኮኑ ገለ። ዳርጋ ዝበጽሕ በዓል ሓሊፎም ተሰዊኦም ኣለዉ። በዓል መዓት ሰብ እዩ ኮይኑና ዘሎ። እዞም ውሑዳት ክንኣቱ ንብል። ኣብቲ ተኣሽሙ እታ ናይ መውጋእቲ ተኣሽሙ እንድያ ክመጻካ። ናብ መን ክንኣትዎም ገለ ባዕሉ ጣዕሪ ንኺድ ንኺድ ገለ በዓል ጽናሕ እስከ። ሃለው ሃለው ንወዲ ኣልመደ ሃለው ትብሎ ማለት እዩ። ሃለው። ስማዕ። ስምዕ ጓል ቀሺ፣ በለና ጥራይ በሊ፣ በለና በሊ፣ ንኹላና በለና፣ በለና። ሃሎ፣ ሃሎ ኢላቶ። እቲ ናይ ላዕሊ ጥራይ ኣልሚምካ በለና ኢላቶ። በለና፣ ንኹላና ጥራይ በለና። ክስታይ ክውን ኢልና እንዲና ዘለና፣ ተኣኻኺብና ስለ ዘለና፣ በለና ጥራይ ትብሎ። ሕጂ ውሑዳት ኢና ንምባል፣ ቁጽሪ እያ እታ ሽሙ ብተዘዋዋሪ ትነግሮ ዘላ ማለት እዩ። ምኽንያቱ ሲ ኣብ 4-5 ሽሕ ሰራዊት ኣቲኻ ሲ 20 30 ሰብ እሞ እንታይ ከይትኸውን ኢኻ? ወላ ሓንቲ። ሓደ ናትካ ተሰዊእካ ሲ 200 300 ቀቲላትልካ ኣላ እታ ታንኪ። ታንኪ ኣልሚማ ትልምጸና። ኣልሚማ ትልምጸና። ኣብቲ ዝባን ኢና ደይብና። ኣልሚማ እንዳለመጸትና ከሎ ባዕሉ ወዲ በርሀ ህሮም። ብናህና እዩ ተሃሪሙ ሕጂ ወዲ በርሀ። መድፋዓጂ ብሬን እዩ ከኣ እሱ። ወዲ ሓደራ ገለ ኢና ንብሎ። እሱ ባዕሉ እሱ ገለ መልታት ህሮሙ ካልእ ኣይተሃረሙናን። ከድና ንኔው ገጽና ተኣሽሙ ክንገብሮ ከለና ምልስ ምሰልና ሽዑ እቲ ቦታ እታ ገምገም ጥራይ ኢና ንሕዝ። ሕጂ ከም ዘለና ክንምስል ኢና ዝያዳ ከኣ ንዋጋእ ዘለና ምክልኻል ጥራይ ኣይኮነን። ምልስ ንብል ሽዑ። ምልስ ምሰልና ሽዑ ተተቲዑ መጽእ። በጥበል በጥበል። ሕጂ ብየማንና ንሓለፎም ቅድሚኡ ዝሃረመቶ ኣላ። ዘይረኣኹናያ። ተጸጊዐን ስብኡ ኣለዋ ከምዚ ኢለን። ከምዚ ጥውይ እዩ ድብል እቲ ተረተር። እቲ ናይ ታባ 10። ኣብኡ ኮይኑ ሰብ እንዳተታኾሰ ከሎ ሕጂ ሸሞንተ ዝኾና መጻ። እዘን ሸሞንተ ሕጂ ናይ ወዲ በርሀ ኣብቲ ላዕሊ ምስ ደየብና ተሃሪሙ ስለ ዘሎ ታብሪዮን ሒዘ ኣለኹ። ኣርብጂ ከኣ ሒዘ ኣለኹ። ካላሽን ከኣ ምሳይ ኣብዚ ጸጊዐ ኣለኹ። ሰለስቲኡ ብረት ሒዝና ኣለና። ነዛ ብሬን ገይረ ብጣዕ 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 ኢለ ትኩስ። ሸሞንቲኤን ወድቃ። ወዲ ዓረብ፣ ወዲ ዓረብ፣ ሕጂ ተሓጒሰ በቃ ጸባ ሰትየ ሕጂ። ኣታ ወዲ ከልቢ ተጠንቀቅ፣ ተኣቱ ከርእየካ ገለመለ እንዳበለ ከሎ ሕጂ ብድድ ኢለ ተረዲኻኒ ናይተን ዝወደቃ ሳንጣን ገለመልታትን ክእቱ ድርግም እብል። ሰቦ እቲ ውግእ ጥራይ ከይኣኽለንስ ሳንጣ ኣምጺኤስ ክንበልዕን ክንሰቲ። ኣትየ ኸኒ ትም ደበል ነቲ ጫማ ውጽእ፣ ጫማ ናይ ኣብ እግራ ዘሎ ውጽእ። እስቃጥላታት ርኢ ገለመለታት ነቲ ጫማ ኣውጽኤዮ፣ ነታ ሳንጣ ኣውጽኤያ። ካናቴራ ዝነበረት እዚ ናይ ህንዲ ስእሊ ዘለዎን ገለመለታት ገለ ከም ናይ ቢንያም ግርማይ ተኣሽሙ ኮይንዎ ዘሎ ሕጂ ከምኡ እየን እተን ጨርቀን ገለመለታት ከምኡ ውጽእ ገለመለታት ብየማን ሪኣ ሂባ ትገድፈኒ። እምኒ ገይሩ ክሃርመኒ ወዲ ዓረብ ውፃእ ኢሉ ክሃርመንን እሳ ቀዲማትኒ በዚኣ ኣትያ በዚኣ ክትወፅእ ብዓንዲ ሕቆይ ማእከል ከምዚኣ ኢላ ኣትያ ብትን ተብለኒ ማለት እዩ። ሸር ኢለ ክወድቕ ዝከረኒ ሽዑ። ሕጂ ኤሌክትሪክ ዋላ ኣብቲ መሬት ኮንካ ነርቭ እንድሕር ኮይኑ ኤሌክትሪክ ኩሉ ግዜ ጭዝ ኢኻ ትብል፣ ከምዚ ኢኻ ትብል በቃ ዝብል በቃ እቲ ልክዕ ከምታ ክትሃርመኒ ኮላ ተሰማዓትንስ ቀጻሊ በቃ ትንፋስ ዝኸልእ በቃ ኣድም ዝበሃል ኣድሞ መንዶ መንዶ ኢና ንብሎ ገለ ዘለዎ ተሰኪሞም ኣውፂኦም ስጋብ ሸጋሊ ንወርድ ከዓኒ ጥይት እንዳተኮሳ እታ ብ10 ብላዕሊ ስለ ዘለዋ ስጋብ ሸጋሊ ስጋብ ታሕቲ እንዳተኮሳ እየን ተኣሽሙ ዝገብራ ማለት እዩ። ከምዚኣ ኢለ ጉዕዞይ ንጃኒ፣ ካብ ጃኒ ንዛራ፣ ዛራ መጠኑ ኦፕሬሽን በዓል ዶክተር ዓንዳት፣ በዓል ዶክተር ዓንዳት ኦፕሬሽን ገይሮምለይ መሊሶ ዓራርብ ከይደ ኦፕሬሽን ገይረ ገልመለታት ኮታስ ብክንደይ ዝግዮሲ ተኣሽሙ ዝነበረ ገልመለታት። እቲ ሕክምና ሲ እንዳተማወቱ ልዕሊ ዓቕሚ ምስ ኮነ እዩ። ዓቕሞም ኮይዶም፣ ልዕሊ ዓቕሞም ኮይዶም፣ ልዕሊ ዓቕሞም በቃ ካብ መጠን ንላዕሊ በቃ ከቢድ ናይ ሕክምና ስራሕ እዩ። ኣብ ኣንስቴዝያ ነዊሕ ጸንሕ ገለ ጸንሕ ገለ መለታት ገለ ግን ኣካለይ ከም ዝሰንከለ ይፈልጥ። ወይለ ጥራይ ኣታሽሙ ከምዚ ኢልና ፓራላይዝ ኮንካ ከም ዘለኻሲ ንዓኻ ይርዳእካን። ዋላ ኣካለይ ምንቅስቃስ ኣብይ ከም ዘሎ እፈልጥ ኣለኹ። ኣእምሮይ ግን ኣይፈለጠን። እቲ ምቕባል እኳ እዩ ኣይፈለጠን። በቃ ጥዕስ ተመሊሰስ ከም ዝዋጋእ በቃ ብኡ እየ ዝኸዶ። ቻው። ኣእምሮይ ነቲ መውጋእቲ ተቐቢልዎ። ክንደይ ገበርካ? ስንክልና ግን ፖር ሱዳን ምስ ኣተኻ ገለ ካብ ኤርትራ ካብ ድፋዕ ጥራይ ዘይኮነስ ካብ ድፋዕ ንሳልስቲ ኣብ እንዳ መጋቦን ምግብናን ምውዓል ዘይፈልጥ ማንዲብልሲ ካብ ድፋዕ ጥራይ ዘይኮነስ ካብ ደጀን እውን ወፂኡስ ንስደት ንሱዳን ይኸይዱ። ሕጂ ናበይ ንኸይድ ኣለና? ስጋብ እቲ ተኣሽሙ ንበፅሕ ዳርጋ ኣይፈለጥናን እንዲና፣ ኣይፈለጥናን። ዝያዳ ንተኣሽሙ ንኸይድ ከም ዘለና፣ ንፖርት ሱዳን ንኸይድ ከም ዘለና ኩርባራካ ምስ በፃሕና ኢና ፈሊጥና። እዚ ቶም ሩምሳ ዝበሃል ገረብ ሽዑ እዩ ዝጀማምሩ ነይሩ ብኡ። ሽዑ እዞም ዓዲ እንግሊዝ ዝሃብዎም ገለ መለ ተዘሪኡ መስለኒ ተኣሽሙ ክኾኑ እዮም። ኣብኡ ምስ በፃሕና ዓይነት ሰው እዩ። እብል ሕጂ ሓደ ካብቶም ብፆትና፣ ኣብ መሬት ኤርትራ ወፂእኻሲ ኣብ መሬት እንዳማትካ ኣብ ሱዳን ክቕበር፣ ኣነ ብፃየ ኢሉ ዝተሓርቕ። ናበይ ኢና ንኸይድ ዘለና? ናበይ ትኸይድ ዘለኻ ደኣ ጠፊእካ ድዩ? እንታይ ናበይ? ንክፍለ ሰራዊትና ንኸይድ ሕክምና ገለ መለ ገለ ንበሃል። በቲ ከዓኒ ገሊኦም ከዓ ተኣሽሙ ይገብሩ ኣለዉ። ናብ ፖርት ሱዳን እምበሪ። ዋይ፣ ደሓን፣ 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 እዚ ንሓና እሞ ንብፃሕ ክንረአ ኢና እምበሪ። ፖርት ሱዳን ንውስጣና ዘለዋና ሕጂ እሱ ኣሎካ። ብፀሓይ ከዓ ጭቃ ኢልና ኢና ወፂልና። እቶም ሱዳናውያን ከይርኡና ወታደራት ምእትው ከልኡ ስለ ዝነበሩ፣ ምኽንያቱ እቲ ብNGO ዝካየድ ናይ ስንክልና ቦታ እዩ። እቶም ስንኩላን ኣብኡ ዘለዉ ከዓኒ ብባህርያውን ብተገዲዶም ተሃሪሞም ብናይ ወታደራት ፀላኢ ብናይ ማለት ዝተፈላለየ ብተጋዳላይ ይኹን ብገለ ተሃሪሞም ኣብኡ ዝነብሩ ዘለዉ ሲቪል እዩ ዝውሰድ፣ ብኡ እዩ እቲ ምዝጉብ። ብማሕበራት እዩ ዝካየድ እኮ እቲ ናይ ፖርት ሱዳን ሕክምና። ስለዚ እዚኣ ስለ ዝኾነ ክፈልጡ የብሎም። ካብ ሜዳ ኤርትራ ዝኣትዉ ዘለዉ ምዃኑ ክፍለጥ የብሉን። ኣብ ኩራራካ ሕጂ ኣብ ምንታይ ውዒልና? ኣብቲ ፀሓይ። እታ ፀሓይ በቃ ሕስቦ ካልእ ነገር እያ። ኣብዚ ውዒልና ኢና ሕጂ። ለይቲ ኢና፣ ብለይቲ ኢና ኣቲና ከዓ። ካብ ስዋኪን ፖርት ሱዳን 60 ኪሎ ሜተር እንድያ። እዛ 60 ኪሎ ሜተር ሲ ለይቲ ተበጊስና ብለይቲ ኢና ኣቲና። ፖርት ሱዳን ኣቲና። ፅናሕ ከይበልኩ ሽዑ 4 ክሳብ 5 መዓልቲ ምስ ረኣኽዎ እቲ ቦታ፣ ተጋዳላይ ዘይብሉ፣ ተጋዳላይ ዘይብሉ የለን። ወላ እንታይ ደኣ እታ እዚ ደኣ ገለ መለ ሽዑ ጥዑም ከይበልክዎ ግዜ ሓሊፍኒ፣ መቐረት ናብርኦም ሎሚ ትዝ ኢልኒ። ጥሒለ ኣብ ጽሞና ስደት መሪርኒ፣ እነኹ ይሳቐ ርሑቕ ኣስፊርኒ ኢለ ደሪፈ። ከመይ እዚኣ ዜማኣ ገለ ዝዝክራ ዶ? እስኪ ድሮ ኣብ ዓረብያ ምስ ኮንካስ ኣብ ምስትንታን ተኣትዩ። ናይ ዓረብያ ኣይኮነን። ኣብ ዓረብያ ስለ ዘለኹ ገለመለ ኣይኮነን። ቀንዲ ዓረብያ ደኣ ከም ኖርማል ተሲኤ ክኸደሉ ምዃነ ይፈልጥኒ። ስደት ኣብ ደይ ዓደይ ምህላወይ ስለ ዝፈለጥኩ እየ። ሱዳን፣ ፖርት ሱዳን ከም ዘለኹ ስለ ዝፈለጥኩ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ናብራ ሃገረይ ሎሚ ትዝ ኢሉኒ መቐረት ህዝበይ። ናብራ ሃገረይ ሎሚ ትዝ ኢሉኒ መቐረት ህዝበይ። ጥዑም ከይበልክዎ ግዜ ሓሊፉኒ፣ ንዝፍናቐ ስደት መሪሩኒ፣ ጥሒለ ኣብ ጽሞና ሽግር ከፊኡኒ፣ እነኹ ይሳቐ ስደት መሪሩኒ። ናብራ ሃገረይ መቐረት ህዝበይ፣ ሎሚ ትዝ ኢሉኒ መቐረት ህዝበይ። ናብራ ሃገረይ ሎሚ ዘኪረዮ መቐረት ህዝበይ። ናብራ ሃገረይ ሎሚ ዘኪረዮ መቐረት ሓይለይ። ኢለ መጀመርታ መረረይ ዘስማዕኩሉ ኣብ ወጻኢ ወይ ድማ ኣብ ስደት ከይደ ነዛ ደርፊ እዚኣ ገይረ ክደዓዓስ ጀሚረ እብለካ። ፖርት ሱዳን ምስ ኣተኹ እዩ እዚ። እስከ ከመይ ቀጸለ ሽዑ? ዓቕሊ ጌርካስ ኣብ ዊልቸር ተሰቒልካስ ክንደይ ጸኒሕካ እስከ? ኦይ፣ ሕጂ ኣብዚ ሕሉፍ ሓሊፈ፣ ካብቲ ዓራት ከምዚ ጥዑይ ዘለኹ መሲልኒ ሓደ ሓደ ግዜ ትወርድ ነይረ። ትዋዕ ሕጂ ብልክዕ ኣብዚኣ እዩ ዝሰርሓለይ ማለት እዩ። ካብተን ዓበይቲ ዓወታት ብቐጻሊ ካብ ዓራት እወርድ። ናብ ዊልቸር ተኣሽሙ ኮን ከሎ ሕጂ እንዳ ዓደለ ዝበሃል ከኣ እየ ዘለኹ። እንዳ ዓደለ ዝበሃል ከኣኒ ናይቶም ዝበርትዐ ማህረምቲ ዘለዎም ተኣለይቲ ብኣባላት ጥራይ፣ ኣባላት እየን ዝሓጽባኻ። ወዲ ኹን ጓል መጺኡ ይሓጽበካ፣ ከምኡ እዩ። ኣብኡ እየ ኣትየ ዘለኹ። ግን ከመይ ገይረ ኣነ ኣቱ? እዋ። እወርድ፣ ገለ ገብር፣ ገለ ገብር። ናብታ ዊልቸር ኸይድ፣ ገለ ኸይድ። ኣይጸናሕኩን። ምርኩስ ክሕዝ ጀሚረ። ብጻዕሪ። ጻዕሪ፣ ትም ኢለ። ምርኩስ ሒዘ፣ ከምዚ ከምዚ እዩ ድብል። በቲኣ ክሰቱ ክደሊ ናብዚ ሓንቲ እግሪ። ሕቆ የለን። በዚኣ ክሰቱ ክትደሊ ፍጹም ነቕ ዝበሃል የለን። ሕሉፍ ሓሊፈ በዓል ፍትዊ፣ በዓል ወዲ መሰረት ዝበሃሉ፣ ማሕረሻ፣ ዮሴፍ ማሕረሻ ገለ ዝበሃል ብምርኩስናን ብእግርናን ገለመለታትን እሶም ካሊቨር ገይሮም እዮም። ካሊቨር ተወሳኺ ሓፂን ገለ ገይሮም እዮም ዝኸዱ፣ ተወሳኺ ሓፂን ከም ዘለዎም። መወገፍ 280 ዝበሃል ፖርት ኣሎ። ናብኡ ከይተረፈ በቲ ሑፃ ናይ ሰሊና ናቶም፣ በቲ ሓመድን ገለመለታትን ግራተውቲ ናይ ጨው ብኡ ከይተረፈ እዚ ምንቅስቃስ ሕጂ ማራ ተኣሽሙ ኸውን። ሽዕኡ ክሳብ ኣብ ነቐፌታ ናብ ኣኼባ ንህቡ እዩ። እዚኦም ሕጂ ቁሩብ ዝሕጥ ምሰሉ መን መን ንኸይድ? ኣነንቲ ዮሴፍ ማሕረሻ ዝበሃል ዮሴፍ ተኽለኣብን ካብ ትራንዚት ናበይ ንኸይድ? ሰላላብ። ሰላላብ። ኒው እዩ። ወደብ ንኣቱ። ኣብ መርከብ ንስቀል። ገለ ንገብር ከይተረዳእና ኣብ መርከብ ከይነውሓና እቲ ናይ መርከብ፣ ኣብ መርከብ ኣቲና ክሳብ ፖሊስን ገለን ተተሓዝናሉ ኣሎ። ኣውዓ ነፍሰክ ገለ ዝበልናሎም ነቶም ወታደራት ናይ ሱዳን። ኣውዓ ነፍሰክ፣ ንሕና ሙናድሊን ጀብሀት ሻዕብያ ልተሕሪር ኤርትርያ ኢልናዮም። ኣይ፣ ዞባ ግንባርሲ ኣብ መሬት ሱዳን እንኮላይ ንግስነት ዘለዎ እዩ ዝመስለና። ምኽንያቱ ሻዕብያ ሻዕብያ እዩ። ሻዕብያ ድኹሎ የለን፣ እዚ ዓይነት ተኣሽሙ። ብዝኾነ ካብኡ እዚ ምንቅስቃስ እዚ ፊዚዮቴራፒ ከዓ በዓል ሲራክ ኣለዉ፣ በዓል ረዘን ኣለዉ። ሲራክ ኣቦ ስንኩላን። እወ፣ በዓል ምሕረት ኣለዋ፣ በዓል ወዲ ሸቅ ኣለዉ፣ ገለ ኣለዉ ከዓ ለይትን መዓልትን ኢኻ ነቲ ቃለሱ ከዓ እሶም። ትቃለስ፣ በቃ ቃለሱልና፣ ንሕና ከዓ ንቃለስ። ሕጂ ዘይከሓዶ፣ ደሓን ኣብ ገሊኡስ ምግላጹ ጽቡቕ እዩ። ኣብቲ ናይ ፓራለል ተኣሽሙ ከምዚ እንዳበልኩ ከለኹ ሕጂ በዚ ጥብ እዩ ዝብል፣ ልክዕ ከምዚ ከብቲ እንዳኸደ ከሎ እንዳንጠበ ዝኸይድ፣ እቲ ደገን ሽንቲ ከዓ እንዳነጠበ እዩ ዝኸይድ። ሽንቲ ምቁጽጻር የለን። የለን። እንጠብ፣ ኣየገድስን። ሕልና ጥራይ እዩ ሙሉእ የለን፣ ዘሎ የለን። እምበር። በዚ እንዳረኣኹዎ ከም ዝረኣኹዎ ይርዳእንን እዩ፣ ኣይሓስቦን እየ ከዓ። ኣብ ምሕጻብ ምስተን ኣዴታት ናይ ፖርት ሱዳን መዓት እየን ክብርትዓ። ዳዓለሰ ክዳውንትና ከይተረፈ እየን ድሓጽባ። ሰን ተቃለሶ ቃልሲ ከዓ ናይ ገዛእ ርእሱ ታሪኽን ናይ ገዛእ ርእሱን ሓደ መዓልቲ ከዕልለካ ክእል እየ። ከመይ ገይረን ተኣሽሙ ገብራ ካልእ ነገር እዩ። ክንደይ ዲነን እንዳጠልዓ እየን ዝሰርሓ። ለይቲ መፂአን እየን ሕፅብ ድውዕላ ምሳና። ንሕና ከዓ ምስአን ከዓኒ ንሓፅብ። ትኽ እንዳደልደለ እዚ ኣካል ለበይ ለበይ ኮይኑ። ምርኩስ ከዓኒ ከምዚ እግርና ምስ ተሰብረና ወዲ ምሕፁን ራውንድ ክገብር ኢሉ ምስ መፀ፣ እንታይ ኢኻ ትገብር መሲልካ? በዛ ትንፋስካ ብቃንዛ ኣፍንጫኻ እንዳወፀት ኮላ ተረዲኻኒ፣ ነቲ ምርኩስ ኢኻ ትስንዱ። ምርኩስ ኢኻ ትስንድዎ ጥዑይ ክትብል። ብቃንዛ ተተኩስካ ከለኻ፣ ኣዮ፣ ሰደደና ድፋዕና፣ ገለመለ ኢኻ ትብሎ። ወዲ ምሕፁን ንእሽተይ ጉሉብ ተረኺቡ ከይተረፈ እዩ፣ ጫዕ ኣቢሉ ዕርዩ፣ ጣሽሙ ትገብራ። እዚ ሓኪም ኣይኮነን፣ ኣነ ደለ ኣስተኻኺሉ ዝሰድድ እዩ። ልክዕ ከምዛ ነዛ መንደቕ ኣስተኻኺልካ ትነጥቃ እዩ፣ ኣስተኻኺሉ ክነድቕ እዩ ዝውዕልን ዝሓድርን። ኩሎም እቶም ሓካይም ነናቶም ኣለዎም፣ ከምዚ ዝበልኩኻ በዓል ተኸስተ ፍቃዱ፣ በዓል ዶክተር ሚካኤል። ኩሎም መፁኹም እዮም ኣብኡ? በብእዋኑ መፁና እዮም እቶም ሓካይም፣ በዓል ዶክተር ኣፈወርቂ ገለ መለታት መፁና እዮም። ሕጂ እዚ ኩሉ ምእላይ ናይቶም ፊዚዮቴራፒን ናይ ገለ መለታትን እንዳደልደልኩ፣ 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 ምርኩስ ጌርካ ተወንጨፍ ኢልካ ሽዑ፣ ምርኩስ ጌርካ። ዋ፣ ስማዕ እንዶ ማንዲብል፣ ሓደ እቲ ሕልና ኣሎ፣ እቲ ክምህ ዘይብል ሞራል ኣሎ፣ እቲ ገና ክቕጽል እየ ዝብል መንፈስ። ተወሳኺ መግቢ ኸ ሕግዘካ ዶ ነይሩ? እንታይ ጽቡቕ ድዩ መግብኹም? ኡይ፣ ምግቢ ናይቲ ቦታ ምግቢ ጥራይ ኣይትበል። ኣላይነት ብኩሉ መዳይ ማለት እዩ። ክዳውንቲ ከም ድላይካ፣ ምግቢ ከም ድላይካ። እቲ ምግቢ ዓይነት ንግሆ ሎም መዓልቲ ዝቆረስካያ ፋዱስ ኣብ ጥቓኻ ኣይትቐርብን እያ። ድራር ኣብ ጥቓኻ ኣይትቐርብን እያ። ጠዓሞት ኣብ ጥቓኻ ኣይትቐርብን እያ። እዚ እንዳተቐረብነልና ግን እሶም ሕጂ ኩሉ ስለ ዝቕረብ እሞ ከዓ ምስቲ መውጋእቶም ምስቲ ገለመለታት ብፍላይ ነቲ ጸባ ቀዳማይ ዓለም፣ ቀዳማይ ዓለም ብሻንኬሎ ከመይ ዝበለ ሻንኬሎ መበጽበጽ ኣሎ ብኡ ተቐሪቡ ክሰትዮ ከለኻ ሕሉፍ ሓሊፉ ሲ ተረዲኻኒ። እዚ ከምዚ ናይ ጀላቲ ዓይነት ጠባይ ዘለዎ ተኣሽሙ፣ ኣይስክሪም ከምዚ ናይ ቦማታ ዝመስል መትሓዚ ዘለዎ። ታኒካ ዝመስላ፣ እወ። ከምኡ ዝመስሉ ከይተረፈ እዩ። መዓት፣ እዚ ዓሳ ይትበል፣ ገለ ይትበል፣ ዓሳ ብዓይነቱ ብስቃጥላ ኣምጻእ ከም ዘለዎ ካብ ባሕሪ ተገፊፉ ዝመጸ ኩን ገለ ካልእ ነገር እዩ። ምግቢ ኣብኡ ተኣምራት እዩ፣ ተኣምራት እዩ። ሕሉፍ ሓሊፍና ንሕና ሽዑ መታን ክንሓዊ ኢልና ፍርቂ ለይቲ ተሲእና ምስ ማሕረሻ ንበልዕ። ናብቲ ኣበይ ኣሎ ማሕረሻ? ማሕረሻ ኣበይ ከም ዘሎ ሕጂ ኣይፈልጥን እየ፣ ግን ኣትዩሲ ስጋብ ዝቕርብ እዋን ኣብዚ ናይ ምክልኻል ገራጃት መንግስቲ ኣብኡ ሰርሕ ነይሩ። እንታይ ትብል? እዋ። ዮሴፍ ማሕረሻ። እሱ እውን ሓዊ ማለት እዩ። ሓዊ እንድዩ ኸዓ እሱ ነበልባል እዩ። ካብቲ ሕጊ ናይቲ ገዛስ ወፂእና ኢና። መትሓዚ እዩ ተሳኢንና። መትሓዚ እዩ ተሳኢንና። ሰላላም ንኸይድ ኣብኡ ዝስተን ዘይስተን ዝብላዕን ዘይብላዕን በሊዕና ንመፅእ። ገለ መለታት ፓስተ ናይ በዓል ሱዳን ኣብኣ ኮላ፣ እታ መዓር ብጠጠዋ እዩ ገሊኡ። ገለ ዓይነት ፓስተ እዩ ዘለዎም ኣብኡ። ግደፎ በቃ ብምግብን ብገለመለ እንዳተሃነፅና እንዳተሃነፅና ብምንቅስቃስ ናይቶም ሓካይምን ኣለይትን እንዳተኣለና ምስቲ ምንቅስቃስ ሕጂ ኒው በቃ ኣብቲ ናይ ተኣሽሙሎ ክለብ ኣሎ፣ ናይ ኣውቲስቲ ክለብ፣ ናይ ኣውቲስቲ ንኸይድ ኣብኡ ኣይክየድን እዩ። ካልእ ስሕት ኢሎም ተደይኮን ዝኸዶ የለን። እዚ ዝብለካ ዘለኹ ንበዓል ሰላላብ ንበዓል ዴመኑር ገለመለታት ኣይክየድን እዩ። ንኸይዶ ኩሉ እቲ ፖርት ሱዳን ሓሪስናዮ ኢና። ብምንቅስቃስ ሓሪስናዮ ኢና። ሕሉፍ ሓሊፍና ሽዑ መን ትመፅእ? ጓል ጋንታይ ጓል መስርዐይ። ከምኡ እየ ክብለካ ሓሲበ። ቅድሜኻ ኣብቲ ኣሃዱ ዝነበሩ ከምዚ ዝርድኣኒ ቅድሜኻ ድዮም ድሕሬኻ እምበር በዓል ታደሰ። በዓል ታደሰ ገርፋዕ፣ በዓል ወዲ ሕደጎ፣ በዓል ቴድሮስ ኣረጋይ፣ ኩሎም እዚኦም ደቂ ኣሃዱይ ዝነበሩ ንፈትዎም። 58 እዮም እዞም ሕጂ ፓራላይዝ ዘለዉ እንዳ ስንኩላን። ብፍላይ ቴድሮስ ባርያሲ ብሓንሳብ ኩሉ ነገር ኣብ ዕንጨይቲ ምቑራፅ፣ ኣብ ምትኳስ፣ ኣብ ገለ መለታት ገለ ካብቶም ብምትኳስ ዘይልሕልሑ እዩ። ካብቶም ፅባሕ ናይ ጀብሃ ነይሩ ዝመፀ እንድዩ። ብምትኳስን ገለ መለታትን ሓያል ሰብ እዩ። በዓል እሶም ገለ መለ እዮም ዘለዉ። ነዛ ጓል ጋንታኻ ቀዲምካኒ እምበር፣ እዞም ኩሎም ኣጉባዝ እንዳ ኣብ ብርጌድ 58 ምሳኻ ዝነበሩ፣ ድሓር እንዳ 96 ኣርኪብካሎም ዶ ትኸውን? ቅድሜኻ ድዮም ድሕሬኻ ድዮም? በዓል ታደሰ፣ በዓል ወዲ ሕደጎ። ኣርኪበሎም። ኣብኡ ፀኒሖም ንቕድመይ እዮም። ቅድሜኻ እዮም? እወ። ኩሎም ደገርመካ ብዓይነት፣ ብጉብዝና፣ ብፍላይ በዓል ቴድሮስ፣ በዓል በየነ ዓማ፣ በዓል ታደሰ ገርፋዕ፣ ኩሎም እቶም ኣብኣ ዝፀንሑ ናይቶም ኣሃዱናሲ ኣፍላጥ እዮም። ፅሕዲ ቢዘን ይመስሉ። ዘይርስዓኒ ወዲ ሕደጎሲ እዛ ናይ 30 ተኣሽሙን ቦምባታት ተፈጂርና ዝበልኩኻ ምስ ኣዕሪፍና ምስ ቀነና ሲ መጥቃዕቲ ክንገብር ዝኩሉ እዚ ሽግር ኣጋጢምና ገለ ቁሩብ ዕረፍቲ ውሰዱ ተባሂሉስ ንድፋዕ ኣይኣተናን። ገለ ሰሙን ዝኸውንስ ኣብኡ ኢና ቀኒና፣ ኣብ ጃኒ ኢና ቀኒና። ሕጂ ደይብና ድሓር ንኦሮታ ፀረ መጥቃዕቲ ክንገብር ናይ ሰላሕታ። ወዲ ሕደጎስ ኣብቲ ፖርት ሱዳን ክሪኦ ከለኹን ሽዑ ጓይላ እንድዮም ተኺሎም ፀኒሖም ቦጦሎኒ ክልተ። ሕጂ ኣቦ ጓይላ ኮይኑ እዩ እሱን በትሩን ጉብዝንኡን ቁምጣ ስረን እቲ ቀይሕ ዳንጉኡ ፈረንጂ ትመስል። ባባ እንዲ ዝመስል። ዝመስል ክፅቡቕ መዓት እዩ። ክትር ኢሉስ ኣብታ ዝባን ዝፀንሓኒ ብሬን ሒዘ ከዓ ቀዳማይ እያ ድወፃኒ። ምክንያቱ ብድሕሪት ኣብ መንጎ ክስራዕ ኣይክእልን እየ ኣነ። ኣብኡ ኣለኒ ፀገም። ብሬን ናይ ዋሴት ተሰኪመ ኣርቢጂ ብቅድሚት ክወፁ ከለዎስ ኣታ ማንቲብል ደሓን ድያ እዛ ኣሃዱና ኢሉ ክገልፀለይ ከሎን እቲ ዳንጉኡን ገለን ብታሕቲ ኮይንካ እሞ ረኣዮ ብደይ ንሱ ፊት ንፊት ክትሪኦ ከለካ ከማን ካልእ ነገር እሱ እዩ ዝረኣየኒ ሽዑ ኣብቲ ፖርት ሱዳን ምስ ከድኩ። ኣብ ዓረብያ ፀኒሐካ? ኣብ ዓረብያ ፀኒሐኒ። ከምዚ ኸውን ብቸ ኣይከውን ደይከውን ደይኮንኩ እየ ድብል። ቴድሮስ ዝረኣኽዎ ከዓ እሱን ጋባሊኡን እየ ዝፈልጦ ኣነ። ቆቡዕ እዘን ከበብቲ ቆቡዕ ናይ ኣምሓራ ዝነበራ ናይ ወታደራት ፀላኢ እሰን ገይሩ በዚ ላቺ እትሉ ከምዚ ገይሩ ክኸይድ ከሎ ዕጥቂ ዓጢቑ ክኸይድ ከሎ ግደፎ በዓል ታደሰ ገርፋዕ ተረዲኻ ታደሰ ልብሱ ከክንምታይ ዝኾኑ ጓብዝ እዮም። በየነ M14 ከምዚ ክገብራ ከሎ በየነ ዓማ M14 ከምዚ ገይሩ ተሓንጊጥዋ ክኸይድ ከሎ ኣይትረአን እያ። ተዓፃፊት ትመስል። ሽጉጥ ሒዙ ዘሎ እዩ ዝመስል እሱን ዳናጉኡን እሱን ቁመቱን። እዚኦም እዮም ሕጂ ኣብ ዓረብያ ተለኩሲሶም እቶም ፀወርቲ ሽግርሲ ሽግር ገጢሞምሲ ሽግር ንባዕሎም ኮይኖም እዮም ዳርጋ ዝፀንሑ ዘለዉ። ግን በቲ ሓደ ክሪኦ ከሎ ከዓ ሽግር ከዓ ኣይኮኑን። ንሽግሮም ጸሮምሲ ተረዲኻኒ ነቲ ሽግር ናይቲ ሃገር እውን ኣብ ምጻር እዮም ጸኒሖምኒ። እቶም ሰልኩ ብሞራልን ብምትብባዕን ሓደ ብሓደ እዮም ዘተባብዑኻ። በዓል ተስፋይ ብርሃነ፣ በዓል ወዲ ዓሊ፣ በዓል ወዲ ክብሮም፣ እዚኦም መምሃራን ናይቲ ንስንክልና ከመይ ኢልካ ትስገር፣ ክልተ ገድሊ ከመይ ጌርካ ትጸውር፣ ክልተ ገድሊ ጸይሮም ፖለቲካ ምሃሩ፣ ባዕሎም ምግቡ፣ ባዕሎም ሓጽቡ፣ ባዕሎም ሽግልሽታ፣ ባዕሎም ሜካኒክ፣ ባዕሎም እንታይ ኢኻ ትብሎ እዚ ምልቕላቕ ገዛ፣ ባዕሎም ሸቓቖም ሓጽቡ፣ ባዕሎም መጎጎ ኣጉዱ። ዋ፣ እንታይ ኢኻ ትዛረብ ዘለኻ? ካብ ጥዑይ ዝሰርሖ ንላዕሊ ሰርሑ ነይሮም ኣብኡ። እዚኦም እዮም ጸኒሖም ንሞራል ዝኾኑ ዘለዉ። ኣብቲ ርእሲ ዘለኒ ድሌትን ሃንቀውታንሲ እሶም ከኣ መጺኦም ከኣ ተረዲኻኒ ሰማይ ሰቕልዎ ሞራለይ። ወላ ሓንቲ፣ ወላ ሓንቲ። እዚ እስኻ ተኣሽሙ ጌርካ፣ ከምዚ ጌርካ ተኣሽሙ ድብሉ ከኣኒ፣ እዞም ድብለካ ዘለኹ ኣለይትን ፊዚዮቴራፕን ከኣ ኣለዉ። በዚ ከኣ መዓት መግቢ ኣሎ። ነዚ ከምኡ ዓይነት ኩነታት ስለ ዝነበረ፣ ኣካላተይ ከም ዝሰንከለ፣ እዚ ኩሉ ሽግር ኣብ ቅድሚኦም ተገቲረ፣ ቴሌቪዥን ኣብዚ ተወሊዓ፣ ኣብቲ ኮሪዶር ሓፋሽ ውድባቱ ኣይትበሉ፣ መዓት ዞም ኩሎም ኣውቲስታ ገለ እዮም ኣብኡ ዝርእዩ። ኣነ ወረቐተይ ኣብዚ እትየ ሸኲዐ፣ እቲ ጨፈቕፈቕ ከይብል፣ እቲ ደገን ገለመለታት ናብዚ ገይረ ከለኹ፣ ኣብቲ ቅድሚት ነታ ቴሌቪዥን ክርኢ ኮፍ እብል። ፓምፐር ምሂዝካዮ ኢኻ ባዕልኻ? ምሂዘያ እየ። ፓምፐር ቅድሜኻ ንሕና ምሂዝናያ ከይብሉ እዞም ጸዓዱ ባዕለይ እየ ምሂዘያ። ሽዑ ተዚ ፓምፐር ገይረ፣ ምናልባት ቅድመይ እውን ምሂዞማ ክኾኑ፣ ግን ቅድሚኡ ርእየያን ሰሚዐያን ስለ ዘይፈልጥ፣ ግን ባዕለይ ናይ ኮስትሞ ቅርጺ ትሒዘ ገለመልታት እየ ተኣሽሙ ዝኾና። ብዝኾነ መጀመርታ ጨርቂ ምጅናን እዩ ነይሩ። ጨርቂ ጀኒንካ፣ ኮተን ጌርካ፣ ጎማ ጌርካ ገለመለ እዩ ነይሩ። ኣብኡ ከሎ ማለት እዩ። ኣብኡ ከሎ ትዕጠቖ። ከምዚ ኢለ ከለኹ እየ ናብ ሓደ ቦታ ዝኸይድ። እዛ ጓል ጋንታኻ ስንክልቲ ኣይኮነትን ንሳ? ጥዕይቲ እያ፣ ከተዕርፍ እያ መጽያ። ናብ በዓል ቤታ ከተዕርፍ እያ መጽያ። እሞ ነቲ ከይሸርጠጥካዮ ዝቃጸል እሳተ ጎመራ ማንዲብል ኣብ ዓረብያ ረኺባቶ። በኽያ። በኽያ ዝርንዛሕ ነቢዓ። ዝርንዛሕ ነቢዓ እየ ዝብለካ ዘለኹ። ምኽንያቱ ንማንዲብል ትፈልጦ ዕጥቂ ክሰፊ ጸኒሑ፣ ክኢላ ዕጥቂ ሰፋይ። ዕጥቂ ክሰፊ ጸኒሑ ማእቶት፣ ማእቶት ጸኒሑ፣ ምናልባት ኣጋንና ኣይኮንኩን ዘለኹ፣ ተጋዳላይ ኩልኹም እዩ፣ ግን ኣብ ዕጥቂ ጸኒሑ ናብ ማእቶት፣ ኣብ ማእቶት ጸኒሑ ናብ ዋርድያ፣ ናብ ዋርድያ ጸኒሑ ናብ ኲናት፣ ናብ ኲናት ጸኒሑ። ኮታስ ዝኾነ ይኹን ስራሕ ኮፍ ኢሉ ዘይትሪኦን እያ። እዚ እዩ ሕጂ ኮፍ ኢሉ ትረኽቦ ዘላ። በኽያ ነቢዓ፣ ዝረዝሕ ነቢዓ። በቃ ከብደይ ስጋብ ዝጋላበጠኒ በኽያ። ሽዑኡ እንታይ ትገብር? ገዛና ምሳይ ክትውዕል ኢኻ፣ መናፈሲ ክኾነካ ትብለኒ። ኣበይ? ኣብቲ ቤት ጽሕፈት ናይ ህዝባዊ ግንባር ኣብኡ ክትውዕል ኢኻ። እምቦ እወ፣ መሊልና ተቋጺርና። ሕጂ ከምቲ ኣመለይ እዚ ምንጋር ንሓላፊኻ ገለመለ ገለ ኣብኡ ኣለኒ ቁሩብትለይ ናይ ስድነት ጠባይ ካብ ዲስፕሊን ወጻኢ። ዋዒ እዩ። ዋዒ እዩ። ስዋ እንተሎ ናብቲ ጌትካ ክራርካ ኬድካ ምጽዋት በቲ ከምኡ ልሙድ ዝለመድክዎ ስለ ዝኾነ ኣብኡ ኸዓ በቲ ሕጊ ናይቲ ገዛ ተሪርን ዲስፕሊናውን እዩ። ናቱን ናይ ሓለዋ ሰውራን ግርም እዩ ትብለካ። ሓለዋ ሰውራ ኸዓ ናይ ብሓቂ ትመሃረሉ ዓብዪ ቤት ትምህርቲ እዩ እቲ ክፍሊ ሓለዋ ሰውራ ዝበሃል። እዚኦም ግን ኣይንታይን እዮም ንዓይ። ምኽንያቱ እቲ ናይ ሓይልታት ጠባይ በቃ ተኣሽሙ እዩ ዘዋናውነኒ ወይ ድማ ዝረኣየኒ ቆለለኒ። ሕራይ ኢለያ ንጽባሒቱ ትመጻኒ ገፈፍ እንዳልና ኣነ ብምርኩሰይ ተኣሽሙ ገይረ ሰለይ እንዳልኩ እሳ ሒዛትኒ ኣብቲ ቤት ጽሕፈት ንኣቱ። ዋ፣ ባሃይበል ኣብኣ ባሃይበልካ ኣይኮነን መስኪናይ ስዉእ ብጻይና ሙሴ ብጣዕሚ ኢና ንፋቶ ነይርና። ቀሺ ሙሴ ጸንሓኒ። ቀሺ ሙሴ ጋሽ ሒዙ እዩ ዝጸንሓኒ ሕጂ እውን። ሓላፊ ናይ ቤት ጽሕፈት ህዝባዊ ግንባር ከኣ ጸንሓኒ። ኩሎም ኣብኣ ኮፍ ኢሎም ከለዉ፣ ዋ፣ እዚኦም ደኣ እነብልኩም ዶ፣ እዚኦም እንድዮም እቶም ኣብ ሓልሓል፣ ኣብ ግንባር ሓልሓል ዝነበሩ ጀጋኑ ደኣ ደይ እዚኦም እዮም እናበልኩም፣ ካብዚኦም ክትረኽቡ ትኽእሉ እንዲኹም ይብሎም። ነቶም ጋዜጠኛታት ጸዓዱ ዝመጹ እዮም። ብዛዕባ ግንባር ሓልሓል እዮም መጽናዕቲ ደልዮም። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ሕጂ እቲ ኩሉ ንጥፈታት ኣሎ፣ እቲ ነቲ ስንኩል ክሕግዝዎ ዝኽእሉ ኩሉ ነገራት፣ እቲ ውድብ ኣብ ጻዕሪ ኣሎ። እቶም ኣባላት እሳቶም እውን ንባዕሎም ካብቲ ውጉእ ንላዕሊ እቲ ዓይነት መንፈስ እዩ ዘለዎም። ኣንተ ወይ ጥቕስ ኣቢልካ ነርካ ሲራክ። ክሳብ ሕጂ ኣሎ ሲራክ። ሕጂ። ክሳብ ሕጂ ይናብዮም፣ ይኣልዮም፣ ደድሕሪኦም ይጎይ። ደቂ 20 ምስ ሰንኮሉስ ደቂ 60 ኮይኖም ኣብታ ብሽግሌታ። እዞም ኩሎም ኣጉባዝ ክንጠቕሶም ዝጸናሕና፣ እቲ ጉብዝኖም ኣብ ዓረብያ ከለዉ እረኣየካ ክንምንታይ ኣባጽሕ ነይሮም ይኾኑ በዓል ታደሰ፣ በዓል ወዲ ሕደጎ። እወ፣ ማዕሪኦም እቶም ኣለይቲ ዝበልካዮም እዩ እቲ ጻዕሪ። ናይዚኦም ጻዕሪ ወዮ ደኣ ዘይምሕር ዓንዲ ሕቖ ምስ ተሓምሸሸ ምሕረት ዘለዎ ኣይኮነን እምበር፣ ከምቲ ዝግበር ኣልያን ጻዕሪ ናይ ኣባላትን ኩሎም ብድድ ምበሉ። ኩሉ እቲ ዝግበር እዩ ዝግበር። ኣብኡ ከለኻ ማንዲብል ምስ ዋዒኻ፣ ማንዲብል ምስ እቲ ናፍቖት ኣሎ ናይ ኣሃዱ ኣባላትካ ክረኣዩኻ እዮም። ነታ ብሬንካ እውን ብድሕሬኻ መን ኮን ሕዛ እንዳበልካ ትሻቐል። ኣርብጂ ቀይረ ሽዑ። ኣርብጂ ቀይረ። ኣርብጂ። ኣብኡ ከለኻ ዝመፁ ሓደሽቲ ውጉኣት ኣለዉ ዶ ደሃይ ዝህቡኻ? እወ፣ እወ፣ ነይሮም፣ ውጉኣት መፁ ነይሮም። ሕጂ ብጠቕላላ ከዓ ብሰንኪ ተደጋጋሚ መውጋእቲ ኣብ ሕክምና ትፈልጦ እንዲኻ፣ ተጋዳላይ ኣብ ነፍሲ ወከፍ ናይቲ ኣሃዱታት ዘሎ ኮኒ ዳርጋ እቲ ውድብ እኮ ብደይ ምግናን ሰለስተ ርብዒ ናይ ኣባላት ናይቲ ኣሃዱ ዋላ ኣብቲ ግንባር ሃለውሲ እንተ ኣብ ናይ ትምህርቲ ቦታ ናይ ኣፅዋር እንተ ኣብ ናይ ሕክምናስ ትፈልጦም ኢኻ። ስትመፅእ ውግእስ ትፈልጦ ኢኻ። ስለዚ ሕጂ እንታይ ዝረኣየካ መሲልካ? በዓል ክስቶ መፂኦምሲ መንድዕ ሒዝዎ ኣሎ ድፋዕ። ኣነስ ምስ ኮፍ ኢለ እንታይ ድየ ዝገብር ዘለኹ? ገለ ኢኻ ትብል። እቲ ስንክልናኻ ኣይዝከረካን እዩ። ዝኾነ ሓደ መዓልቲ እንታይ ይገብሩ? ራውንድ ገብሩ። ራውንድ ምስ ገበሩ ሕጂ ሪጋና በፂሑ ብሓንሳብ ኢና ንኣቱ ንበሃል ምስ ማሕረሻ። በፅቢፅናዮም ከ ኣለና። ካብ ሕጊ ወፃኢ ኮይንናዮም በፅቢፅናዮም ኣለና። ራውንድ ኮይኑ ንኣቱ። እቱ ምሰልና እቶም ሓካይም፣ እቶም ኣለይቲ ኣጋር ሓኪም ዝበሃሉ፣ ነርሳት ዝበሃሉ፣ ዓቢ ሓኪም በዓል ዶክተር ተስፋይ ገለ መለ እዮም ዝርእዩኻ። ሓካይም ከዓ ካብ ሜዳ መፂኦም ኣለዉ። ደሓሸ ደሓሹሲ ንሜዳ ክኣትዉ ኣበይ እንዳ ብድሆ ተኣለይቲ ክኾኑ ተባሂሉ እዩ ድመፁና ዘለዉ። እቱ ምሰሉ ንሕና ንኣቱ። ድሕሪ ኣብ መበል ሳልሳይ ገለ እቲ ናይ ራውንድ ንሕና ንኣቱ ማለት እዩ። እንኮላይ ኩነታት ጥዕንኦም ንሜዳ ዝኣትዉ ጥራይ ዘይኮነስ እንኮላይ ኩነታት ጥዕንኦም ንምርኣይ እዩ። ኣቲና ኣነን ማሕረሻን ብሓንሳብ ንኣቱ። ዋዛ ዛኹንኩም ታሕቱ ብሓንሳብ ክንከይድ ስለ ዝኾንና። እሶም እዮም ክእዝዙና ዝግብኦም። ብሓንሳብ ክንከይድ ስለ ዝኾንና ገለ ንብሎም። ዋይ! ወርእሶም እያ መጀመርታ ትጅምር። እስኻሲ ዶተረ፣ ዶተረ ትብል ሕጂ። እዚ ዋላ ሓንቲ ሜዳ ክኣቱ ኣይክእልን። ምኽንያቱ ብእንግሊሽ ማለት እዩ። ቀልቀሉን ሽንቱን ክቆጻጸር ኣይክእልን እዩ። እቲ ሓደ ከኣኒ እዚ እግሩ እንዳጎሰሰ እዩ ዝኸይድ። ማሕረሻ ከኣ እግሩ እንዳጓሰሰ እዩ ዝኸይድ። ዮሴፍ ተኽለኣብ እግሩ እንዳጓሰሰ እዩ ዝኸይድ። ስለዚ እዚኦም ዋላ ሓንቲ ንሜዳ ክኣትዉ ኣይክእሉን እዮም። ክእለዩ ኣብዚኦም ክጸንሑ ገለ መለ ኢላ ሂባ ትገድፈና። ውጹ ንበሃል። ውጹ ንበሃል። ከቢድ እዩ ንዓና ሽዑ ሕጂ። ተኣማሚንና ኢና ኣቲና ዘለና። ንሜዳ ክንኣቱ ተኣማሚንና ኢና። ቅድሚኡ ምስ ናይ ኢራ ኣይፍተሻን እየን። ዋላ እቶም ናይ ሱዳን ኣይፍትሽወን እዮም። ናይ ኢራ ንብረት ዝጸዓና እተን ናይ ኢራ መካይን ናህና ደይኮናሲ ማሕበር ረድኤት ኤርትራ እዩ ዝበሃል፣ ከም ሲቪል ማሕበራት እዩ ተኣሽሙ ዝኸውን። ምስአን ክንኣቱ ኣቑሑትና ጠርኒፍና ተረዲኻኒ ተሓቢእና እያ። ኣብ ቴንዳ ተሓቢእካሲ ሕሰቦ ካብ ፖርት ሱዳን ንዓራርብ ክትኣቱስ ክንደይ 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 እዩ። ክልተ መዓልቲ እዩ ዝወስድ። ክልተ መዓልትስ ኣብ ውሽጢ ቴንዳ ተሓቢእና ክንኣቱ ኢልና ኢና ንሓስብ ዘለና። እንታይ ንኸውን እኮ ኣይንፈልጥን ኢና። ጥራይ ምኻድ እያ እታ ትረኣየና ዘላ። ብገመድ ጌርና ብላዕሊ ከምዚ ጌርና ከነውርድ ገለመልታት ወጊሕና። ምኽንያቱ ኣይንኽእልን ኢና ክልቴና ጽቡቅ ጌርና ኣይደልደልናን ዘለና። በዚ ኢና ሕጂ ሽዑኡ ገመድ ጌርና መሊስና ንብረትና ኣቐሚጥና። እዚ ኩሉ ክዳውንቲ ከኣ ሰሪቕናዮ ኣለና ንሜዳ ሒዝናዮ ክንኣቱ። መዓት ንብረት፣ መዓት ገለመለ፣ መዓት ድብላዕ ኢና ሰሪቕና ንኸይድ ዘለና ካብኡ ማለት እዩ ዝኣከብናዮ። መወዳእታ የውፁና። ኣውፂኦምና ፀርፀር ነቲ ኮሪደር ናይቲ ገዛ ንብፅብፆ። ካራማራ ዝበሃል ሕጂ ዝቕሩብ እዋን ተሰዊኡ ጅግና እዩ። ካራማራ ኣለም ካራማራ ዓብዩ ኣቦናዩ ኩሉ ግዜ እዩ ዝዛረበና፣ ኩሉ ግዜ እዩ ዝምዕደና። ኔው ነጀው ኣይትበሉ፣ ህድእ ኢልኩም ከም ዝግበሩ፣ ወዲቕኩም መሊስኩም ከይትስበሩ ገለመለ እዩ ዝኣልየና። ኣላይና ስለ ዝኾነ መማኽርትና ስለ ዝኾነ ዘብዘብ እንዳልና ሕርቃንና ከነውፅእ ናብኡ ንኸይድ። ዋ፣ ይሄ ታብለና። እንታይ ኢሎምኹም? ክትከዱ ኢኹም ኢሎምኹም? እብለና። እንታይ ክትከዱ ክብለና? ትሪኦም ኣለኻ? እዛ ጓል እዛ ከምዚ ገለመልታት ነቶም ሓካይም ከምኡ ዝበሉን ገለመልታትን ከምዚ ኢላ ኣረኪሳትና ንሜዳ ክኣትዉ ይክእሉ እንዲያም ገለ ኢሉ። ሕጂ ካሊእ ኢኻ ትጽበ ምሽ? ዋ፣ እዛ ክትገብሩ ክትኣትዉ። ዋ፣ ክንዋጋእ፣ ከይድና ክንዋጋእ ገለመለ ንብሎ። ዋ፣ እንታይ ክትዋግኡ ደኣ? ንሜዳ ምእታው ተኾይኑ ደኣ ንሕናስ ዘይንኣቱ። ኣብ ስሬኻ ምሕራእን ምሻን እንድሕር ኮይኑ ደኣ ንሕናስ ሜዳ ኤርትራ ኣቲና ኣብ ስሬና እንዳሓራእና እንዳሸና እንደይንኸይድ ግዜ ጥራይ ኮፈሉ ኢልና። ዘገርመካ ዝሕሉ ሕርቃንና ደይተጸበናዮ እንዲ ጸኒሑ ብሰሓቅሲ ፍልሕ ኢልና። ስጋብ ሎም እዮም ሕጂ ድሕጭጩልና ማለት እዩ። እንታይ እሶም ደኣ እንታይ ኮማንዶ ኢና ክንከይድ ከኣ ኢና ንብል። ኮማንዶ ክንከውን ከማን ገና ኢና ንብሎም ዘለና። ከምዚ ኢልና እታ ቀዳመይቲ ራውንድ እተርፈና ኣብታ ካልኣይቲ ንሜዳ ንእንዳብድሆ ኢልና ኢና ንኣቱ ማለት እዩ። ንሜዳ ሽዕኡ እንዳብድሆ ተኣለይቲ ኮይንና ንኽንከውን እዮም ዝሰዱና። ካብዚ ኢና ሽዕኡ ትኽ ኢልና እንዳብድሆ ኣይተኣለና እንዳገለባ ኣይተኣለና ትኽ ኢልና ነንድፋዕና ንኸይድ ማለት እዩ ባዕልና። ከመይ ኢልኩም ምስ ከመይ ኢልና እሱ ምስ ምርኩሱ ኣነ ሓንቲ ምርኩስ ሒዘ ተወሳኺ ክኾነኒ ማለት እዩ። ተኣሽሙ ሰንከልከል ከይብል ኣነ ምርኩስ ምስ ምርኩሰይ ምስ ሓረይ ምሽ እንተይ እሱ ምስ ምርኩሱ ጎሰስ እንዳለ መሬት ምልክት እንዳገበረላ እዩ ዝኸይድ፣ እንዳሓረሳ እዩ ዝኸይድ። ንድፍዑ ከኣ እሱ ትኽ ኢልና ንድፋዕና። እስከ ኣበይ ጸንሐት ኣሃዱ? እንዳ ክፍለ ሰራዊት ሕክምና ዶ ኸይድ? እንዳ ክፍለ ሰራዊት እሶም ከባቢ ገልጠም ስለ ዝነበሩ 52 እሱ ን52 ኣነ 96 ቤት ጽሕፈት ኣዛራ ስለ ዝነበረ ንዛራ፣ ካብ ዛራ ኸኣ ማእከል እቲ ናይ ቀረባ ቤት ጽሕፈት ኣስማጥ ስለ ዝነበረ ነስማጥ። ካብ ኣጉሱስ ኣቢሎም ናብቲ ሕክምናይ። እንዳ ክፍለ ሰራዊት። ቁሩብ ጸናሕኻ ዶ? ነብስኻ ግን ሕጂ ኣላይ የለ ገለ የለ፣ ሽንትኻ ገሌኻ ባዕልኻ። ከም ዝኣተኹ ንድፋዕ ክኸይድ ድሉው ከም ዘለኹ ኩሉ ተኣማሚነ እየ ዘለኹ። ብምንታይ ተኣማሚነ? ኣእምሮይሲ ኩሉ ኣብዚ እንድሕር በጺሐ ደኣ መን ክኽልክለኒ እዩ? ዝኽልክለኒ ኸኣ የለን። ንቻይና ሓቂ ተሓይሽ መንግስተ ሰማያት ተዋርሶ፣ ሜጀር ጀነራል ሃይለ ሳሙኤል ከምዚ ምሻለካ ድላይ ዝጻወተሉ ዓይነት ከምኡ እየ ክትኣሽሙ ዝኾኖ። ምስኡ ኸዓ ዓቢኻ እያ። ምስኡ እየ ኸዓ ዓብየ። ካብ ደቡብ ኣትሒዝና ኸዓ ኢና ንፋለጥ። ጌና ቂሕምባዋ ከለኹ ኣትሒዝና ስለ ንፋለጥ። ዋ፣ ሬሳ ደኣ በየን መጺኡ ኢልኒ። መን እዩ ሬሳ? ንመን ኢኻ ትብሎ ዘለኻ? ዋ፣ ንስኻ ተሰዊኡ ኢልና ኢና ሰዲድናካ እምበር ክትሓዊ ኢልና ኣይሰደድናካን። ሕጂሲ እንታይ ክትገብር መጺኻ? ዋ፣ እንታይ ክትገብር መጺኻ? ክዋጋእ። ከምዚ ኢልካ ከለኻስ ኣይትኣቱን? እንታይ ኮንካ ደኣ ኢኻ ትኣቱ ደኣ ናብዚ? ዋ፣ እንታይ ኮንካ እምበር ንስኻ ትኽልክለኒ? ክጋደል እኮ ብድልየተይ እየ መጺአ። ንስኻ ዶ ኣጋዲልካኒ ኢኻ? ሓደን ክልተን ገለመልታት ደሓን ደሓን ኮፍ በል። ሽዑ ኮፍ ኢለ ገለ መለታት ኣብኡ ኣብቲ ቤት ጽሕፈት ቀንየ ማለት እዩ። ገለ ሰሙን ዝኸውን ጆሜትራ ትምህርቲ ክጅምረለይ፣ ጆሜትራ ጌታቸው መርሃጽዮን ትምህርቲ ክጅምረለይ ገለ መለታት ገለ ትምህርቲ ንዓይ እንታይ እዩ ሽዑ እንታይ ትምህርቲ እንታይ ዝብል ዘሎ ገለ መለ ከም ዝተዋስኦ እዩ ንዓይ። ኣው ተኣሽሙ ቀንየ ሽዑ ኪድ በል ኣብቲ ሕክምና ደሓን ቁሩብትለይ ገለ መለታት ምናልባት ድሕከም ከይህልወካ። ዋርድያ ኣነ ዘሎ እዩ ዘሎ፣ ዝኾነ ውጉእ ንድፋዕ ከይሃድም። እተን ነርሳት ኣጋር ሓካይም ዋርድያ እየን ዝወፃ። መወዳእታ የብሉን። ፍጻመታትና እዝን ክንድዝን ስለ ዝኾነ እዩ ገለባ ንበል። ክንደስዓ ኣሎትን ኣብ ውሽጢ ተሰቲሩ ዘሎ ማእለያ የብሉን። መጽሓፍቲ ኣብ ውሽጦም ሒዞሞ ትም ኢሎም ኣለዉ። ኣብነት ኢልና ኢና ንፍረዝጊ ኣርኣያ ማንዲብል ኣምጺእናዮ እምበር፣ ከምዚ ዓይነት ፍጻመታት ናይ መን ክንብል እንድሕር ኮይንና፣ ኣብ ነፍሲ ወከፍ ተጋዳላይ ኣሎ። እዞም ከልዕሎም ዝጸንሐ ከመይ ጌርካ ከም ትጋደል ዘርኣይዎ ኣብኡ ጸኒሖሞ እዮም። ምስ ሰንከልካ ኸኣ ከመይ ጌርካ ንኽልቲኡ ጼርካዮ ከም ትኸይድ ዘርኣይዎ ኣብኡ ጸኒሖሞ እዮም። ኣብዚ ኸኣ ኣለዉ። ኣብቲ ገድልን ኣብቲ ስንክልና ተጻዊርካ ምንባርን ክኢሎሞ ከይዶምሲ፣ ኣብቲ ሃገራዊ ልምዓት ወፍሩ ዓረቢኦም ገይሮም ጎተት ትብሉ ነቲ ቃልሲ ዝቕጽልዎ ዘለዉ ማእለያ ዘይብሎም ጀጋኑ ኣለዉ። ናይ ሓደ ተጋዳላይ ፍጻመታት እንድሕር ኣምጺእኻ፣ ናይ ማእለያ ዘይብሉ ተጋዳላይ ፍጻመታት ከተልዕሎ ከም ትኽእል ኣሚንና ኢና ነዚ ናይ ተጋዳላይ ፍረዝጊ ኣርኣያ ማንዲብል ኣምጺእናዮ። ሕጂ እውን እቲ ሕልና እዩ ዘይመክኽ ሕልና ኮይኑ፣ እቲ ተጻዋርነት እዩ ክምህ ዘይብል ኮይኑ፣ ገና በዚ ዝተረፈ ዘሎ እቲ ቃልሲ ክቕጽል እየ፣ እቲ ኣካላት ኣይደልደለን ምርኩስ ውስኸሉ ብምባል ካብቲ ተኣላይ ኮይኑ ነብሱ ክእለየሉ ዝኽእል፣ ስንክልንኡ ክመሓየሸሉ ይኽእል እዩ ብዝበሎ እቲ ውድብ ከይከይድ ናብ ድፉዕ እዩ መጺኡ ዘሎ። ኣብ ድፋዕ ከኣ እቶም ክዘልል ካብ ሩባ ናብ ሩባ ክነጥር ዝርእይዎ ዝነበሩ ፍረዝጊ፣ ሕጂ ነነይ ነነይ እንዳበሉ ከሕልፍዎ ማለት ዘበት እዩ። ሕክምና ከይዱ ኣሎ። ሕክምና ከኣኒ ባህሪ ተጋዳላይ ስለ ዝኾነ፣ ስልዕልዕ ኢሉ ከሎ ኣካላት ኣሃዶይ፣ መስርዐይ፣ ጋንታይ፣ ሓይለይ እንዳበለ ምስ ቁስሉ ተጋዳላይ ስለ ዝኸይድ፣ እቶም ዝውዕሉን ዝሓድሩን ሓካይም በቲ ከኣ ተወሳኺ ሞሊቖም ከይከድዎም ከኣ ዋርድያ እዮም። ማንዲብል እውን ናብ ሕክምና ክፍለ ሰራዊት ይኸይዱ ዘሎ። ክመልስዎ ድዮም? ናይ ብሓቂ ኸ ሓውዩ ንድፋዕ ክመጽእ ድዩ? ከምቲ ኣመሉ መትሓዚ ዘይብሉ ዋዒ ንቕድሚኡ ከይዱ ከሸግሮም ድዩ? ከመይ ከመይ እዩ ክኸውን እቲ ጉዕዞ? ኣብ ዝመጽእ ክንሪኦ ኢና። እቲ ፍጻመታት ግን ከምዚ ክትዕዘብዎ ዘምሰኹም መወዳእታ የብሉን። ስለዚ ኣብ ዝቕጽል ብሰላም ኣራኽበና። Thank you። የቐንየልና። ናብራ ሃገረይ ሎሚ ትዝ ኢሉኒ መቐረት ህዝበይ። ናብራ ሃገረይ ሎሚ ትዝ ኢሉኒ መቐረት ህዝበይ። ጥዑም ከይበልክዎ ግዜ ሓሊፉኒ፣ ንዘዝፈላቀ ስደት መሪሩኒ፣ ጥሒለ ጽሞና ሽግር ከፊኡኒ፣ እነኹ ይሳቀ ስደት መሪሩኒ። ናብራ ሃገረይ መቐረት ህዝበይ ሎሚ ትዝ ኢሉኒ መቐረት ህዝበይ። ናብራ ሃገረይ ሎሚ ዘኪረዮ መቐረት ህዝበይ። ናብራ ሃገረይ ሎሚ ዘኪረዮ መቐረት ሓይለይ።